Or failure to post on Facebook is what announce your community. Okay. Content couldn't to be shared. This is link goes against our community. What? ኣየና ሊንክ against community ትኸይድ ኣላ? እም ናይ ፌስቡክ ኣደ የምፅኦ ኣብቲ ኮመንት ትፅሕፈሎም ኢና ባልካ ጥፋእ እሞ። Okay. ነታ ናተይ እዮም ዝኾኑ። ምናልባት ቀዳማይ ኣድቨርታይዝመንት ክንገብራ ከለና እውን ከምኡ ኢሎምና ነይሮም። ኦ፣ ይገርመካ እዩ፣ በቃ ሕማም ርእሲ እዮም እዚኦም። Okay. We are live here. ብጣዕሚ ኢና ተገሪምና። Okay, go live on Facebook. Okay. ሰላም ሰላም ክቡራት ተኸታተልቲ፣ ኣብ ዘለኹሞ ሰላም ቀኒኹም ክትኮኑ ተስፋ ይገብር። እንድሕር ትሰምዑና ኣለኹም ኮንኩም፣ ድምፂ ይስማዕ እንድሕር ኣሎ ኮይኑ፣ ፕሊዝ ሓደ ሓደ ጸሓፉለይ እሞ ወይ ድማ ይስማዕ ኣሎ በሉኒ። ካብኡ ክንቅጽል። I know ኣብ ዩቱብ ኦልረዲ ላይቭ ኣለና። ከባቢ 18 ሰባት፣ 10 ሰባት ባ፣ ሶሪ፣ 10 ሰባት ይርእዩና ኣለዉ። ስማዕ እንድሕር ኣሎ ኮይኑ፣ ፕሊዝ ሓደ ሓደ ጸሓፉልና እሞ ክንቅጽል። ድምፂ ከመይ ይስማዕ ኣሎ? ድምፂ ይስማዕ ኣሎ? ኦኬ፣ ወልካም ኣሕዋት ኣሎ። ይስማዕ ኣሎ? ጽቡቕ። ታንክ ዩ። ኦኬ፣ ሓደ ሓደ ዝጽሕፉ ኣለዉ። ኦኬ፣ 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 ኦኬ። ጽቡቕ ኣሎ። ታንክ ዩ። ታንክ ዩ። ኦኬ። እዚኣ ሊንክ ኣናጥፋ ሓንቲ ሰከንድ። ኦኬ። ኦኬ፣ ክቡራት ተኸታተልቲ፣ ሰላም ሰላም። ደጊመ ብድጋሚ ሰላም። ከመይ ቀኒኹም? ኣይ ሆፕ ኩለኹም ኣብ ዘለኹሞ ሰላም ቀኒኹም ክትኮኑ ተስፋ ይገብር። ኣነ እግዚኣብሔር ይመስገን። ሎማዓንቲ ድማ ምስ ሓደ ኣዝዩ ኣገዳሲ ዝኾነ ሓውና፣ መቸም ምልላይ እኳ የድልዮን እዩ፣ ኩለኹም ትፈልጦ ኢኹም። ኣብዚ ገዛ እውን ቅድሚ ሕጂ ምሳና ተመክሮኡን ትምህርቱን ኩሉ ክእለቱን ኣካፊልና ነይሩ። ሓውና ኣኽሊሉ ተኻሊ፣ ምናልባት እቲ መፅሓፉ ዘንበብኩም እኮ ብግቡእ ትርድእዎን ትፈልጥዎን ኢኹም። ብዙሓት ካባኹም እውን ብዙሓት ፅሒፍኩምለይ ነይርኩም ንኣኽሊሉ ክመፅእ ምስ በልኩ ብዙሓት ከም ዝተሓጎስኩምን ርእይቶኹም እውን ከም ዘስፈርኩምን ማለት እዩ። ስለዚ ሎማዓንቲ ዕላል ክህልወና እዩ ምስ ኣኽሊሉ። ኣኽሊሉ፣ እንኳዕ ብሰላም መጻኻ። ዕድመ ኣኽቢርካ ምስ ተኸታተልቲ ናይ ኤሪ ኢንቨስቲንግ ሓሳብካን ተመክሮኻን ዘለካ ትምህርትን እቲ ብገንዘብ ከፊልካ ትምህሮ ትምህርቲ ኣብዚ ብናጻ ክትምህረና ወይ ድማ ከተካፍለና ብምምጻእኻ ብስመይን ብስም ኩሎም ተኸታተልትን ብዙሕ የመስግን። ቅድሚ ናብ ካሊእ ሕቶታት ሒዘዮ ዘለኹ ኣዳልየ ዘለኹ ሕቶታት ወይ ናይ ተዓዘብቲ ሕቶታት ቅድሚ ምኻድና፣ ኩሎም ፈልጡኻ እዮም ብርግጽ፣ ግን ንእሽተይ መን እዩ ኣኽሊሉ፣ ኣበይ ኣሎ፣ እንታይ ዝገብር ዘሎ ሕጽር ኣቢልካ እንድሕር ከተላለየና ክኢልካ ጽቡቕ ነይሩ። ታንክ ዩ፣ ታንክ ዩ ማእከል ሓወይ። ኤሪ ኢንቨስቲንግ፣ ኣዝየ የመስግን ማእከል ሓወይ ንዝሃብካኒ ዕድል፣ ንዝሃብካኒ መድረኽ፣ ከምኡ እውን ንተዓዘብትና፣ ንተኸታተልቲ ናይ ኤሪ ኢንቨስቲንግ፣ ተምሃሮ ክኾኑ ይኽእሉ እዮም፣ ኣብ ዩቲዩብ፣ ኣብ ፌስቡክ፣ ኣብ ዝተፈላለየ በዚ ዝከታተሉና ዘለዉ፣ ካልእ እውን ኣብ ዝተፈላለየ ዝከታተሉና ዘለዉ በዚ መድረኽ እዚ ከመስግን ይፈቱ። ስመይ ኣኽሊሉ ተኻሊ ይበሃል። ምናልባት ዝተምሃርክዎ ትምህርቲ እውን ኣገዳሲ እንድሕር ደኣ ኮይኑ፣ ቀዳማይ ዲግሪ ብስነ ማሕበረሰብ ሳይንስ ተማሂረ፣ ካልኣይ ዲግሪ ወይ ድማ ማስተርስ ድማ ብኦርጋናይዜሽናል ሊደርሽፕ፣ ሕጂ እውን ኣብ ካልግሪ ካናዳ እየ ዝነብር ዘለኹ። ተመርዕየ ምስ ጓለይ ምስ በዓልቲ ቤተይ እየ ዝነብር። ግን ሕጂ ከም ተወሳኺ ዝመሃሮ ትምህርታት ድማ ኣለዉ፣ ኮርሳት ገዛእ ርእሰይ ንምዕባይ ኢለ ዝሓስቦ ኣብ ኣካዳሚክ ኤንድ ካሪር ኣድቫይዘር፣ ማለት ኣማኻሪ ናይ ስራሕን ናይ ትምህርትን ሓደ ላይሰንስ ንምውሳድ ድማ ዲፕሎማ የጽንዕ ኣለኹ። ካልእ ኣብ ኢትዮጵያ ከለኹ ተወሰኽቲ ዝወሰድክዎም ድማ ክልተ ዲፕሎማ ነይሮም፣ ናይ ስነ መጽሓፍ ቅዱስ ማለት እዩ መጽናዕቲ። ክልተ ዲፕሎማ እውን ወሲደ ነይረ ካብቲ ተወሳኺ ናይ ማስተርስን ናይ ዲግሪን ዝተምሃርክዎ። ክልተ መጽሓፍ፣ መጽሓፍ መርዓ ወጋሕታን ዝርብ ልቢ መርዓን እውን ናብ ኣንበብቲ ኣብጺሐ ኣለኹ። ኣብዚ ሕጂ ግዜ ከዓኒ ካብ 2019 ጀሚሩ ዝጀመርናዮ ኣና ኢንተርናሽናል ትሬኒንግ ሰንተር ዝብል ናይ ስልጠና ማእከል ከፊትና፣ ንመንእሰያት ወል ንኩሉ ሰብ ብሓበራ ብቋንቋ ትግርኛ ዝወሃብ ድማ ስልጠናታት ካብ 2019 ጀሚርና እንዳሃብና ጸኒሕና ኣለና። ሕጂ እውን ንቕጽል ኣለና። ሕጂ እውን ኣብ ምዝገባ ንርከብ ማለት እዩ። That's nice. ኣኪለ ሓወይ፣ ኣብ ካናዳ ከመይ ረኺብካዮ? ባይ ዘ ወይ ናይ ካናዳ ቅድሚ ናብ ካሊእ ጉዳይና ምኻድና፣ ኣጋጣሚ ካናዳ ከም ዘለኻ ንስኻ እውን ካብ ዓመት ፈረቓን ወይ ትሕቲ 2 ዓመት ከም ዝገበርካ፣ ኣብዚ ቀረባ ግዜ ከም ዝመጻኻ እፈልጥ እየ። ካናዳ ከመይ ረኺብካዮ? ካብቲኦም ካልኦት ሃገራት ኣፍሪቃ ወይ እስራኤል ካሊእ ነገራት ይመጹ እዮም ኣሕዋትና፣ ዋላ እውን ንስኻ እውን ባዕልኻ ስለ ዝነበርካ፣ ካናዳ ከመይ ረኺብካዮ? ካናዳ ምስቲ ኣፍሪቃ ዝነበርኩ፣ ኣፍሪቃ ኣብ ኢትዮጵያ ልዕሊ 11 ዓመት እየ ተቐሚጠ። ሕጂ ኣብ ካናዳ ምስ መጻኹ 2 ዓመት ገይረ ኣለኹ። 2022 ጥሪ እየ መጽየ። ሕጂ 24 ጀሚርና ኣለና ኦልረዲ። ዝሓለፈ ጥሪ 2 ዓመት ሓሊፉ ማለት እዩ። ስለዚ ዝረኣኽዎ ፍልልዩ እንታይ እንድሕር ደኣ ኢልና፣ ኣብዚ ምዕራባዊ ዓለም ክትመጽእ ከለኻን ኣብ ኣፍሪቃ ክትህሊ ከለኻን ሓደ ናይ ሰብ ሃገር እዩ። እዚ ምዕራባዊ ዓለም ናይ ሰብ ሃገር እዩ። ኣብኡ ግን ናይ ሰብ ሃገር ኣይኮነን ኣፍሪቃ ማለተይ ኣይኮንኩን። ሓፈሻዊ እቲ ሰብ ሰብ ከም ምዃኑ ትርእየሉ መድረኽ ክስታይ ኣይትገብሮን ኢኻ። እንደን እቲ ዕድላት ድማኒ ብዙሕ ዕድላት ኣብኡ ብዙሕ ጸጋታት እናሃለወ ግን እቲ መድረኽ ማለት ክፉት ኣይኸውንን እዩ። እቲ ዕድላት ኣሎ፣ እቲ ኣነባብራ እቲ ክትሪኦ ዝግበኣካ ጸጋታት ኣብ ዙርያኻ ክትሪኦ ግን ኣይትኽእልን ኢኻ ሓንሳብ ሓንሳብ ማለት። ስለዚ እቲ ፍልልዩ እንታይ እዩ? ናይ ኣነባብራና ወይ ናይ ኣጠማምታና ነገራት ብጣዕሚ ፍልልይ ኣለዎ እዩ። እዚ ንዘሎ ጸጋታት ናይ ምጥቃም፣ ምኽንያቱ ሰብ ሃብቲ ምዃኑ ኣብዚ ምዕራባዊ ዓለም ትግንዘብ። ኣብኡ ግን ሰብ ሃብቲ ኣይኮነን። ንዋት ወይ ድማ ማተርያል ምስ ማተርያል ምትሓዝ ዘለዎም እዩ ብሃብቲ ዝቑጸር። ሕጂ እቲ ፍልልይ ዝረኣኽዎ ናይ ሃብቲ ጠመተና እዩ ፍልልይና ኮይኑ ዘሎ ማለት እዩ። እዚ ሰብ እዩ፣ ኣብኡ ግን ሰብ ኣይኮነን ጠመተ፣ ንዋታዊ ክስታይ ዝገብር እዩ ማለት እዩ። እዚ ከዓኒ እቲ እንታይ መሪሕዎ ናብኡ እንድሕር ደኣ ኢልና፣ ስቲል እቲ ናይ ኒውተናዊት ዓለም ማተሪያሊስቲክ ዝኾነ ናብኡ መሪሕዎም ዝኸደ ዓይነት መንገዲ ምዃኑ ከዓ ይግንዘቡ ብናተይ ማለት እዩ። ካልእ እቲ ኣይነው እቲ ኣርእስትና ኣይኮነን ናይ ኣርእስትና ኣይኮነን ናይ ሰምዓኒ ኣለኻ ጽቡቕ? ምናልባት ኣርእስትና፣ የስ፣ ኣርእስትና ኣይኮነን። ከም ጀነራል ግን ብዙሕ ጥርዓናት ወይ ምስቲ ናይ ዘሎ ቁጠባዊ ኣብ ዝሓለፈ ግዜ እውን ምስ ኣኽሊሉ ካብ ናይ ኡጋንዳ ከምኡ ዕላል ገርና ነርና። ብዙሓት ሰባት ንካናዳ ጠቕላላ ከም ዘይዓዲ ወይ ኣዝዩ ዘባህርር ወይ ኣዝዩ ኣይነው ቻለንጅ ወይ ኣለዎ ወይ ብድሆታት ኣለዎ፣ ግን ክሳብ ክንድኡ ድዩ ከድፅላእ ወይ ክሳብ ክንድቲ ብሚድያ ይኹን ወይ እቲ ናትና ብስራሕ ጥራይ ዘይኮነስ ኣነባብራ ከም ዝበልካዮ ሰብ ክቡር ምዃኑ ክትርዳእ ዘኽእሉኻ ወይ ድማ እቲ ሓሳብካሲ ክሳብ ክንደይ ብዘይ ናይ ዝኾነ ይኹን ሓገዝሲ ብሓሳብካ ጥራይ ብሉፅ ከም ዝኾንካ ኣሚንካሲ ናይ ብሉፃት ነገራት ክትገብር ከም ትኽእል የመስክረልካ እዚ ዓዲ ኢልካ ፀኒሕካ ማለት እዩ። ኣብ ናትና ኣነባብራ ክመፅእ ከሎ ኸ እዚ ዓዲ ክሳብ ክንደይ ቻለንጅ ዘለዎ? ዝኸብደና እንታይ መስለካ? እቲ ሓደ ሰብ ካብ ሓደ ቦታ ተላዒሉ ናብ ካልእ ቦታ ከይድ ከሎ ልክዕ ከም ሓንቲ ገረብ እዩ። እታ ገረብ ኣብዚ ጸዲቓ እንተጸኒሓ ናብቲ ካልእ ቦታ ከይዳ ክትተኽላ ከሎ ከዓ ኣብቲ ዝተተኽለቶ ሓድሽ ቦታ ትጭምልያ ክሳብ ትጸድቕ ግዜ የድልያ እዩ። ጸሓይ፣ ማይ የድልያ፣ እንደ ንፋስ የድልያ፣ ኮስኳስ የድልያ፣ ሓጹር የድልያ፣ ሓለዋ የድልያ እዩ። እዚታት ሕጂ ክንግንዘቦ ይግባኣና እዩ። ሕጂ ከቢድ ዝብልዎ ዘለዉ እቶም ሓደስቲ ዝመፁ ዘለዉ ሲ እንታይ ቻለንጅ ዝኸውን? መጀመርያ ቻለንጅ ዝኾነካ እዩ። ቻለንጅ ዝኾነካ ድማ እንታይ እዩ? ናይ ቋንቋ፣ ናይ ኮምፒውተር ምልከትካ፣ እንደን ትጽቢትካ፣ እዚኦም እዮም ጎዳእቲ ዝኾኑ። ሕጂ ትጽቢት ዝበሃል ካብ ዲክሽነሪ እንተውጻናዮ ጽቡቕ ነገር እዩ። ብትጽቢት ኣይኮንናን ክንነብር ዝግባኣና፣ ብራእይ፣ ብመትከል፣ ብእምነት፣ ብኸምኡ ብፍልጠት ኢና ክንነብር ዝግባኣና ማለት እዩ። ግን ምዕራባዊ ዓለም ወይ ኣብዚ ካናዳ፣ ብሓፈሻ ካናዳ ኢልና እንተተዛረብና፣ እንድሕሪ ቋንቋ እንግሊሽ ትኽእል ኮንካ፣ እንድሕሪ ኮምፒውተር ቤዚክ ዝኾነ ናይ ኮምፒውተር ምልከት ኣለካ ኮይኑ፣ ክትነብሮ ትኽእለሉ ጽቡቕ ዝኾነ ዓዲ እዩ። ምንም ክተማርረሉ እውን ኣይግባኣካን እዩ። እንድሕር ደኣ ነማርር ኣለና ኮይንና መልሲ ክመጽእ ኣይክእልን እዩ። ምኽንያቱ ንምንታይ እንድሕር ደኣ ኢልና፣ ንስኻ ኢኻ ንነገራት ትቕይሮ እምበር ነገራት ንዓኻ ክቕይሩኻ ኣይግብኦን እዩ። ሕጂ ትኽክለኛ ዝኾነ ፐርስፔክቲቭ ወይ ምልከታ ሒዝና ስለ ዘይንመጾ ዘለና እዩ ደኣ እምበር ካናዳ ብጣዕሚ ጥዑም ዓዲ እዩ። ንዓይ ማለት እዩ። ኣነ ዝተገንዘብክዎ፣ ዝረኣኽዎ፣ ዝነብሮ ዘለኹ እየ ኸዓ ዝዛረብ ዘለኹ። ጥዑም ዓዲ እዩ፣ ሕማቕ ዓዲ ኣይኮነን። ምናልባት ዲፕ ምስ ኣተኻ ዓሌትነት ገለ ኣለዎ እዩ፣ ኣብ ውሽጢ ምስ ኣተኻ ግን እቲ ሪጋርድለስ ኦፍ ማለት ሕጊ ግን ንኩልኻ ክዳነካ ክእል፣ ብሕጊ ክሳብ ዘሎሲ በቲ ሕግስ ከም ድላይካ ክትነብር ትኽእል ኢኻ። ሕጂ እቲ ዝነበረካ ጽልዋን ግዝኣትን ካብቲ ሓደ ዓዲ ተበቂስካ ናብ ካልእ ዓዲ ክትከይድ ከለኻ እዚ እንታይ ዘርኢ እንድሕር ደኣ ኢልና ብዙሕ ጽልዋ ኣለዎ። ስደት ብገዛእ ርእሱ እውን ጥዑም ኣይኮነን። እዚ ማለት ካብ ሓደ ስድራ ቤት ሲ ሓደ ሰብ እንድሕር ደኣ ማለት ካብታ ቤት ገዲፍዋ ይወፅእ ኣሎ ኮይኑ ስነ ልቦናዊ ሃስያ እውን ኣለዎ። ናቱ ውፅኢት ከዓኒ ዓመፅ ማለት ኣብ ውሽጡ ናይ ዓመፅ ስምዒታት ኩሉ ግዜ እዮም ዝመፅዎ። ሕጂ እዚኦም ሒዙ እንድሕር ካብ ቦታ ናብ ቦታ ዝጓዓዝ ኣሎ ኮይኑ ሓደ ሰብ ካብ ሃገሩ፣ ካብ ዓዱ፣ ካብ ስድራ ቤቱ እንድሕር ተሰዲዱ ሲ ብገዛ ርእሱ ክስታይ እዩ። ግን ነቲ ዝኸድካዮ ዓድስ ማለት እንድሕር ደኣ ሮማ ከድካስ ከም ሮማ ኮንካ ንበር ዝበሃል ኣበሃህላ ኣሎ ኣይኮነን? ልክዕ ከምኡ ክንነብር ተኽኢልና ዝበለፀ ዓዲ እዩ። ኢቨን ከማን ክትምዕብለሉ ትኽእል፣ ክትዓብየሉ ትኽእል ሪሶርስ ዘለዎ ዓዲ እዩ። ማለት ብዙሕ ፀጋታት ኣለዎ ክትዓብየሉ ትኽእል፣ ብዙሕ ክትመሃረሉ ትኽእል ትምህርታት ኣለዎ፣ ብዙሕ ክትዓብየሉ ትኽእል፣ ቢዝነስ ክትተኽለሉ ትኽእል ብዙሕ ነገራት ኣለዎ እዩ። ሰብ ንዕኡ ክግንዘቦ እንተኽኢሉ ፅቡቕ ነገር እዩ። ተዘይኮይኑ ግን በቲ ዝነበርካዮ ሲስተም እንድሕር ደኣ ኮይኑ ክኸውን ኣይክእልን እዩ ማለት እዩ። That's true። ናይ ብሓቂ። So ኣኪል ሓወይ ሓቅኻ፣ ኣነ እውን ከምኡ እየ ዝሰማማዕ። ከም ዝበልካዮ ብድሆታት ኣሎ ዶ? መሊኡ። ግን ንስኻ ኢኻ ትቕይሮ ነገራት እምበር ነገራት ንዓኻ ክቕይሩኻሲ ከተፍቅድ የብልካን። ወላ እውን ኣማሪርካ እውን እቲ ዝመጽእ ነገር እንታይ እዩ ዝብል ሕቶ እውን ክመጽእ እዩ ኣብ መወዳእታ። ዜርና ዜርና እንታይ ኣነ ዝጽበዮ ኣብዚ ምዝራበይ ኣይኮነን። ድሕሪ እዚኣ ቦድካስት ወይ ድማ ድሕሪ እዚኣ ንዛረባ ዘለና ሲ ገለ ሲ ሓደ ሰብ ክመሃር ድዩ ወይ ሓደ ሰብ ክረብሕ ይኽእል ድዩ? እሳ እያ ተገድሰና። ስለዚ ልክዕ ተመሳሳሊ ከዓ ኣብቲ ኣነባብራኻ ድሕሪ እቲ ስኻ ምምራርካ ድዩ ወይ ድሕሪኡ ዝመጽእ ነገር እንታይ እዩ እቲ ውጽኢት? ኣብያ ተገድሰና ማለት እዩ። So ክቡራት ተኸታተልቲ፣ I know 40 ሰባት ኣለኹም። ፕሊስ እንድሕር ሸር ጌርኩሞ ናብ ብዙሓት ሰባት ክባጻሕ፣ ብዙሓት ሰባት ኮይኖም ምሳና ክርእይዎ ይኽእሉ እዮም። ፕሊስ ሸር ግበርዎ ኩላኹም ሓንቲ ደቂቕ ወሲድኩም። ኣኪል ሓወይ፣ ናብ ሕቶና ክንቅጽልና ወይ ናብ ዝርርብና፣ እቲ ቀዳማይ ዝብሎ እንታይ ከም ዝበልካዮ ዓንተወይ፣ ክላሳት እውን ትምህሩ ኣለኹም ኣብዚ። ዳሕራይ ምናልባት እቲኦም ክትመሃሩ ትደልዩ ሰባት ዝርዝር ናይቲ ክላሳት እንታይ እዩ፣ ከመይ ከመይ ዝብል ክንዛረብ ኢና። ወዲ ሰብ ኣብዛ ዓለም ክነብር ሲ ስለምንታይ ክነብር፣ እንታይ እዩ ዘድልዮ? ወይ ሓደ እቲ መሰረታዊ ዝበሃል ሲ ኣነ ሲ ኣብዚኣ ክነብር እንድሕር ኮይነስ እንታይ እዩ ዘድልየኒ? ስራሕ ድዩ ዘድልየኒ? መርዓ ድዩ ዘድልየኒ? ወይ ኪንኡ ዝሓለፈ ኸ እንታይ እዩ ዘድልየና? ኣብቲ መሰረት ክንመጽእ፣ I think ካብኡ ኢና ንስሕቶ መስለኒ። እንታይ እዩ ዘድልየና ካብ መሰረት? ሰብ ወዲ ሰብ እንድሕር ደኣ ኮይኑ፣ ንወዲ ሰብ ሕጂ ከምዚ እየ ዝምህሮ፣ ምናልባት ሰብን ወዲ ሰብን ፍልልይ ኣለዎም ኢለ ኣብ ክላስ ስለ ዝምህሮ፣ ካልእ መረዳእታ ክፈጥር ከይፍትን ከረድኦ መጀመርያ። እቲ ወዲ ሰብ ዝበሃል ብመበቆል፣ ብዘርኢ፣ ብዓሌት፣ ብሃይማኖት፣ ብእንዳ፣ ብቀቢላ ዝኣምን እዩ ወዲ ሰብ ዝበሃል። ሰብ ዝበሃል ግን ፒውር ዝኾነ ገዛእ ርእሱ ዝነብር ሰብ እዩ። ሕጂ ሰብ ኣብ ምድሪ ክነብር ቤዚካሊ መጀመርያ ዘድልዮ እንታይ እዩ? ርእሱ ክረክብ ከም ዘለዎ እዩ። ምኽንያቱ ቤተ እምነታትን ቤት ትምህርታትን ሕብረተሰብን ባህልን ልምድን ስርዓታትን ካብ ገዛእ ርእስና ኣዚና ርሒቕና ክንነብር ገይሩ ሰሪሑና እዩ። ስለዚ መጀመርያ ሰብ ክገብሮ ዘለዎ ክነብር ተኾይኑ ትምህርቲ ኣይኮነን ዘድልዮ፣ ስራሕ ኣይኮነን ዘድልዮ፣ ወይ እውን መርዓ ኣይኮነን ዘድልዮ፣ ቆልዓ እውን ኣይኮነን ዘድልዮ፣ ሃብቲ ምግቢ ገለ እውን ኣይኮነን ዘድልዮ፣ ሰብ ርእሱ ክረክብ እዩ ዘድልዮ። ስለዚ ርእሱ እንድሕር ደኣ ክረክብ ጀሚሩ፣ ሽዑ ብዛዕባ ትምህርቲ ክዛረብ ይኽእል እዩ፣ ሽዑ ብዛዕባ ካልእ ክዛረብ ይኽእል እዩ። ካብ ገዛእ ርእሱ ፈሊቑ ንዓለም ከምንጩ ዝኽእል ፍልጠት ኣለዎ ሰብ። ሰብ ዩኒቨርሲቲ ዝኸይድ ወይ ሰብ ኣብ ዝኾነ ይኹን ዓይነት መጽናዕትታት ማለት እንድሕር ደኣ ክገብር ክኸይድ ኣሎ ኮይኑ፣ ነቲ ካብ ውሽጡ ዘሎ፣ ማለት ዩኒቨርሲቲ ኣትዩ ሲ ኢንጂነሪንግ ተማሂሩ እንድሕር ዝወፅእ ኣሎ ኮይኑ፣ ነቲ ኣብ ውሽጡ ዘሎ ጥበብ ከመይ ገይሩ ክጥቀመሉ ከም ዝኽእል እዩ ደኣ ቤት ትምህርቲ ዩኒቨርሲቲ ከይዱ እምበር፣ ካብቲ ኣብ ውሽጡ ዘሎ ጸጋን ዓቕምን ንላዕሊ ዩኒቨርሲቲ ብሉጽ ስለ ዝኾነ ኮይኑ ኣይኮነን። ስለዚ ሰብ መጀመርያ ኣብ ምድሪ ክነብር ከሎ ገንዘብ ኣይኮነን ዘድልዮ። ሰብ ኣብ ምድሪ ክነብር ከሎ ትምህርቲ ኣይኮነን ዘድልዮ። ሰብ ኣብ ምድሪ ክነብር ከሎ መጀመርያ ርእሱ እዩ ክረክብ ዘለዎ። ርእሱ እንድሕር ደኣ ረኪቡ ድማ ክሰርሖምን ክገብሮምን ክዕውቶምን ዝኽእል መወዳድርቲ ኣልቦ እዮም ማለት እዩ። እንተዘይኮይኑ ግን ሰብ ፕሮግራም ኮይኑ እዩ ዝነብር ዘሎ ኣብ ዓለም ዝበዝሕ ወዲ ሰብ ማለት እዩ። እቲ እንታይ ኮይኑ ፕሮግራም ኮይኑ ዝነብር ዘሎ እንተኢልና ድማ ካልኦት ሰባት ገና ካብ እዚ ናይ ሳብኮንሽስ ማይንድ ንብሎ ወይ ትሕተ ውነ ንብሎ ገና ናይ ሳልሳይ ወርሒ ናይ ሳልሳይ ተርም ናይ ጥንሲ፣ እዚ ማለት ካብ 7፣ 8፣ 9 ካብዚ ስብእንኡ ክስራሕ ይጅምር ሰብ። ክሳዕ ወዲ 12 ዓመት ድማ ሙሉእ ስብእንኡ ህይወት ዘበኑ ሙሉእ ኣብ ምድሪ ክሳዕ ዘሎ ዝቕፅለሉ ስብእና ኣብዚ ግዜ እዚ ይስራሕ። እዚ ፐርሰናሊቲ እዚ ድማ ሓደ ፕሮግራም ገይሮም ሰሪሖም ኣለዉ። ኣቦኡ ድዮም ኣድኡ ድዮም ቤተ እምነቱ ድዮም ዋላ ቤት ትምህርቲ ድዩ ዋላ ካልእ ቤተሰብ ሰሪሕዎ ኣሎ ወይ እቲ ባህሊ እቲ ልምዲ ስርዓት ብኡ ዘበኑ ሙሉእ ይውድኦ። ሕጂ እንድሕር ደኣ ብኸምኡ ቀፂሉ ድማ ትኽክል ኣይከውንን እዩ። ስለዚ ሰብ ኣብ ምድሪ ክነብር ከሎ መጀመርያ ዘድልዮ እንታይ እንድሕር ደኣ ኢልና ሕቶ ስለምንታይ ክምልስ እሞ ናብ ገዛእ ርእሱ ክምለስ፣ እቲ ገዛእ ርእሱ ክምለስ ኢን ኤ ሰንስ ሰብ መን እዩ ኢሉ ዲስካቨር ገብር። And then ኣነ መን እየ ኣኽሊሉ ሲ መን እዩ ኢሉ ገዛእ ርእሱ ክፈልጥ። ሕቶ ኣነ መን እየ ብዙሕ ግዜ ሰብ ኣይልዕሎን እዩ። ስለምንታይ ናብ ምድሪ ተፈጢረ ዝበሃል እውን ኣይልዕሎን እዩ። ምኽንያቱ ከበድቲ ሕቶታት ስለ ዝኾኑ፣ ሕቶ ከዓ ስለ ዘይረኽበሎም፣ ክምልስ ተኸይዱ ድማ ንስኻ ከምዚ ብሄርካ፣ ንስኻ ከምዚ ቋንቋኻ፣ ከምዚ ዘርእኻ፣ ከምዚ ዓሌትካ፣ ከምዚ ሃይማኖትካ እዩ ኢሎም ሰባት ብኡ ስለ መልሲ ዝህብዎ ይርዕድ ማለት እዩ። ካልእ ካብ ወፃኢ ከይሓስብ ድማ ኮምፕሊትሊ ስለ ዝሓፅርዎ። ስለዚ ቤት ትምህርቲ፣ ቤተ እምነት፣ ስድራ ቤት ቀምቂሞም ሓደ ዓይነት ምስቲ ሕብረተሰብ ክትሓስብ እዮም ዝገብሩኻ። ካብቲ ሕብረተሰብ ወፃኢ ወይ ድማ ካብቲ መንግስቲ ናይታ ሃገር ወፃኢ ዝደልዮ ክትሓስብ ኣይደልየካን። ኣገነስት ናይቲ መንግስቲ ተሓሲብካ እቲ መንግስቲ እውን ክቕንፅለካ እዩ። ኮሚኒቲ ንምንታይ መንግስቲ ዘይደልዮ ትገብር ይብለካ። ኖ፣ ነፃ ናይ ምሕሳብ ነገረይሲ ኤክሰርሳይዝ ገብር ኣለኒ። ሰብ እንዴ ሰብ ከዓ ነፃነት ኣለዎ፣ ግን ንካልኦት ሰባት ዝብድል ዓይነት ወይ ዝዕምፅ ጌርካ ትነብር ማለት ኣይኮነን። ስለዚ ሰብ ሕቶ ኣነ መን እየን ስለምንታይ፣ ሕቶ ስለምንታይ ተፈጢረን ክምልስ ኣለዎ ወይ ሕቶ ርእሰ ርኽበት ከልዕል ኣለዎ። ስለዚ እቲ ቀዳማይ ዘድልየና ወይ ድማ ድሕሪ ኣሰብኡት ምእኻልና ወይ ክንሰብ ምስ ኣኸልናስ እቲ ቀዳማይ ዘድልየና ርእሰ ርኽበት ወይ ድማ ገዛእ ርእስና ክንረክብ ኣለና። ስለምንታይ ከም ዝመፃና ኢኻ ትብለና ዘለኻ ኣኪሉ ሓወይ። ሕጂ እቲ ርእሰ ርኽበት ዝበሃል ሕጂ ብዙሕ ሰብ ይተሓዋወሶ እዩ። ከመይ ገይረ ነብሰይ ክረኽባ፣ ነብሰይ ዶ ናበይ ከይዳ እያ፣ ምሳይ እንዳ ዘላ ዝብል ኣገላልፃ ወይ ድማ ከም ዝበልካዮ ሓደ ሰብ ምስ ተወልደ ስድራ ቤቱ፣ ኮሚኒቲ፣ እቶም ቤት ትምህርቲ ዲና ክንብሎ፣ ቤት እምነት ዲና ክንብሎ ብዝደለዩ ወገን፣ ንኣብነት መቸም ኣቦኻ እንድሕር ሙስሊም ፀኒሑ ክርስትያን ክትከውን ዘሎ ተኽእሎ ኣዝዩ ፀቢብ እዩ። ኣቦኻ ክርስትያን ኦርቶዶክስ እንድሕር ፀኒሑ ሙስሊም ክትከውን ዘሎ ተኽእሎ ኣዝዩ ፀቢብ እዩ። ሕጂ እንታይ ኢኻ ግን ትብል፣ ናተይ እዚኣ ኢኻ ትብል፣ በቃ እዚኣ ዝበለፀት ኢልካ ኢኻ ትዛረብ። ሓደኹም ሓደኹም ብዘየገድስ። ሕጂ ዋት ኢፍ ዕድል ከይኑ ሲ ኣቦኻ ሲ ካብ ሙስሊም ወይ ካብ ኣቦኻ ካብ ክርስትያን ትትውለድ ነይሩ፣ ናተይ ትብሎ ኣይኮነን ማለት እዩ። ስለዚ ተዋሃብካዮ ማለት እዩ። ካብዚ ድዩ እቲ ርእሰ ርኽበት ዝበሃል ሲ ነቲ ዝተሃነፅካሉ ኣገባብ ድዩ ክፈርስ ዘለዎስ ወይሲ ዋት ኢዝ እቲ ርእሰ ርኽበት ክንብሎ ከለና ከመይ ገይሩ እቲ ርእሱ ክረኽቦ ሓደ ሰብ? ሕጂ ርእሰ ርኽበት ክንብሎ ከለና ሕቶ ኣነ መን እየ፣ ንሕቶ ስለምንታይ ተፈጢረን ክምልስ ክኽእል ኣለዎ ሓደ ሰብ። ሕጂ ንዕኦም ንክምልስ ተኮይኑ ድማ ባውንድሪ ክጥሕስ ክኽእል ኣለዎ። ሕጂ ባውንድሪ ክጥሕስ ማለት ክብል ከለኹ ግን ንሓደ ሕብረተሰብ ዝዕምፅ፣ ሰባት ዝብድል ገለ ኣይኮንካን ትኸይድ። ብምሕሳብ ደረጃ ሲ ደረት ኣልቦ ክትከይድ ኣለካ። ንስኻ ኢኻ ካብ ውሽጢ እዩ ዝብል ዘሎ፣ ካብ ደገ ኣይኮንካን ክተፍርስ ትጅምር። ውሽጥኻ ኮምፕሊትሊ ሪቢልድ ማለት ከም ብሓድሽ ክትሃንፅ ምፍጣር እዩ። እዚኦም ንዕኦም እንድሕር ደኣኒ ከምኡ ክትፈጥር ጀሚርካ ገዛእ ርእስኻ ንምስራሕ እንድሕር ደኣ ክኢልካ እንታይ መስለካ፣ ብዙሕ ግዜ ሰባት ነገራት ክምህዙ ብጣዕሚ ንፉዓት እዮም። ሓደ ካብቲ ተገንዘብክዎ ሰባት ብዛዕባ ዝኾነ ይኹን ሪሰርች ምግባር ብጣዕሚ ንፉዓት እዮም። ገዛእ ርእሶም ሪሰርች ዘይገበሩ፣ ገዛእ ርእሶም ክረኽቡ ዘይከዱስ ካልእ ርኽበታት ክገብሩ ብዙሕ እዮም ዝፅዕሩ ሰባት። At the end of the day ግን ርእሶም ከይረኸቡ እዮም ዝሓልፉ። ሕጂ ኣነ መን እየ፣ ስለምንታይ እየ ተፈጢረ ዝብል ሕቶ ንክተልዕሎ እንድሕር ደኣ ክኢልካ፣ ስግር ኢሉ ሓደ ክርስትያን ሲ ናይ እስልምና ቁርኣን ከንብብ ኣይክእልን እዩ። ሓደ እስልምና ዘሎ ድማ ናይ ክርስትና ወይ ባይብል ከንብብ ኣይክእልን እዩ። ንምንታይ ኮፍ ኢሉ ከንብብ ዘይክእል? ዘንብቡ ኣለዉ፣ ግን እቶም ዘንብቡ ምናልባት ነቲ ዓይነት ሃይማኖት፣ ነቲ ሓደ ቤተ እምነት ክስታይ ንምግባር ወይ ፕሩቭ ንምግባር ናቶም ሓቂ ከም ምዃኑ፣ ነቲ ከዓ ከም ጌጋ ኢልካ እዩ ክንበብ ዝግበር። ግን ክተንብብ ከለኻ ሲ ዳዝ ሪል ማለት ሲ ቅኑዕ ድዩ? እንታይ ኸ ዝብል? ካብኡስ እንታይ ክትመሃር ትኽእል? እንታይ ኣለዎ ኢልካ ርእስኻ ክትፍትሽን ክትሓትትን እንድሕር ዳ ክኢልካ the best way። ስለዚ ሕቶ ርእሰ ርኽበት ወይ ኣነ መን እየ ክትብል ወይ ስለምንታይ ተፈጢረ ኣብ ምድሪ ኢልካ ክትሓትት እንድሕር ዳ ፈቲንካ ወይ ክኢልካ ሰላማዊ ናብራ ክትነብር ኢኻ ትጅምር። እዚ ድማ ዝዓበየ levels of consciousness ወይ ድማ ንቕሓተ፣ ናይ ደቂ ሰባት ንቕሓት፣ ዝዓበየ ንቕሓት ዝበሃል ሲ ክሳብ ካብ 700 ክሳብ 1000 ዘሎ እዩ። ሕጂ ኣብዚ ዓይነት levels of ክትከይድ ደረጃ ክትውስኽ እንድሕር ዳ ኮንካ ድማ ኦፐን ክትኮን ኣለካ። ኦፐን ንምዃን ድማ ዝኾነ ይኹን ዓይነት ፍልጠት ድልው እንድሕር ዳ ኮንካ እዩ። ስለዚ እቶም ክንገብሮም ዝግባኣና ወይ ርእሰ ርኽበት እንታይ እዩ ንዝብል፣ ኣነ መን እየ፣ ስለምንታይ ተፈጢረ ክትብል፣ ኤንደን ክተጽንዕ ከለኻ ካብቲ ዝተዋህበካን ዝተነግረካን ተበጊስካ ዘይኮንካሲ ሲምፕሊ ቤዚካሊ ክትሓትትን ገዛእ ርእስኻን ክተጽንዕን ክትክእል ምኽኣል ማለት እዩ። ብትኽክል ሕቶኻ መሊስያ ተኾይነ። የስ፣ you did። መሊስካያ ኢኻ። ምክንያቱ ከም ዝበልካዮ ሓሲብ ኢኻ ሓደ ሓደ ግዜ ዳርጋ 90 ካብ ሚእቲ እቲ ናትና ንብሎሲ፣ ንኣብነት ካብ ስመይ ጀሚርካ ማእከለ ስኖት ናተይ ኣይኮነን፣ ኣነ ዘመፍጠርኮ ኣይኮነን፣ ሃይማኖተይ ዶ፣ ኣነባብራይ ዶ፣ መግበይ ዶ፣ ኮታ እቲ ብምሉእ ኣነ ዝነብረሉ ኣነባብራስ መብዛሕትኡ ሲ ዝተዋሃብኮ እዩ፣ ዝተለጠፈለይ። ሕጂ ኣቦኻ ሓረስታይ እንድሕር ጸኒሑ ማሕረስ ክምህረካ እዩ፣ ብዛዕባ ማሕረስ ጽቡቅ ገይሩ እንታይ ገብረካ እዩ፣ ክሰብከካ እዩ ማለት እዩ። ኣቦኻ እንድሕር መምህር ጸኒሑ ብዛዕባ ምምህርና ከብለካ እዩ። ከም ዝበልካ ሕጂ ነዚ ኩሉ ካብኡ እታ ዝፈተኹ ፓርት እንታይ ካብቲ ዝተሰበኽካሉ ወይ ድማ ዝተመላእኻሉ ዘይኮንካ ክትብገስ ዘለካ ካብ ዚሮ ክትብገስ ኣለካ። ስለዚ ኣነ መን ኢልካ ክትሓትት ክትጅምር ኣለካ ማለት እዩ። ሶ ቅድሚ ናብ ካሊእ ምሕላፍና ምናልባት ኣብ ከምዚ ክሕግዙኻ ዝኽእሉ፣ ሕጂ ኣዝዩ ዓቢ ርእስቲ እንድዩ እዚ ርእስቲ እዚ፣ ከምዚ ብሓደ መዓልቲ ወይ ብሓደ ሰዓት ኖርማል ቲክቶክ እናረኣኻ ዝምለስ ኣርእስቲ ኣይኮነን። ምናልባት ቅድሚ ሕጂ ዘይፈተኖ ሰብ እንድሕር ኣሎ ኮይኑ ቀሊል ኣርእስቲ ኣይኮነን ማለት እዩ። ስለዚ ንሓደ ሓድሽ ሰብ ሎማዓንቲ ትብሎ ዘለኻ ምናልባት ድንግርግር ክብሎ ይኽእል እዩ። ብኸመይ ገይሩ እዩ ኸ ገዛእ ርእሱ ክረኽበሉ ዝኽእል? ክሕግዞ ዝኽእል ነገራት እንታይ ኣሎ? ወይ እንታይ ክገብር ዘለዎ? ናብ ከም ዝበልካዮ ኣብ ቤት ትምህርቲ ከይዱ መቸም ብዛዕባ ገዛእ ርእስኻ ክትረክብ ዝሕግዘካ የለን። ቤት ትምህርቲ ከይድካ መካኒክ ይምህሩኻ፣ ነርስ ይገብሩኻ፣ ዶክተር ይገብሩኻ። ኣብ ቤት እምነት ድሕር ከይድካ እውን ከምኡ ብዛዕባ ስፒሪቹዋሊ ምስ ኣምላኽ ዘለካ ርክባት ከመይ ጌርካ ክትጥንክር ከም ዘለዎ ይነግሩኻ ማለት እዩ። ኣብ ማሕበረሰብ እንድሕር መፂኻ ከዓ ኩሉ ነናቱ ባህሊ ገይሩ የናብረካ ማለት እዩ። ስለዚ ከመይ ገይሩ እዩ ወይ ድማ ነቲ ገዛእ ርእሱ ንክረክብ ክሕግዞ ዝኽእሉ ማተሪያልስ እንታይ ኣለዉ? ወይ መገድታት ከመይ እዮም ዝመስሉ? ሕጂ ምናልባት በዚኣ ክጅምር፣ ምክንያቱ ከምኡ ክንብል ከለናስ ምስ ሕብረተሰብ ተበኣስ ከይመስል እሞ ከምኡ ዓይነት ሕብረተሰብ ተኮይኑ ሲ ሕብረተሰብ ፈንጠዝያ ከይድ እዩ። ስለ ስዲ እንድሕር ከይዱ ሕብረተሰብ ድማ ጠራፊ ይብሉን ሞራል ዘይብሉ ሕብረተሰብ በዚ ትብሎ ዘለኻ ክበሃል ይኽእል እዩ። ንዕኡ ማለት ኣይኮንኩን ዝዛረብ ዘለኹ። ምናልባት ገለ ሰባት ነታ ሕቶኻ ክመፃ ማእከል ሓወይ ንቅድመይ ክማልኣ ዝደለኹ ሓሳብ ስለ ዝኾንኩ እየ እዚኣ ኣልዒለያ። ግን ምስ ሕብረተሰብ ትበኣስ ማለት ኣይኮነን። ሞራል ክትነብር እዩ ዝሕግዘካ። ናብ ናትካ ሕልና ወይ ናብ ናትካ ገምሪ ኢንቱሽን ክትምለስ እንድሕር ደኣ ክኢልካ ሲ ሞራልካ ብጣዕሚ ኢኻ፣ ናትካ ኮንሽስነስ ሲ ብጣዕሚ ኢኻ ኤክሰርሳይዝ እናገበርካ እያ ትመፅእ። ስለዚ እዚ ማለት ሰብ ፕሮግራም ዝኾኖ ኣብ ነብሲ ክፍሊ እዩ። ሰብ መንፈስ፣ ነብሲ፣ ኣካል በዞም ሰለስተ ነገራት ዝቖመ እዩ። ስለዚ ናብቲ ቀንዲ መንነቱ መንፈሱ ምስ መፀ ካብኡ ተበጊሱ ክነብር እንድሕር ጀሚሩ ነዞም ናይ ስጋን ናይ ነብስን ነገራት ክስዕሮም ይኽእል እዩ። ሕጂ ንዕኦም ንክስዕሮም ድማ ናበይ ክብገስ ዝግብኦ እንተኢልና ሰብ ኣብ ገዛእ ርእሱ ዝዛረቦ ሕልና ኩሉ ግዜ ኣለዎ እዩ። እቲ ቀዳማይ ክገብሮ ዝግብኦ ናብ ሕልንኡ ክምለስ እዩ። ንገዛእ ርእሱ ድንግርግር ከይበለ፣ ሕጂ እሞ ኣበየናይ ፍልስፍናን ገለን ኣፅኒዕና ኢና፣ ናይ መን ፍላስፋ ኣፅኒዕና ኢና ሕጂ ገዛእ ርእስኻ ንምርካብ ኢልና ክንከይድ በቃ ኢሉ ሰብ ርሑቕ ክመስሎ ይኽእል እዩ። ቀረባን ምሳኻን እዩ፣ ምሳኽን እዩ። እዚ ድማ መጀመርያ ናትካ ሕልና ክትሓቶ ምኽኣል እዩ። ናትካ ሕልና ገዛእ ርእሱ ሲ መልሲ ኣለዎ። ምኽንያቱ ንፈጣሪ ዝመስል ገይሩ ዝሰርሖ ምስሊ ኣባኻ ተቐመጠ ነገር ኣሎ። ክዛረብ ዝኽእል ኣብ ውሽጡ ሰብ ኣለዎ እዩ። ስለዚ ፋርዘር ምኻድ፣ ርሑቕ ምኻድ ኣይድልየን እዩ። ናትካ ሕልና ዝበሃሉ ልክዕ ማለት ንፈጣሪ ክትመስሎ ገይሩ ዝሰርሓካ ኣብ ውሽጥኻ ስለ ዘለዉ ካብኦም ተበጊስካ ክተጽንዕ ምኽኣል ጽቡቕ ነገር እዩ። እንደን ዋዕዋዕታ ብዙሕ ድምፂ ዘለዎ ኣብ ዝተፈላለዩ ቦታታት ብምኻድ፣ ቤት ትምህርታት ብምኻድ፣ ገለ ካብ ትረኽቦም ነገራት ዓሪፍካ ገዛእ ርእስኻ ብሕታዊ ብዝኾነ ግዜ እንድሕር ደኣ ሰርች ክትገብር ጀሚርካ እዚኦም ክትበጽሖም ትኽእል ኢኻ። ንዑ ተወሳኺ እውን ምናልባት ኢፍ ማለት ሪሊ እቲ ሕቶ ዘልዕል ሰብ ተልዩ ድማ ሕጂ መዝገባ ጀሚርና ስለ ዘለና እውን ጆይን ገብሩና ክእሉ እዮም። ናይ ሰልፍ ዲስካቨሪ ዝብል ርእሰ ርኽበት ዝብል ማለት እዩ። ሕቶ ኣነ መን እየ፣ ስለምንታይ ይውለድ፣ ስለምንታይ ምርዐ፣ ስለምንታይ እውን ኣብ ምድሪ ይነብር ኣለኹ፣ ስለምንታይ እየ ንኣብነት ቢዝነስ ክተክል ደልዩ፣ ስለምንታይ ቢዝነስ እውን ይተክል ኣሎ ሰብ። እዚኣቶም ሕቶታት ኮፍ ኣቢልና ንርእየሉ እውን ኣለዉ ማለት እዩ። ማለት ኢንተረስት ዝኾኑ ነዚ ዓይነት እውን ከይተደናገሩ ክስታይ ክንሕግዞም ንኽእል ማለት እዩ። የስ፣ ከም ዝበልካ ሕጂ እቲ ገዛእ ርእሱ ክረክብ ኣብ ዝሓስበሉ ቀዳማይ እቲ ሕልንኡ ክሓትት ክኽእል ኣለዎ። ጸኒሑ እውን ግዜ ክህብ ኣለዎ ምስ ነብሱ ክዛረብ ወይ ድማ ኣብ ጽምዋ ዘሎ ቦታታት፣ ብዓብዩ ከዓ እቲ ንዕኡ ጋይድ ክገብሮ ዝኽእል ከም ዝበልካዮ። ባይ ዘ ወይ ኣልሞስት 89 ሰባት ኣለኹም፣ ሸር እሞ ግበርዎ። ልዕሊ ማንም ነገር ሪኮመንድ ዝገብሮ እንተሃልዩ ኮይኑ ኣብዚ ዝኾነ ሰብ ማለት እዩ፣ the best investment ክትገብሮ ትኽእል እንድሕር ኣሎ ኮይኑ ኣብ ገዛእ ርእስኻ እዩ ማለት እዩ። ሕጂ ኣብ ገዛእ ርእስኻ ኸዓ ማለት ኣብ ክዳንካ ገለ ዘይኮነ፣ ኩላትና ኣብ ክዳንና ወይ ኣብቲ ደጋዊ ነገራት ኢንቨስት ንገብር ኢና። ፎን ንገዝእ ኢና፣ 200 ሂብና ክዳን ዲና ንገዝእ፣ ጽቡቕ ጫማ ዲና ንገብር ኢና ማለት እዩ። ኣብቲ ኣእምሮና ግን ኢንቨስት ክንገብር ከለና ወይ ድማ ኣብቲ ኣእምሮና ንዕኡ ክሕግዝ ዝኽእል ትምህርትታት ድዩ፣ መጽሓፍቲ ድዩ፣ ኮርሳት ድዩ፣ ናይ ኮች ሴሽን ድዩ ክንወስድ ከለና እንረኽቦ ሪተርን ወይ ድማ እንረኽቦ ውጽኢት ምስቲ እንኸፍሎ ነገራት ወላ ሓንቲ ዘራኽብ ነገር የብሉን ማለት እዩ። ሕጂ ስለ ዘይለመድና እዩ ማለት። ስለዚ ኣይ ሪኮመንድ ዝገብረኩም እንታይ እዩ፣ ዳሕራይ ክንገድፎ ኢና ኣብ ኮመንት ወይ ኣብ እቲ ዲስክሪፕሽን ክገድፈልኩም እየ እቲ መመዝገቢ ወይ ከመይ ጌርኩም ትጅምሩ። ጀምሩ፣ እተው ረእይዎ። ኣኽሊሉ እንታይ ዝምህር ብዛዕባ ሰልፍ ዲስካቨሪ ብፍላይ ሓደ ካብቶም ኣብ ኤርትራውያን ዝረኣኽዎ ዝሓሸ ዝብሎ ወይ ድማ ዝበለጸ ዝብሎ እንድሕር ኣሎ ኮይኑ ኣብ ናይ ኣኽሊሉ ማለት እዩ። ኣነ ብውልቀይ ብዙሓት ሰባት ቅድሚ ሕጂ እውን ሪኮመንድ ገይረዮም፣ ብዙሓት ሰባት ተመሊሶም ልዕሊ ኣኽሊሉ ሲ ንዓይ ኣመስጊኖምኒ ማለት እዩ። ልዕሊ እቲ መምህርሲ ንስኻ ስለ ዝሓበርካና እኳ ኢካ እምበር ነኽሊሉ ዶ ኣበይ ከድና ምረኸብናዮ ነርና ኢና ዝበሉኒ ሰባት ብቐረባ ነይሮም ማለት። ስለዚ ርግፀኛ እየ ብዙሕ ነገር ክጠቕመኩም ከም ዝኽእል እንጆይ ጆይን ክትገብርዎ ከዓ ይላበወኩም ማለት። ሶ ኣኽሊሉ ሓወይ፣ ሕጂ ኣብቲ መብዛሕትኡ ግዜ ኣብ ገዛእ ርእሲ፣ ኣይ ቲንክ ኮች ስለ ዘይብሎም እየ ዝብል፣ ገዛእ ርእሶም ኣብ ክትረኽብሉ ዝሓስብ ሰብ ካብቲ ዝነበረ ኣካይዳ ፍልይ ዝበለ ኣካይዳ እዩ ዝኽተል። ሕጂ ፍልይ ዝበለ ኣካይዳ ምስ ተኸተለ ሕቶታት ዘለዓዕል። ሕጂ ነቲ ሕቶታት ከለዓዕል ምስ ጀመረ ዊዝደም ከዓ የብሉን፣ ልቦና ከዓ የለን። ገና ዲስካቨሪ ዝገብር ዘሎ እምበር ገና ጨቢጡሲ ንኣብነት ንሓደ ዓቕሙ ዘይኮነ ሰብ ምፅ ኢሉ እንታይ ማለት እዩ ኣውደ ዓመት ይብሎ። ጴንጠ ኸይኑ ዝወዲ፣ ጴንጠ ኸይኑ ዝወዲ ወይ ተጸሊሉ ዝወዲ ወይ ከምዚኣ ኸይኑ ዝወዲ ይብሉኻ ማለት እዩ። ሕጂ መብዛሕትኡ ሽዑ ካብ ሃይማኖት እዩ ወፂኡ ይብልዎ፣ ወይ ድማ ሽዑ እቲ ሰብ ከዓ እንታይ ይገብሮ፣ ፑሽ ይገብሮ እዩ ማለት እዩ። በቃ ከም ጽሉል ኢሉስ ይቆጽሮ እዩ፣ ይፈልዮ እዩ፣ ተነጽሎ የጋጥሞ እዩ። ንኣብነት ኩሉ ኣነ ዊሽ ቀደም ቅድሚ ኣብ መጀመርታ ትፈልጠካ ሓደ ካብቲ ናይ ኮች እዩ ክሳብ ክንደይ ኣገዳሲ ምዃኑ ክነግረኩም ኢለ እየ። በይንኻ እንድሕር ኮይንካ ዝነግረካ ሰብ ስለ ዘየሎ ዋላ መጽሓፍቲ ኣንቢብካ እቶም መጽሓፍቲ ይነግሩኻ እዮም እንታይ ክትገብር ከም ዘለካ። ግን ከምዚ ምስ ኣጋጠመካ ግን ከምዚ በሎም ግን ኣይብሉኻን እዮም። ካልኣይ መልሲ ሪፕላይ ኣይገብሩልካን እዮም። ከምዚ ኣብዚ ሮቦት ርኢኻ ኣለኻ ሲ ጽሕፈልካ ሃይ ትብሎ ሃይ ይብለካ። ድሕሪኡ ሓደ ነገር እንድሕር ሓቲትካዮ ኣይተረድኣንን እዩ ዝብለካ እምበር ከረድኣካ ኣይጽዕርን እዩ ማለት እዩ። ከምቲኣ ዝደልያ ሪከርድ ዝኾነ ወይ ከምቲኣ ዝደልያ ንሱ ምሽ ኮዲን ይመልእዎ ምሽ፣ ንኣብነት ከምዚኣ እንድሕር ሓቲትካ ሓደ ሰብሲ ከምዚኣ ጌርካ መልሰሉ ይብልዎ። ካብኣ ወፃኢት እንድሕር ሓቲትካዮ I don't understand, can you repeat your question እዩ ዝብለካ። ሕጂ ልክዕ ኣብዚ ናይ ሰልፍ ዲስካቨሪ ድማ ሓደ ሰብ መፅሓፍ ምስ ኣንበበ ነብሱ ገዛእ ርእሱ ክፍትሽ ምስ ጀመረ ካብቲ ማሕበረሰብ ፍልይ ዝበለ ኣተሓሳስባ የምፅእ። ሽዑ እቲ ሰብ ከዓ ይንፅሎ። ሕጂ ነዚ ነገራት እዚ ኣይነው ሓደ ከትቐድ ዝበለፀ መፍትሒ እቲ ኮች ወይ ድማ ከምዚ ናትካ ትምህርቲ ኮፍ ኢልካ ተማሂርካ ዝፈትዎ ነገር ናይቲ ትምህርቲ ከዓ ዳሕራይ ክትገልፀልና ካብ ዝያዳ ን6 ወርሒ 7 ወርሒ ዝኸይድ ትምህርቲ እዩ። ስፍሕ ዝበለ ትምህርታት እዩ። ቀስ ኢሉ መታን እቲ ሰብ ነቲ ሓሳባት እንዳወሓጦ መታን ክኸይድ ኮይኑ ይስምዓኒ ማለት እዩ። ካልእ ኸ እንታይ ክሕግዞ? ምናልባት ቅድሚ ሕጂ ኮርስ ዘይወሰዱ ወይ ድማ ድንግርግር ዝብሎም ሰባት ክህልዉ ይኽእሉ እዮም። ካብቲ ማሕበረሰብ ይንጸሉ እሞ ዊዝደም ከዓ የለን። ሽዑ ዘዘለካ ቃላት ትድርብየሉ ነቲ ሰብ፣ እቲ ሰብ ከዓ ክፃወሮ ይክእል እዩ። ሰብ ከዓ መቸም እንድሕር ልዕሊኡ ወይ ፍልይ ዝበለ ሓሳብ እንድሕር ኣምፂኻሉ እንታይ ተድክመካ ኢሉ ኣብቲኣ ረቃቕ ቆይቶ እዩ ዝነኽሰካ፣ ወይ እቲኣ ናትካ ድኽምቲ ጎኒ ረኺቡ እዩ ኣብኣ ዝተኾይካ። ሕጂ ነዚኦም ከምዚኦም ዓይነት ሰባት ከ ብዙሓት ሰባት ስለ ዘጋጥሙኒ እዮም። ክላ እዚ ሕብረተሰብ ኣይርዳእን እዩ፣ ክላ ትሚልካ እኳ እዩ፣ ከምዚ እኳ እዩ ኢሉ ኮምፕሊትሊ ክቕየር እናሓሰበ ግን ከዓ ካብቲ ማሕበረሰብ ከዓ ይንፀል ጠቕላላ። እዚኦም ከ ብኸመይ እዮም ክሰግርዎ ዘለዎም ትብል ማለት እዩ? I don't know፣ ምናልባት ክሊር እንድሕር ኮይና እቲኣ ሕቶ። I think ተረዲአ ኣለኹ። ምናልባት እንድሕሪ ብንፁር ዘይመልስያ ከዓ ትምልሰለይ ትሓተኒ ማእከል ሓወይ። ሓፈሻዊ ንኸምኡ ዓይነት ዝገጥሞም ሰባት ኣነ ንገዛእ ርእሰይ ከምኡታት ዘጋጥመኒ ግዜያት ነይሩ እዩ። ምክንያቱ በዚ መፅሓፍ ቅዱስ ናይ ኣይሁድ መፅሓፍ ኢለ ዝደርበኩሉ ዘበን እንታይ ኢሎምኒ ገለ ገለ ሰባት ኣብ ክንዲ ከረድኡኒ ዝፅዕሩ ሲ ከጓንዩንና ወይ ከም ክስታይ ክገብሩ እዮም ተበጊሶም። ሕጂ ዘይምርድኦም ክኸውን ይኽእል እዩ። It's okay። ክሪኦ ከለኹ ሕጂ ተመሊሰ ግን ይድንግፀሎም እየ። በዲሎምኒ እውን ኣይብልን እየ ሕጂ ኣነ። ዋይ እንተኢልካኒ ደረጃ ፍልጠቶም እዩ። ምስ ኣምላኽ ተባኢስካ ኣለኻ እዩ ዘስምዕ ከምኡ ንዕኦም ማለት እዩ። ሕጂ ኣብ ሕጂ ኮይነ ክሪኦ ከለኹ እንዳዓበኹ ምስ መጻኹ ማለት ብዙሕ እንዳተረዳእኒ ምስ መጸ ግን ንሶም እቶም ሰባት በደለኛታት ኣይነበሩን። እቲ መድረኽ እዩ ንኸምኡ ዝዕድም ኣይነበረን። ስለዚ እቶም መድረኻት ክንጥቀመሎም ጽቡቕ ነገር እዩ። እቶም መድረኻት ድማ ኣብ ምድሪ ክልተ ነገር ብጣዕሚ ዘድንቖም ኣሎ፣ መምህርን መጽሓፍን ጸሓፍን። ንምንታይ እንድሕር ደኣ ኢልካኒ ጸሓፍቲ እንተዘይህልዉ ነይሮምሲ ብዙሕ ነገር ክስታይ ምኾና። መማህራን እንተዘይህልዉ ነይሮም ብዙሕ ነገር ክስታይ ምኾና። ማለትሲ ኬዮስ ብዙሕ ነገር ምሃለወ። ምክንያቱ መምህር ንሓኪም በሎ ንገለ በሎ ንኩሉ ኣብ ምድሪ ዘሎ ብናይ መምህር መድረኽ እዮም ሓሊፎም። ጸሓፊ እውን ከምኡ ዓይነት ማለት እዩ። ዝተረድኦ እዚ ሕጂ ዘለናዮ ዘበነ ንቕሓት ኢልና ንጽውዖ ሲ ካበይ ዝብገስ እዩ እንድሕር ደኣ ኢልና፣ እዚ ዘበነ ንቕሓት መስለካ ኣቐዲሞም ብዝጸሓፍዎን ብዝደረስዎን ብዝተዛረቡን ብዝመደርዎን መማህራንን ጸሓፍትን ብዘሕለፍዎን እዩ እዚ ሕጂ በጺሕናዮ ዘለና ደረጃ ንቕሓት በጺሕና። እዚ ሕጂ ዘለቶ ዓለም ንሪኣ ዘለና። ሕጅን ናይ ቦይ ዘመንን ናይ ባሓጎይ ዘመንን ኮምፕሊትሊ እዮም ክስታይ ዝኾኑ። ሶ ንምንታይ እዮም እዚኦም መማህራንን ጸሓፍትን ዝብል ዘለኹ? ኩሉ ግዜ ምምሃርን ምጽሓፍን እንድሕር ደኣኒ ማለት ኣብ ሓንቲ ሃገር ይዓቢ ኣሎ ኮይኑ፣ እታ ሃገር ብጣዕሚ ትዓቢ ኣላ ማለት ብኩሉ ዳይሬክሽን እያ ትዓቢ ሃገር። ሃገር ማለት 360 ዲግሪ ክትዓቢ እንድሕር ደኣ ደሊኻያ፣ ጸሓፍትን መማህራንን ኢኻ ተብዝሕ። ሕጂ እቶም ካልእ ኣይድልዩን ማለት ኣይኮነን። ዋላ እውን ሓደ ሰብ ምሂዙ ክጽሕፍ እዩ፣ ጸሓፊ እዩ። ኦፍ ኮርስ ብካልእ ኣዘራርባ ሲ ጸሓፊ ነዚ እዩ ዝበሃል መድረኽ ኣይኮነን። መጽሓፍ ስለ ዝጸሓፈ ጸሓፊ ማለት ወይ መጽሓፍ ስለ ዘይጸሓፈ ኣይጸሓፍን ማለት ኣይኮነን። ኩሉ ሰብ ክጽሕፍ ይኽእል እዩ፣ ኩሉ ሰብ ክምህር ይኽእል እዩ። ግን እዚኦም ብጣዕሚ ወሰንቲ ዝኾኑ መድረኻት ናብኦም እዩ ክጽጋዕ ዝግብኦ እየ ዝብል ንዝኾነ ሰብ ሕቶ ዘልዕል። ኣነ ነዚ ዓይነት መድረኽ ክጋፈጥ እንከለኹ ሲ ወይ ነቲ ሕቶ ስለምንታይ ከልዕል ክጅምር ከለኹ ብዙሕ ነገራት ሕቶታተይ ንምልዓል ዝኸድኩሉ መድረኽ ዝሓገዙኒ እንተነይሮም እንታይ እዮም ድሕር ደኣ ኢልካኒ መጽሓፍቲ እዮም። መጽሓፍቲ እናልዓልኩ እናልዓልኩ መጽሓፍቲ እንዳንበብኩ እንዳንበብኩ ምስ መጻኹ ብጣዕሚ እዮም ጠቒሞምኒ። ብጣዕሚ ከዓ የመስግኖም። ብጣዕሚ ማለት ነቶም ዝጸሓፉ ሰባት። ካልእ መማህራን ምርካብ እውን ብጣዕሚ ወሳኒ እዩ። ገለገለ መማህራን ሕጂ ኣብ ዘበን እዚ ብፍላይ ኣብ ዩቲዩብ ከም ድላይና ትምህርታት ክንረክብ ንኽእል ኢና። ስለዚ ዝደለናዮ ዓይነት ትምህርቲ ክስታይ ክንገብር ንኽእል ኢና። ኣብ ክላስ ክንመሃር ከለና ሲ ፋይናንስ እንድሕር ሕቶ ሓቲቶምኒ ኤሪ ኢንቨስቲንግ ናብ ማእከለ ብርሃም እየ ዝብሎም። ቀጥታ እንድሕር ደኣ ሓቲቶምኒ ዋይ እንድሕር ደኣ ኢልካኒ ናተይ ዓውዲ ኣይኮነን፣ ማለት ዘይጽናዕክዎ ዓውዲ ከይደ ብዛዕባ እዚ ከምዚ ከምዚ ክብል ኣይክእልን እየ። ስለዚ ቀጥታ ንሱ ክሕግዘኩም ይኽእል እዩ። በዚ መንገዲ ኺዱ ናቱ ትምህርታት በዚ ኣሎ፣ ዩቱብ እንድሕር ደሊኹም ከዓ በዚ ኣለኩም ኢለ ይሰደሎም። ንምንታይ እንድሕር ደኣ ኢልካኒ እቶም ሰባት ኣብ ጽቡቕ ነገር ተጸጊዖም ክዓብዩ ስለ ዝደልዮም። ብኸምዚ ክነግረካ፣ ሓንቲ ሓንኪላ ዝዓበየት ገረብን ሓንቲ ዘይተተኽለትን ክትጸንሓካ፣ ኣየነይቲ ክትጸንሓካ ደስ ትብለካ እንተ ኢልካኒ ዘይተተኽለት ክትጸንሓኒ እዩ። እቲኣ ሓንኪላ ዘላ ክስበር ጥራሕ እያ፣ ዋላ ሓንቲ ኣማራጺ የብላን። እቲኣ ግን ካብ መጀመርያ ተኺለ መልሚለ ትኽ ኣቢለ ክወስድ ደልየ። ሕጂ ክሕንኩሎ ይደልን እየ ነቲ ሰብ፣ ሓንኳል ገይረ ክዕብዮ ይደልን እየ። ዋይ እንተልካኒ ናቱ ላይፉ በቲ ኣነ ዝሓንኮልክዎ ክበላሸ ስለ ዘይደልዮ ናብቲ ዝኽእሎ ሰብ እየ ዝሰዶ። ኢፍ እንድሕር ኣነ ዝኽእላ ኮይነ ወይ ከዓ ኣነ ዝፈልጣ ኮይነ ከዓ እታ ዝፈልጣ ከካፍሎ ክእል እየ። ፋርዘር ክዓብየሉ ዝኽእል ድማ መፅሓፍቲ እየ ዝህቦ። ሽዑ ገዛእ ርእሱ ክዓቢ ክእል እዩ እቲ ሰብ ማለት እዩ። ሶ ኣብዚ ሪኮመንድ ዝገብሮ መማህራን ምርካብ፣ መፅሓፍታት ምንባብ፣ ኮች ዝገብረካ ሰብ ምርካብ ብጣዕሚ ብጣዕሚ ዝበልካ ርእሲ ብጣዕሚ ይሰማዓሉ። ንምንታይ እንድሕር ደኣ ኢልካኒ እቲ ሰብ ኮች ዝገብረካ ወይ ዘሰልጥነካ ሰብ ክትረክብ ከለካ ኣብ ዓድና ሲ ብጣዕሚ ፅቡቕ ነገር ኣሎ። ኣብ ዓድና ማለት ኣብቲ ሓበሻ ሕብረተሰብና ኣቦታት ሲ ኮፍ ኢሎም ንንኣሽቱ ክምዕዱ ክመክሩ ከለዉ እዚ ማለት ንስኻ ማለት ትኸዶ ዘለኻ ጎደናስ በዚ እንተትኸዶ ከምዚ እንተትገብሮ ብከምዚ እንተትሕዞ ኢሎም ከርእዩኻ እንከለዉ ክምህሩኻ እንከለዉ ሲ ኮች እዮም ዝገብሩኻ ዘለዉ እኮ። እንታይ ዝምህረካ ወይ እንታይ ዘርእየካ እንድሕር ደኣ ኢልካኒ ድማ which is ብጣዕሚ ወሳኒ ወይ ድማ ፋንዳሜንታል ዝኾነ ነገር እዮም ዘርእዩኒ ዘለዉ። ስለዚ ኮችንግ ብጣዕሚ ወሳኒ፣ ግን ምንባብን ምምሃርን ብጣዕሚ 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 ኣዝዩ ዝበለፀ ነገር እዩ ማለት እዩ። ፐርፌክት፣ ታንክ ዩ ኣኪል ሓወይ። ዳትስ ሓደ ፋንታስቲክ ዝኾነ ሓሳብ እዩ። ፕሊዝ ጋይስ፣ ከምዚ ዓይነት ሓሳብ ክመፅእ ከሎ ነቲ እንደልዮ ዘለና ማሕበራዊ ለውጢ ወይ ድማ ሰውራ ክንበፅሖ እንድሕር ኮይና ናይ ኩላትና ቮት ወይ ድማ ናይ ኩላትና ድምፂ ወሳኒ እዩ። ምክንያቱ እንድሕር እቲ ሓደ ሕማቕ ነገር 11 ግዜ ሸር ክበሃል ከሎ እቲ ፅቡቕ ነገር ሰለስተ ግዜ ሸር ዝበሃል እዩ ዝበሃል ወይ ድማ ዝንገር ማለት እዩ። ሓደ ፅቡቕ ዜና ሰለስተ ግዜ ጥራይ እዩ ንሓደ ዓርክኻ ሲ በቃ እንድሕር 10 ግዜ ነቲ ሕማቕ 11 ግዜ ክትነግሮ ትኽእል ኢኻ፣ ነቲ ፅቡቕ ግን ሰለስተ ግዜ ጥራይ ክትነግሮ። ሕጂ ንሕና ከዓ ነዚ ክንቅይረሉ ንኽእል ቀለልቲ ነገራት እንታይ እዮም? ነቲ ፅቡቕ ዝበልናዮ ነገር ሸር ንብሎ ማለት እዩ። ኣብዛ ዘለኹም ሚእትን ገለን ሰባት እንድሕር ፅቡቕ ኣሎ እዚ መደብ ይጠቅም እዩ ንኻልኦት ኢልኩሞ ፕሊዝ። 400 500 ሰባት ዘይመፁሉ ምክንያት እንታይ ኣሎ? ናትና ሸር ዘይምግባር ጥራይ ማለት እዩ። ክነግረኩም ሓንቲ ነገር ዝተምሃርክዋ፣ ገለ ሰባት ይመፁኒ እዮም። ባይ ዘ ወይ ቴንክ ዩ እቶም ኩላኹም ሸር ትገብሩ ዘለኹም። እንታይ ይብሉኒ? ኩስቶ እኮ ቀደም እኮ ርእየካ ነይረ እየ፣ ግን ኩስቶ ሲ ስማዓዮ ወይ ረኣዮ ምስ በሉኒ ሲ ክከታተለካ ጀሚረ። ሕጂ ርእዮ ኦረዲ እኮ ይርእየኒ ነይሩ እኮ ቀደም፣ ግን ሓደ ሰብ ሪኮመንድ ስለ ዘይገበሮ ግን ክርእየኒ ይከኣለን ማለት እዩ። ሕጂ ኣብዚ ዘለና ካ ኩላትና እንድሕር እዚ ነገር እዚ ናብ ካልኦት ሰባት ሸር ኢልናዮ ነኽሊሉ ኣብ ዝረብሕዎ ግዜ እቲ ዓርክኻ ወይ ድማ እቲ ብፃይካ ኩስቶ ዓርከይ ስለ ዝሰደደለይ ወይ ዝሓበረኒ እየ ዝብሉ ማለት እዩ። ስለዚ ካብቲ ትቕበሎ እቲ ትህቦ እዩ ዝባረኽ ማለት ወይ ድማ እቲ ዝህብ እዩ ዝባረኽ። ስለዚ ሸር ምግባር ኣይንሕመቕ፣ ናብ ብዙሓት ሰባት ከነባፅሖ እንድሕር ክኢልና ዝሓሸ ነገራት ክህልዎ ይኽእል ማለት እዩ። ያ ኣኽሊሉ ሓወይ ገሊፅካዮ ኢኻ ፅቡቅ ጌርካ። እቲ ኣብ ኮችን ብፍላይ ዘሎ ኣረዳድኣ ቁሩብ ፍልይ ዝበለ እዩ። ብፍላይ ኣብ ሰዓት እዚ ክላ ኩሉ ሰብ ተዛራባይ ኮይኑ ኩሉ ሰብ ከምዚ ኮይኑ ዝብል ስክፍታታት ትርኢ እሞ ሕጂ እቲ ለዋህ ክመሃር ዝደሊ ሰብ ይሕንኮል ወይ ድማ ይዕንቀፅ ትሪኦ ማለት እዩ። ሕጂ ብዛዕባ እቲኦም ክመሃሩ ዘይደልዩ ሰንካማት ግደፎም ደሓን። ምክንያቱ ሓደ ሰብ እንድሕር ክመሃር ከም ዘይክእል እንድሕር ኣሚኑ ወላ ሓንቲ ክትገብሮ ኣይትኽእልን ኢኻ። ምክንያቱ ናይ ፍቓድ ኣምላኽ ስለ ዘለና ብፍቓዱ ጥራይ ኢኻ ድላዩ ክገብር ዝኽእል። ግን ነቶም ክመሃሩ ዝደልዩ ግን ዓንቀፅቲ ይኾንዎም። ሕጂ ነዚኦም ከ ብኸመይ ኢና ክነራኽበሎም ንኽእል? ወይ ድማ ከም ዝበልካዮ እቲ ኮችን ሲ ክሳብ ክንደይ ኣገዳሲ ምዃኑ ስድራ ቤትና ንኣብነት ሓዳር ምስ ገበረት ሓዳሽ መርዓት እንታይ እዩ ዝብልዋ? ኣዲኣ ኩሉ ትመኽራ፣ ኣቦኡ ይመኽሮ። ኣብዚ ግን ዝመኽረና ነገር የብልና። ሕጂ ክሳብ ክንዲ እዚ ድዩ ኣገዳሲ? ንዖም ክንረኽበሎም ንኽእል ከ ብምንታይ ኢና ክንመርፆም ንኽእል? ኣብነት ኮች ክንገብር ከለና ክንመርፀሉ ንኽእል ኣገባብ እንታይ እዩ? ሓደ መሰረታዊ ነገር ንመርፆ እንታይ እንድሕር ደኣ ኢልና ሕቶታትካ ዝምልስ ክኸውን ፅቡቅ ነገር እዩ። ሕቶታትካ ዝምልስ ማለት እቶም ኣልዒልካዮም ዘለኻ ሕቶሲ ዝዛረቦም ኣርእስቲ እዩ እቲ ሰብ። ብኡ ክትብገስ ትኽእል ኢኻ። ሰርች እንድሕር ደኣ ጌርካ ዩቲብ ድዩ ወይ ገለ ኣቲኻ ወይ ኣብ ዝኾነ ዌብሳይት ኣቲኻ ጎግል እንድሕር ደኣ ሰርች ጌርካ ሲ ኣብኡ ንሕቶታትካ ክመልስ ዝኽእል ሰብ ኣሎ ድዩ? እደን ነቶም ሕቶታት ብኸፊል ገለ ነገር ማለት ከነፅረልካ ዝኽእል ሰብ ተሎ ኮይኑ ብኸምኡ ክንረኽቦም ንኽእል ኢና ሓደ። ስለዚ ቃላቶም ሰሚዕካዮ ኣለኻ፣ መትከላቶም እውን ከዓ ርኢኻዮም ኣለኻ። እዚ ማለት ንሶም ዘለዎም መትከላት፣ ንሶም ዘለዎም ኣረኣእያ፣ ኣመለኻኽታ፣ እዚ ኩሉ ምስ ተገንዘብካ ብኸምኡ ክትረኽቦም ትኽእል ኢኻ። ካልእ ንትፈልጦም ሰባት እውን ከምኡ ዓይነት ገለ ነገር ኣብቲ ዓውድኻ ኣይኮኑን፣ ግን ከምቲ ኣቐዲመ ንኣብነት ኢለካ ምሽ፣ ለሰይ መፂኦም ፋይናንስ ተሓቲቶም ንሲ ናብ ማእከለ ብርሃም ኪዱ እየ ዝብሎም። ንምንታይ ከምኡ ይብሎም እንድሕር ደኣ ኢልካኒ፣ መንገዲ ሂበዮም ኣለኹ መን ክሕግዞም ከም ዝኽእል። ኣነ ክሕግዞም ኣይክእልን እየ ኣብ ፋይናንስ ዓውዲ። ስለዚ ብዛዕባ ፋይናንስ ብዛዕባ ገለ እንድሕር ሓቲቶምኒ፣ ኦ ማእከለ ብርሃም ኣለኩም ናብኡ ክትከዱ ትኽእሉ ኢኹም ክብሎም ይኽእል እየ። ግን እዚ ኢለዮም ማለት ግን ብኸመይ ክንርድኦ ደሊ መስለካ? እዚ ኢለዮም ግን ብኣይ መንገዲ ተጠቂሞም ይኸዱ ኣለዉ። ስለዚ ኣነ ዳይሬክት እንተዘይሓጊዘዮም ክሕግዞም ዝኽእል ኣብዚ ዓውዲስ መን ክሕግዘኒ ይኽእል እንድሕር ደኣ ኢሎም ሓቲቶም፣ ንዝማንም ሰብ ኣብዚ ክስቶ ኣሎ ክሕግዘካ ዝኽእል ኢሎም ክረኽብዎ ይኽእሉ እዮም። ጥራይ ሕተት እምበር እንድሕር ሓቲትካ መልሲ ኣሎ እዩ ማለት እዩ። ታትስ ዓባይ ሕተት ክወሃበኩም እዩ ዝብል። ስለዚ እንታይ ዳይ ፀገም ተልካ ምሕታት እዩ። ቁኑዕ ሓታቲ ወይ ድማ ፅቡቅ ንፉዕ ሓታቲ እንድሕር ኮይንካ I think ኩሉ መልሲ ክትረኽቦ ትኽእል ኢኻ። ስለዚ ኣኪሉ ሓወይ፣ ቀዳማይ ገዛ ርእስና ክንረክብ ኣለና ኢልካ ወይ ድማ እቲ ርኽበት፣ እቲ ሰልፍ ዲስካቨሪ ቀዳማይ ሓደ ሰብ ገዛ ርእሱ ክረክብ ኣለዎ ቅድሚ ዝኾነ ነገር ንሱ ዘድልዮ ኢልካ ማለት። ድሕሪኡ እውን ንዕኡ ክቕፅል ዝኽእል ሪሶርሳት ከም ንሕልኑ ክሓታ ንክረኽበሉ ወይ ድማ ገዛ ርእሱ ንክረክብ ወይ ድማ ንክበፅሕ ምስ ሕልኑ ክዛረብ ወይ ግዜ ክህብ ኣለዎ። ከምኡ እውን ኮች ኢልና ፀኒሕና ማለት እዩ። ድሕሪኡ ነዚ ምስ ገበረ ብዙሕ ሰብ ይዳረበሾ እዩ ማለት እዩ። ኣብ መንጎ ራእይ ኣለኒ፣ ሕልሚ ኣለኒ፣ ትልሚ ኣለኒ ዝብሉ፣ ሸቶ ኣለኒ ብዙሓት ኣለዉ ማለት እዩ። ኣፅባ ኣቢልና ክንሪኦም ንድሕር ኬና ብፍላይ ኣብ ሸቶን ኣብ ሕልምን ኣብ ራእይን ዘሎ ፍልልይ፣ ምክንያቱ ብዙሕ ሰባት የብሉ ኣዝዮም በቃ ንፉዓት ህርኩታት ሰባት ይሪኦም እሞ ግን ኮፍ ኢልና ሽዑ ኣብ ናይ ፋይናንስ ንኣብነት ክንሰርሕ ከለና ኦኬ ካብ ሎሚ 10 ዓመት ወይ 15 ዓመት ከመይ ዓይነት ፊውቸር ክህልወካ ዘሎ ክብሎ ከለኹ ይብል ማለት እዩ። ዓቕሉ ታሽሙ ይገብር፣ ክታይ 10 ዓመት ኢልካ ዘረባ የብል በቃ ትሪኦ እቲ ናቱ ኤክስፕሬሽን ከምዘይሓሰበሉ ቅድሚ ሕጂ ብዛዕባ 10 ዓመት ካብ ሎሚስ ኣብኡ ከሎ ትግንዘብ ማለት እዩ። ኣዝዩ ንፉዕ እኮ እዩ ከዓ ንፉዕ ስራሕ ይኸይድ እዩ። በቃ ኣብዚ 6 ወርሒ ከም ዝገብር እየ፣ ኣብ ሓደ ዓመት ክገብር እየ ከም ዝብል ኣሎ ማለት እዩ። ስለዚ ምናልባት ሰፊሕ ኣርእስቲ ክኸውን ይኽእል እዩ፣ ግን ሕፅር ኣቢልካ ኣብ መንጎ ራእይን ሕልምን ሸቶን ዘሎ ፍልልይ እንታይ እዩ? ብዙሕ ግዜ ዕላማና ትብል ዘረባ ብዙሕ ይሰምዓ እየ። ካብኣ ክጅምር። እሺ። ዕላማ ራእይ ኣይኮነን፣ ሕልሚ እውን ኣይኮነን። ሕጂ ዕላማ እንድሕር ደኣ ሓደ ሰብ ዓሊሙ ኣሎ፣ ካልእ ኣርእስቲ እዩ ዝዕልም ዘሎ። ሕጂ ምስ ራእይ ስለ ዘተሓሕዛ ሰብ እየ ዕላማ ዝብል ዘለኹ። ዕላማ ኣለኒ ዝብል ዕላማ ማለት፣ እወ፣ ዕላማ ማለት ሲ ለሰይ ድሕር ደኣ ሓደ ሰብ ዝኾነ ነገር ይዕልም ኣሎ፣ እታ ታርጌት ሒዝዋ ዘሎ፣ ነታ ታርጌት በየን ትጥዕመኒ፣ ከመይ ትጥዕመኒ ገለታት እዩ ዝሓስብ። ግን ሓፈሻዊ መፅየ ክገልፆም እየ ፍልልያቶም፣ ስለ ተልእኾ፣ ስለ ራእይ፣ ስለ ዕላማ፣ ስለ ውህበት፣ ስለ ሕልሚ ዝብሉ። ካብ ላዕሊ ክንጅምር እንድሕር ደኣ ኮይንና ግን ሕልሚ ራእን ፍልልይ ኣለዎም እዩ። ሰብ ሕልሚ ኣለኒ እዩ ዝብል። ሕልሚ ክህልዎ ፅቡቕ እዩ፣ ግን ሕልሚ ንመን እዩ እንድሕር ደኣ ኢልና ክፍፀም ይኽእል ዘይክፍፀም ይኽእል። ራእይ ናብ ዝመፅእ ዘሎ ትውልዲ ክሰጋገር ከሎ እንታይ ይበሃል? ሕልሚ ይበሃል። ወይ ድማ ሓደ ሰብ ኣብዚ ኮይኑ ኣፍሪቃ ሓንቲ ዓባይ ሃገር ዜጋታታ ዝኸብሩላ ናይ ሰብ ሃገር ኮይና ኣፍሪቃ ክሪኣ ባህጊ ኣለኒ ወይ እምነት ኣለኒ እንድሕር ደኣ ኢሉ እዚ ሕልሚ እዩ ዝበሃል። ራእይ ዝበሃል ግን ኮንክሪት ዝኾነ ዝርዝር ዘለዎ ብዕምቆት ካበይ ናበይ እንታይ እንታይ ንጥፈታት ክኸይድ ከም ዘለዎ ስቴፕሱ ብንጹር እውን ዝዛረብ ተኾይኑ እውን ራእይ ይበሃል። ራእይ ብህይወት ከለኻ ትፍጽሞ እዩ ራእይ ዝበሃል። ኣነ ብህይወት ከለኹሲ በቃ ዘበን ህይወተይ ነዚ እየ ተፈልየ ትብሎ እዩ። ራእይ ማለት ብጣዕሚ ወሳኒ ነገር እዩ። ሰብ ራእይ እንተዘይሒዙ ናቱ level of consciousness ወይ ደረጃ ንቕሓቱ፣ ደረጃ ንቕሓት ዘይኮነ ወላ ጥዕንኡ፣ ጥዕንኡ ዘይኮነ ዕርክነቱ፣ ዕርክነቱ ዘይኮነ ገንዘብ ኣወፃፅኡ፣ ዘንብቦ መፅሓፍ፣ ዘለዎ ዝምድና ኩሉ እዩ ሜስ ኣፕ ዝኸውን። ሰብ ራእይ ክህልዎ ኣለዎ። ራእይ እንተለዎ ኮይኑ ሰብ ንራእዩ ድማ እቲ ራእይ ንብሎ ዘለና ስኢልካ ሎሚ ሓንፂፅካ ፅባሕ ትገድፎ ኣይኮነን። ራእይ ክሳዕ ክትሞተሉ ድልው ዝኾንካ ክኸውን ኣለዎ። ክሳብ ናይ ሞት ናይ መጨረሻ ደረጃ በቃ እዚስ ክሞተሉ ድልው እየ ትብሎ ክኸውን ኣለዎ። ኣብ ራእይኻ ብዘየገድስ ማንም ይምፃእ ማንም ጠጠው ኢልካ ህይወትካ ክሳዕ ምሃብ ትዳሎ ሰብ ተዳ ኮንካ ራኢ ኣለካ ማለት እዩ። ፅፍርኻ ዋላ ክትኣልየሉ ዘይትብህግ እንድሕር ኮንካ ግን ራእይ ኣይኮነን፣ ምንዮት እዩ። ብዙሕ ሰብ ኣምቢሽን እዩ ዘለዎ። ኣምቢሽን ማለት ምንዮት እዩ። እዚኦም ማለት ራኢ ኣለኒ፣ በቃ PhD ክሕዝ፣ ማስተር ክህልወኒ፣ ዲግሪ ክህልወኒ፣ ራኢ ኣለኒ ክምርዖ፣ ራኢ ኣለኒ ክወልድ፣ ራኢ ኣለኒ ክንዚ ባንኪ ገንዘብ ክህልወኒ፣ ቢልዮነር ክኸውን ራኢ ኣለኒ ይብለካ። ራእይ ኣይኮነን ንሱ። ገንዘብ ምኽዕባት ራእይ ትኸውንን እያ። ሎተሪ በፂሕኒ ብሓንቲ መዓልቲ ቢልዮነር ተኮይነ ኸ? እንታይ ዘጋጥመኒ እንድሕር ኢልካኒ፣ ካልእ ከጋጥመኒ ይኽእል እዩ፣ ኣንለስ ራእይ ሒዘ ክሳብ ዘይፀናሕኩ። ምናልባት ብዙሕ ግዜ ማለት ሓንትላ ቶማስ ኤዲሰን ዝተዛረባ ራእይ ብዘይ ተግባርሲ ህልወሳ እዩ ይብሎ። ህልወሳ ማለት ሲ ቶማስ ኤዲሰን ዝበላ ብጣዕሚ እየ ዝፈትዋ። I love it። ራእይ ብዘይ ተግባርሲ ህልወሳ ኢሉ። ብዘይ ተግባር in a sense ራእይ ኣለኒ ኢልካ ንገዛ ተቐሚጥካ እንድሕር ደኣ ዋላ ሓንቲ ዘይትገብር ኣለኻ ኮንካ፣ ወላ መፅሓፍ ዘይትግንፅል ተኾንካ ንራእይኻ ክሕግዘካ ዝኽእል፣ ወይ ኮርስ ዘይትወስድ ተኾንካ ንራእይኻ ክሕግዘካ ዝኽእል፣ ወይ ንፁር ራእይኻ እንተዘይሓዝካሲ ህልወሳ ኢኻ ሒዝካ ዘለኻ። ሓደ ራእይ ተግባራዊ ምዃኑ ትፈልጠሉ ዝርዝር ምህላው። ገለገሊኣቶም ሰባት ዝርዝር ናይቲ ራእይ ይነግሩኻ እዮም። ዋው ከሰንዩኻ ይኽእሉ እዮም። ኮምፕሊትሊ ግን ኣይተግብርዎን። ንምንታይ ንዝብል ሕቶ ግን ንሶም ኣቐሚጦሞ ዘለዉ ምንዮት ከምኡ እንተዝኸውን እዩ። እዚ ናይ ዲዛየር ለቨል ድማ ክሊር ዝኾነ ፒክቸር የብሎምን፣ ንፁር ዝኾነ ስእሊ። ራእይ ዲቴይልስ ኣለዎ ኩሉ፣ ኣበይ እንታይ መዓስ ክትበፅሕ ከም ዘለካ። ስለዚ ራእይ ማለት ንናይ ምንባር ጉዕዞ ዘማእዝነና ብሶላ ይበሃል። ሓደ ትርጉም ምንባርና እነተግብረሉ መድረክ እዩ ራእይ ዝበሃል። ትርጉም ምንባርካ እዩ። ምክንያቱ ምንባርካ ትርጉም ዝህልዋ ራእይ እንተለካ እዩ። እንተዘይብልካ ግን ዶክተር ብላውዲዮስ ትበሃል ጓል 103 ዓመት ሲ መፅሓፍ ፅሒፋ ኣላ። Which is ብጣዕሚ ኢኻ ትግረም። ጥዕና ካብ ውሽጢ እዩ። ሰብ ጥዑይ ኮይኑ ክነብር ተኮይኑ መጀመርያ ዘድልዮ ፕራዮሪቲ ኢላ ኣቐሚጣቶ ዘላ ራእይ ኢላ ኣቐሚጣ። You have to have a purpose ኢላ። ብካልእ ኣዘራርባ ራእይ ዘይብሉ ሰብ፣ ኣብ ምድሪ ዘለዉ ኩሎም ዕዉታት ዝበሃሉ ሰባት ኣተግቢሮሞ ዝሓለፉ ራእይ ዘለዎም፣ ሕልሚ ዘለዎም ኣይኮኑን። ኦኬ፣ ስለዚ ራእይ ንብሎ ዘለና ተግባራዊ ኣብ ምድሪ ብህይወት ከለካ ተተግብሮ እዩ። ኦኬ፣ ሕልሚ ዝበሃል ግን ንኣብነት ከም ኣኽሊሉ ሕልምኻ እንታይ እንድሕር ደኣ ኢልካኒ፣ ሓንቲ ሰባ ዝኸብሩላ ብልፅቲ ሃገር ኣፍሪቃ ምርኣይ፣ ብሉፃት መራሕቲ ካብ ኣፍሪቃ ተበጊሶም ዓለም ምሉእ ዝኣልዩ፣ ኣብ ዓለም ምሉእ እውን ብኩሉ ነገራቶም ብሉፃት ዝኾኑ መራሕቲ ምርኣይ እዩ ሕልመይ እዚ። ግን ብራእይ ደረጃ ተመፂኻ ግን ራእየይ ኣይኮነን። ምክንያቱ ንሱ ኣብ ዓለም ክስታይ ክገብሮ ኣይክእልን። ራእየይ ግን ናብ ሕልሚ ክሰግር ከሎ ግን ክኸውን ይኽእል እዩ እቲ መድረክ። እዚ ክመፅእ ከሎ ግን ሕጂ 100% ርግፅ ዝኾንኩ ብራእየይ ኣብ ሕልመይ ኣይኮነን። ራእየይ ግን ሕልመይ ክወልዶ ከም ዝኽእል ግን እምነት ኣለኒ። እዚ ማለት እሞ ከመይ ጌርካ ከምኡ ትብል እንድሕር ደኣ ኢልካኒ፣ ዓለምሲ ካብ ዝነበራ ደረጃ ንቕሓት ኣብዚ ሕጂ በፂሓቶ ዘላስ ካብ ዝተፃሕፉን ካብ ዝተማህሩን እዮም ኢለካ ነይረ ኣቐዲመ። ንሱ እዩ እቲ እምነተይ ዝብለካ ዘለኹ። ስለዚ ሕልሚ ዝበሃል ንኣብነት ብጣዕሚ ፍልጥቲ ዝኾነት ጥቕሲ ሲ ሕልሚ ኣለኒ ኢሉ ማርቲን ሉተር ኪንግ ጁኒየር ማለት እዩ። ሕልሚ ኣለኒ ክብል ከሎ ከይረኣዮ እዩ መይቱ። ዋን ደይ ኢሉ። ኣስተውዕል ሕጂ። ዋን ደይ፣ ሓደ መዓልቲ። ኣይነበረን ማለት እዩ። ዋላ ኣብ ዩኤል መፅሓፍ ቅዱስ ሲ ዩኤል ምዕራፍ 2:28 እንታይ ይብል መስለካ? በታ ዘመን እቲኣ ኸዓ መንፈሰይ ኣብ ልዕሊ ኩሉ ከፍስስ እየ እሞ ዓበይትኹም ወይ ሽማግለታትኩም ሕልሚ ክሓልሙ፣ መናእሰያትኩም ድማ ወይ ኣጉባዝኩም ድማ ራእይ ክርእዩ እዮም እዩ ዝብል። ስለዚ ራእይ ኣብ ምድሪ ከለኻ ተተግብሮ እዩ። ዕድመ ድማ ኣይፈልን እዩ። ወዲ 70 ዓመት ኮንካ ራእይ ክትርኢ ትኽእል ኢኻ፣ ወዲ 80 ዓመት ኮንካ ራእይ ክትርኢ ትኽእል ኢኻ። Doesn't matter፣ ግድን ኣይኮነን። ግን ራእይ ንሱ ተተግብረሉ ነገር እዩ። ሕልሚ ዝበሃል ግን ክንሪኦም ከለና ኣብ ምድሪ ሰለስተ ዓይነት ሕልሚ ኣለዉ። ብሕልሚ ብክስታይ ክንሪኦም ከለና ማለት ብዝርዝር እቲ ሓደ ማለት ደይ ድሪምስ ዝበሃሉ ወይ ድማ ዕላማን መጻኢኻን ምትሓዝ ዘለዎም እዮም። እዚ ድማ እዚ ኣቐዲመ ዝገልጾ ዝጸናሕኩ ማርቲን ሉተር ኪንግ ጁኒየር ዝበሎ ዓይነት ሕልሚ እዩ። እዚ ኣብ መዓልታዊኻ ትሓልሞ ነገር እዩ። እቲ ካልኣይ ዓይነት ሕልሚ ድማ ናይት ድሪምስ ዝበሃል። እዚ ድማ ኣብ ድቃስካ ትሓልሞ ሕልሚ እዩ። እዚ ኣብ ድቃስካ ትሓልሞ ድማ product of subconscious mind ማለት እዩ። ማለት ውፅኢት ናይ ትሕተ ውነኻ እዩ። እዚ ኣብ መዓልታዊ ወይ ኣብ ህይወት ዘበንካ ረጅስተር ዝኾኑ፣ ከምዚ ናይ ሓሊመ፣ ኣቲ ትማልስ ክዝክረኪ ነይረ ወይ ትማልስ ክዝክረካ ነይረ ኢልካ ተምፅኦም ዓይነት ሕልምታት እዩ። እዚኦም ዓይነት ሕልምታት ድማ ዩዥዋሊ ካብ ክትሪኦ ክትሰምዖ ካብ ዝተፈላለየ ዝወዓልካ ዓይነት ሕልምታት እዮም። እቲ ሳልሳይ ዓይነት ሕልሚ ድማ ትምኒታዊ ትምኒት እዩ። እዚ ድማ ናይትሜር ድሪምስ ይበሃሉ። እዚኦም ናይትሜር ድሪምስ ዝበሃሉ ወይ ከምዚ በቃ ባህግታት ትምኒታት ኮይኖም እንታይ መስለካ፣ ናይ ምዕራባዊ ዓይነት ወይ ናይ ምዕራብ ኣለባብሳ፣ ናይ ምዕራባዊ ኣለባብሳ ገለ ወይ ኣከዳድና ወይ ሙቪ ገለ ብኡ ዓይነት ምሽ ይገዝኡና ኣለዉ ሕጂ ምዕራባውያን፣ the best ወይ ገይሮም ዝገልፅዎ ንሱ። እቲ ዓይነት ኣነባብራ ወይ ኣመለኻኽታሲ ካበይ ዝብገስ እንድሕር ደኣ ኢልካ፣ ምዕራባውያን ቀደም ብኣካል ገዝኡና ነይሮም እዮም። ሕጂ ግን ብምንታይ እዮም ዝገዝእዎ ዘለዉ ነቲ ሳልሳይ ዓለም እንድሕር ደኣ ኢልና፣ ብናቶም ናይ ፊልሚ ኢንዳስትሪ፣ ብናይ ፋሽን ኢንዳስትሪ፣ ብናይ ሜክኣፕ ዲ ካልእ ካልእ ኢንዳስትሪ፣ ብዝተፈላለዩ ዓይነት ኢንዳስትሪ ገይሮም ገዝኡና ኣለዉ። Yeah, true. ሕጂ እዚ ዓይነት ትምኒትን ባህግታትን ዓይነት ሕልሚ ኣሎ። ካልእ ከምዚ ናይ small little voices ዝበሃል ወይ ከምዚ ካብ ውሽጢ ዝመፅእ ናይ ሕልናኻ ድምፂ ኣለዉ። ናይ ኮንሽስነስ ማለት ናይ ስፕሪት ናይ ሰብ ድምፂ መልእኽቲ ዝመፆም መልእኽታት ኣለዉ እዮም እዚኦም። እዚኦም እንታይ መስለካ፣ more of ብዙሕ ግዜ ዝወሃቡና ናይ መንፈስና ድምፂ እዮም እዚኦም። ሕጂ እሶም ዓይነት ድምፅታት ትማልሲ ርኢኻ ኣይትፈልጥን ኢኻ እቲ ዓይነት ነገር። ለሰይ ብሕልሚ ለይትኻስ ፅባሕ ዝፍፀም ነገር ገለ ነገር ትርኢ ወይ ገለ ነገር ማለት ሲ ደቂስካ ኢኻ ዘለኻ። እሶም ዓይነት ትሪኦም ሬር ኮይኖም ኣብ ደቂ ሰባት ዝመፁ ግን ድምፂ ናይ መንፈስ እዮም። ስለዚ ንሕና ንዛረበሉ ዘለና ጀነራሊ ኣብቲ ናይ ደይድሪም ሕልሚ ወይ ኣብቲ ራእይ ስለ ንዛረብ ዘለና ኢና። ስለዚ ሕልሚ ኣለካ ዶ ዘይኮንካ ትብሎ ንሰብ ራእይ ኣለካ ዶ እዩ። እንታይ ራእይኻ? ናይ ህይወት ትርጉም ምንባርካስ እንታይ ኢልካ እንድሕር ሓይትካዮ፣ ኣብ ክልተ መስመር ሰለስተ መስመር ኮፍ ኣቢሉ ክነግረካ ዘይክእል እንተ ኮይኑ፣ ኣብ ቃልሲ ክሕግዘካ ይክእል፣ ኣብ ቢዝነስ ክሕግዘካ ይክእል፣ ኣብ ቤት ትምህርቲ ክሕግዘካ ይክእል፣ ኣብ ሓዳር ክሕግዘካ ይክእል፣ ኣብ ዝኾነ ይኹን ከድምዕ ኣይክእል ሰብ። ዋይ እንድሕር ደኣ ኢልካኒ፣ ናበይ ከም ዝኸይድ ዘይፈልጥ፣ መኪና ልዕል ኣቢልካ ማእከል ሓወይ ናበይ ክትከይድ ትኽእል? ማፕ እንድሕር ዘይብልካ ኮይኑ፣ ዘይትፈልጦ ዓዲ። You will end somewhere ማለት ኣብ ሓደ ዘይትፈልጦ ቦታ ኢኻ ክትዓርፍ፣ በቃ ወዲእኻ ኣለኻ ማለት እዩ። ስለዚ እቲ ክኸውን ዝግብኦ እንታይ እንድሕር ደኣ ኢልና፣ ራእይ ሰብ ክሕዝ ዝግብኦ፣ ራእይ ድማኒ ተግባራዊ ዝኾነ ሰብ ከተግብሮም ዘለዎ እዩ። ፍልልያቶም ሕጂ ክገልጸልካ እየ ምስ ናይ ጀነራሊ ሕልሚ፣ ራእይ ወይ ሸቶ ገለ ዝበሃሉ ማለት እዩ። ሓባራዊ ራእይ ዝወፁ ኣለዉ። ኣብ ሓባራዊ ራእይ እንተመስለካ፣ ምናልባት እቲ ሓባራዊ ራእይ ትንክፍ ከብላ ደስ ትብለኒ። ዕቁብ ኢሉ ይመፅእ፣ ናይ ቤተ እምነት ይመፅእ፣ ብውድብ ዲ ብዝተፈላለየ ይመፅእ። ግን እቲ ሓባራዊ ራእይ ትኽክለኛ ዝኾነ ናይ ኩልኻ ራእይ እንተዘይኮይኑ፣ እቲ ምጥርናፍካ ዋላ ቢዝነስ ኩን ዝተፈላለየ ክፈርስ እዩ። ናይ ማሕበር ዝበሃል ሓባራዊ ራእይ ናይ ኩሉ ናይ ነብሲ ወከፍ ሰብ ራእይ እንተዘይብሉ ኮይኑ ክፈርስ እዩ። ስለዚ እቲ ትኽክለኛ ክኸውን ዝግብኦ ማለት ሓባራዊ ራእይ ክህልወካ ፅቡቕ ነገር እዩ ማለት እዩ። እዚ ማለት ገለ ነገር ኣብቲ ሕጂ ክንምህሮ ከለና ኣብ ራእይ ናይ ርእሰ ርኽበት እንታይ እንታይ ከማልእ ኣለዎ ሓባራዊ ራእይ፣ ውልቃዊ ራእይ እንታይ ክኸውን ኣለዎ ወይ እንታይ እዩ ኢልና ንምህሮም ኢና። ግን ፍልልይ ውህበት፣ ራእይ፣ ተልእኾ፣ ዕላማ እንታይ እዮም እንድሕር ደኣ ኢልና፣ ውህበት ማለት ሰብ ጊፍት ኣለዎ። ፐርፐስ ኦፍ ላይፍ ሲ ሰብ ጊፍት ኣለዎ፣ ነናቱ ዝምባለ ኣለዎ። ሓደ ንኩሉ ሰብ በዚ ሎሚ ክነግሮ ዝደሊ እንተልዩ፣ ነፍሲ ወከፍ ሰብ ኣብ ምድሪ ዝመፀ ንምርምር ኢሉ ዝመፀ የለን፣ ወይ ሸኸም ክኸውን ዝመፀ ሰብ የለን። እቲ ሰብ እሱ ሲ ክንደይ ሚልዮናት ዘርኢ ናብ ማህፀን ኣደኻ ከይዶምሲ ንዓኻ ሓርዩ ሒዙ ዝወፀሲ ገለ ነገር ኣለካ። ኣብኡ እኳ ተዓዊትካ መፂኻስ ኣብ ምድሪ ክትዕወተሉ ዘይትኽእል ምኽንያት የብልካ። ከድካ ማህፀን ኣደኻ ክትዕወት እንድሕር ዳ ክኢልካ ኣብዚ ምድሪ መፂኻ ክትዕወት ግድን እዩ ዘድልየካ፣ ይግብኣካ ኢኻ። ዕዉት ሰብ ክትከውን ግን ናብ ገዛእ ርእስኻ ክትምለስ ዝግብኣካ፣ ኣብ ደገ ክተናድም የብልካ። ስለዚ መጀመርያ ሰብ ውህበት ከም ዘሎ ክፈልጥ ኣለዎ። እዚኣ ንኩሉ ሰብ ክትበፅሖ ደስ ዝብለኒ። ዋይ እንድሕር ዳ ኢልካኒ እታ ቀንዲ ባህገይ፣ ትምኒተይ፣ እምነተይ እዚኣ ኣብ ኩሉ ሰብ ክሪኣ እዩ። ሰብ ናይ ገዛእ ርእሱ መራሒ ኮይኑ ክሪኦ እምነት ስለ ዘለኒ፣ ኩሉ ሰብ ኣብ ምድሪ ዘሎ መራሒ ኢለ ስለ ዝኣምን፣ እሱ እዩ ከዓ እቲ ትኽክል። ስለዚ ውህበቱ ምስ ፈለጠ እታ ውህበት ዘርእያ። ድሓር ተልእኾ ኢና ንመፅእ። ሕጂ ብሓንቲ ተኽሊ ገይረ ከረድኦ ደስ ይብለኒ። ተልእኾ ማለት ድማ ማይ፣ ፀሓይ፣ ሓፁር፣ ክንክን ወዘተ ክትገብር ከለካ ተልእኾ ይበሃሉ። ሚሽንስ እዮም እዚኦም። ነታ ዘርኢ ከምኡ ክትገብረላ ከለካ መዓልታዊ ተልእኾኻ እያ። ሽዑ ዕላማ ኢና ንመፅእ። ዕላማ ማለት ወቕትታት፣ ቀዳምነታት፣ ግዜ፣ ምሕደራ፣ ኣነባብራ ኩሉ የጠቓልል ማለት እዩ። እዚኦም ማለት እቶም እታ ዘርእሲ መኣስ ትዘርኣ፣ መኣስ ትኹስኩሳ፣ መኣስ ትሓፅራ፣ መኣስ ኢኻ ትከናኸና፣ ኤቭሪቲንግ ትገብረላ ዕላማታት ምፍላጥ ማለት እዩ። ዘበንን ወቕትታትን ዝፈልጡ ሰባት፣ ቀዳምነታቶም ዘመሓድሩ ሰባት፣ ከምዚ ዝበሃል ምሻ ኣሎ፣ The Power of Now ትብል ናይ ኤክሃርት ቶለ መፅሓፍ ኣላ። The Power of Now ማለት ኣብ ሕጂ ምንባር ማለት እዩ። ኣብ ሕጂ ክነብር ምኽኣል ማለት እዩ፣ ዕላማ ምህላው ማለት እዩ። ምኽንያቱ ፅባሕሲ ክትከሰካ የብላን። ሎሚ ን60 ዓመት ሓሊፍካስ ወዲ 60 ማለት ወሲኽካ ንዕድመኻስ 20 ተኾንካ 80፣ 30 ተኾንካ ድማ ክንድኡ ወሲኽካሲ ኣብቲ ዓይነት ዕድመ ወዲ 80 ወዲ 70 ዓመት ምስ ኮንካስ ተመሊስካ ዘመንካ እንተቆፂርካዮሲ ዘጣዕሰካ ክኸውን የብሉን። ራእይ ንብሎ ዘለና ሽዑ ፍረ ይመፅእ ማለት እዩ። እንታይ ዓይነት እዩ ክፈሪ? ሕጂ ማንጎ እንድሕር ደኣ ዘርእየ፣ እታ ዝዘራእክዋ ማንጎ እንታይ ከም ትፈሪ ፍሉጥ እዩ። በቃ 100% ርጉፅ እየ። ማንጎ ዘርእየ ኣራንሺ ይፅበይኒ ወይ ሜለ ይፅበይኒ። ስለዚ ማንጎ ምስ ዘራእኹ ውህበት እታ ዘርእያ ኢለ ኣለኹ፣ እታ ዘርእያ ትፈሪ ኢለ ኣለኹ። So ራእይ ፍረ ወይ ውፅኢት እዩ። ዕላማ ድማ ወቕትታት፣ ቀዳምነት፣ ግዜ፣ ምሕደራ፣ ኣነባብራ ዝምልከት እዩ። ተልእኾ ድማ ማይ፣ ፀሓይ፣ ሓፁር፣ ክንክን ክትህብ ከለኻ እዩ። ውህበት ድማ ንሱ እዩ። እዚኦም ኩሎም ናብ ዝመፅእ ትውልዲ ፈሪኻ ናትካ ፍረ ማለት እቲ ኣብ ውሽጥኻ ዘሎ ራእይ ፈሪዩ ክኸይድ ከሎ እንታይ ይፍጠር እንድሕር ደኣ ኢልና፣ ሕልሚ ይፍጠር ሽዑ። ካልእ ትውልዲ ሽዑ ንስኻ ሕልምኻ ሽዑ እንታይ ትውልዲ ካብኡ ሓሊፍካ ክስታይ ክትገብር ማለት እዩ። መራሒ ዝበሃል ከዓኒ ሰባት ኣብ ውሽጦም ዘሎ ጸጋ ፍሒሩ ድዩ ቆፊሩ ድዩ? ምክንያቱ እቶም ዝሃብተሙ፣ ባይ ዘ ወይ፣ ዝሃብተመ ሰብ ናይ ሰባት ጸጋ ክምዝምዝ ከሎ እዩ። ናይ ሰባት ጸጋ ክምዝምዝ ከሎ ማለት ግን ፍሒሩ ከርእዮም ንሶም ክጥቀምሉ እምበር ንዕኡ ወሲዱ ዝጥቀም ማለት ኣይኮነን። That's leadership። መሪሕነት ድማ ንሱ እዩ ማለት እዩ። So ኣነ ጽርየ እንተኮይነ ነዚ ይመስላ ሓፈሻዊ ማእከል ሓወይ። ዋው፣ ያ፣ ናይ ብሓቂ ኣነጺርካያን ጥራይ ዘይኮነ፣ ምናልባት ኣይነው ሓደሽቲ ሰባት ክትህሉ ትኽእሉ ኢኹም ብዛዕባ እዚ ኣርእስቲ እዚ ብዙሕ ቅድሚ ሕጂ ሰሚዕኩሞ ዘይፈለጠኩም። That's why ናቲ ክላስ ንብሎ ኩሉ ግዜ ማለት እዩ። ከምዚ ዓይነት ኣርእስቲ ሰፊሕ ስለ ዝኾነ ናይ ሕቶን መልስን ናይ ምምይያጥ ንዑ ክሕግዙኻ ዝኽእሉ ሪሶርስታት ወይ ማቴሪያልስ የድልዩኻ ማለት እዩ። ሓደ ካብቲ ኣኽሊሉ እውን ብብዝሒ ዝገብሮ፣ ኣነ እውን ሪኮመንድ ዝገብረሉ ምንታይ፣ ኣብቲ ክላስ ብዛዕባ እዚኦም ኢኻ ትመሃር ማለት እዩ። ኣክሊሉ፣ ክመጻካ፣ ድሕሪ እዚ ነገራት ኣብ ዝጅምሩሉ ሰባት ወይ ድማ ክረኽብሉ ኣብ ዝጽዕሩሉ ግዜ፣ ጎኒ ጎኒ ከም ዝበልካዮ እቲ ራእይ ብዘይ ትግባረሲ ኢሉዥን ህልወሳ እዩ። ወላ ሓንቲ ትርጉም የብሉን። ህልወሳ እዩ በቃ። ትምልካ ኻ ፈላስፋ ከብልዎ ብናይ ዓድና ኣጸዋውዓ ማለት ከምዚ ተዛራቢ ጥራይ፣ ኣብ ስራሕ ዘየለኻ፣ ነቓፊ፣ ከምዞም ዓይነት ሰባት ኢኻ ትኸውን። ምክንያቱ ስለ ትፈልጦ እቲ ጉዳይ ብግብሪ ኢኻ ዘይከድካዮ እምበር ብስነ ሓሳብ ስለ ትፈልጦ ነቓፊ ገለ ኢኻ ትኸውን። ሕጂ ከምዚኦም ብዙሓት ዓይነት ሰባት ይረክብ እየ። And at the same time ኮፍ ኢሎም በቃ ብፅሑፍ ጥራይ እቲ ራእዮም ወይ ተውህቦኦም፣ ተውህቦ ሓምፅያ ሓደ ከም ኣርእስቲ ክነምፃ ኢና፣ ንእሽቶ ክንገልፃ ኢና። ግን እቲ ተውህቦኦም ወላ እውን ኣነስ ኣብ ከምዚኣ ከድምዕ ዝኽእል ወይ ኣበይ ክረኽባ ዝኽእል እዚኣ ተውህቦ ናተይ ኢሎም ኢዶም ኣጣሚሮም ከዓ ዝርእዩ ሰባት ከዓ ኣለዉ ማለት እዩ። ወይ ድማ ተበግሶ ዘይወስዱ ማለት እዩ። ሕጂ ተበግሶ ክወስድ እንታይ ክገብር ዘለዎ? መቸም ሓደ ሰብ ከም ዝበልካዮ ምንዮት ወይ ራእይ ኣለዎ ንብል። በቃ ኣነስ ክንድዚ ገንዘብ ይህልወኒ ዶ፣ ክንድዚ ከብል እየ ዶ፣ ክንድዚ ዶ ይብል ክኸውን ይኽእል እዩ። ግን በቃ እታ ፐርፌክት ሰከንድ ወይ ግን ዝደሊ በቃ እታ ፐርፌክት በቃ መዓስ ካብ ሓደ ትገልፃ ነርካ ሲ እንዲ ኮምፎርት ዞን ዝበሃል ሲ ቴሌቪዥን ምርኣይ ወይ ኣብ ሳሎን ኮፍ ምባል ፅቡቅ ተጋለፅካ ገሊፅካ ዝፈትዋ ዓይነት ታሽሚኻ ሓሲብካ ማለት እዩ። ኮምፎርት ዞን ዝበሃል ወይ ድማ ምቹእ ዞባ ሲ ኣብ ሳሎን ኮንካ ወይ ኣይስክሪም ምብላዕ ወይ ኣይኮነን ኢልካ ማለት እንታይ ደኣ ንሓደ ነገር ሞ ትመልኮ ምስ መለኽካዮ ካብኡ ወፂኻ ሓድሽ ነገር ክትፍትን ኣብ ዘይትደልየሉ እንድሕር በፂሕካ ወይ ድማ ኣብኣ እንድሕር ተኣሲርካ፣ ንኣብነት ኣነ መካኒክ እንድሕር ኮይነ በቃ ኣብታ መካኒክ ኮምፎርት እያ ዛራ መሊኸያ እየ፣ ናብ ካሊእ ምኻድ ኣይተድልየንን እያ። እንድሕር ሕጂ ናብ ፋይናንስ ፋይናንሻል ኣድቫይዘር እንድሕር ክኾን ኮይነ ሆል ሲስተም ኣይ ሃቭ ቱ ለርን በቃ በይለ ከም ቀዳማይ ክፍሊ ኢለ ክመሃር። ሕጂ ሰባት ከ ኣብቲ መፅሓፍቲ ምስ ኣንበቡ ነገራት ምስ ተረድኡ ከመይ ከም ዝሰርሑ ባይ ዘ ወይ እቶም ዝበዝሑ ሰባት ማለት እዩ ዝበዝሑ ሰባት ንዓኣ ምስ በፅሑ ወይ ምስ ፈለጥዋ ደው እዮም ዝብሉ፣ ተበግሶ የለን። እዚኦም ከ እንታይ እዮም ክገብሩ ዘለዎም ንተበግሶ ክወስዱ ሲ ወይ ድማ እቲ ምፍላጥ ጥራይ ብዘይ ትግባረ ትርጉም ኣልቦ ምዃኑ ወይ ድማ ህልወሳ ዲኻ ኢልካ ህልወሳ ምዃኑ ሲ ንዑ ኣክሽን ክወስዱ ሲ እንታይ ክሕግዞም ዝኽእል ወይ ድማ እንታይ ክገብሩ እዩ ዘለዎም? ሓደ ኣብ ርእሰ ርኽበት ንምሃሮ እንታይ መስለካ? ሰብ ተሰሪሕሉ ዝመፀ ማለት ስብእና ኣለዎ፣ ሓደ ፓተርን ሓደ ስርዓት ኣለዎ። ሕጂ እተሰራሕካሉ ስርዓት እዩ ክቕልሰካ ዝነብር። ሕጂ ነዚ ዝተሰራሕካሉ ስርዓት ዝቕልሰካ እንድሕር ኣሎ ኮይኑ ንዕኡ እንትቕይረሉ መድረኽ ኢኻ ትኸይድ። ሕጂ ሓደ እንታይ ኣሎ መስለካ፣ ብዙሕ ግዜ ሰባት ንሓደ ነገር በቃ ልዕልኻ ዋላ ክገልፆ ክእሉ እዮም፣ ኣብ ተግባር ምስ መፁ ግን ኣይተግብርዎን እዮም። ሕጂ መን እዩ ዝትንትኖ ዘሎ እንድሕር ደኣ ኢልካኒ፣ ብኮንሽስ ማይንዶም ይዛረቡኻ ኣለዉ። ብሳብ ኮንሽስ ማይንዶም ብንቑሕ ኣእምሮኦም እቲ ዘሎ ፕላን ብጣዕሚ ኣዝዩ በቃ ዘብህገካ እዩ። ብትሕተውንኦም ግን ካልእ ዝተሰርሑ ሰባት እዮም። ሕጂ በቲ ዝተሰርሕሉ እዮም ዝነብሩ ማለት እዩ። ሰብ 95 ሚእታዊት ካብ ሳብ ኮንሽስ ማይንድ ወይ ድማ ብትሕተውነ እዩ ዝነብር። እቲ ኮንሽስ ወይ ንቑሕ ኣእምሮ ንብሎ ድማ ብ5 ፐርሰንት እዩ ዝነብሮ። ሕጂ ንሱ እንድሕር ደኣ ኮይኑ 95 ሚእታዊት ንሱ እንድሕር ደኣ ኮይኑ ዝመረፅካያ ጓል ክትመርፃ ከለኻ ብኮንሽስ ማይንድኻ ከመርፅካያ፣ ዝመረፅካያ ቢዝነስ ብኮንሽስ ማይንድኻ። ስለዚ ብ5 ፐርሰንት ኢኻ ትመርፅ ዘለኻ ማለት እዩ። ክትነብር ከለኻ ግን ሳብ ኮንሽስ ኢኻ ትነብር። ስለዚ ሰብ እንታይ ክቕይር ኣለዎ ንዝብል ዛስዋይ ኢና ርእሰ ርኽበት ንብል። ኮምፕሊትሊ ሽፍት ክገብር ኣለዎ። ሽፍት ክገብር ተዘይክኢሉ ወይ ክልወጥ ማለት ክቕይር ተዘይክኢሉ ሰብ እዚ ዋላ ሓንቲ ክገብር ኣይክእልን። ኣብ ሓደ ሓደ ሕጂ ስታክ ክኸውን ንሱ እዩ ሕጂ ኮምፈርት ዞን ዝበሃል። እዚ ሳብ ኮንሽስ ማይንድ ዝበሃል ተሰሪሕካሉ ዝመፅኻ ክነግረካ ኣይክእልን እዩ። ማለት ናብዚ ኪድ ገለ ክብለካ ኣይክእልን። ኖ፣ ራን ዝገብረካ ድራይቭ ዝገብረካ ንሱ እዩ። ሰባት ሕጂ ሓንሳብ ሓንሳብ ከምዚ ይደሊ ግን ከምዚ ኣይገብርን። ኣብ ውሽጠይ ክልተ ነገር ይርኢ ኣለኹ ይቃለሰኒ። እቲ ዝደልዮ ዘይኮነሲ እቲ ዘይደልዮ እዩ ዝኸውን ዘሎ ይብለካ። ካልእ ተሰሪሕካሉ ስብእና ኣሎ። ብዙሕ ግዜ ወላ ወልፊ ኣብ ክላስ ወላ ክምህሮም ከለኹ ዝነግሮም ዝኾነ ይኹን ዓይነት ወልፊ፣ ወልፊ ይገድፈካ እምበር ንስኻ ኣይትገድፎን ኢኻ ወልፊ። ሰብ ንወልፊ ክገድፎ ኣይክእልን እዩ። ሰብ ወልፊ ባዕሉ ንሰብ ዝገድፎ። ንሱ ክገድፍ ተኮይኑ ድማ ናብ ርእሰ ርኽበት ንብሎ ዘለና ሕጂ። ሕጂ ሰባት ርእሰ ዕቤት፣ ርእሰ ፍልጠት ገለ ይትንትንዎ እዮም ብዙሕ ግዜ። ንሱ ይኮና ንብል ዘለና ሕና። ርእሰ ዕቤት ካልእ እዩ፣ ርእሰ ፍልጠት ካልእ እዩ። ርእሰ ርኽበት ዝበሃል ግን ኮምፕሊት ናትካ ኣይደንቲቲ ምርካብ እዩ። ናትካ ኮምፕሊት ቤስት ቨርዥን ናትካ ወይ እቲ ቁኑዕ ስብእና ናትካ ምርካብ እዩ። ስለዚ ካብኡ ተበጊሱ ክነብር ምስ ጀመረ እዩ ሰብ ሪያሊስቲክ ዝኸውን ማእከል ሓወይ። እንተዘይኮይኑ ግን ሓንሳብ ሓንሳብ ዘይከውን ተዛሪቡ ይጠዓስ ይበኪ። ሕጂ ክልተ ሰብ ኣሎ ሰብ ማለት እዩ። ሕጂ ዝዛረቦ ዘለኹ ሲ ንማንም ሰብ ሓድሽ ክኸውን ኣይክእልን እዩ። ከምዚ እንዳደለኹ ሲ ከምዚ ኮይነ ይብለካ። ብዙሕ ግዜ ናይ መሬጅ ዘጋጥመኒ ከሎ ናይ መሬጅ ካውንስል ገብሮ ከለኹ ትደልየ እኮ ማለት ከምዚ ኢለ ክሕጉሳ ወይ ከምዚ ኢለ ክሕጉሶ እኮ በቃ ገለ ግን ድሓር ኣብ መንጎ በቃ ቅጭ ይመፃኒ ይሓርቕ። እቲ ውሽጠይ ዝደልየን እቲ ገለን ይበኣሰኒ ይብለካ። ካልእ ኣዘራርባ እንታይ እዩ ዝበኣሶ ዘሎ ርዳኢልካ እዩ። ኣብቲ ውሽጢ ሰብ ሰለስተ ሰብ ኣሎ። ሕጂ ንሕና ድማ ሓደ ሰብ ኩን ኢና ንብሎ ዘለና። ኣብ ርእሰ ርክበት ክንገብሮ ከለና ሲ ንስኻ ሓደ ሰብ ኣይኮንካን፣ ሓደ ሰብ ኩን። ክልተ ሰብ ምዃን ንዓኻ ውፅኢት ኣይክበካን። ወላ ከምዚኣ እንደ ክመሃር ኢለ ከምዚኣ ጀሚረ ሲ በቃ ወላ ሓንቲ ምዃን ኣብኒ፣ ምዕዋት ኣብኒ ይብለካ። ክትስርሓሉ ዘለካ ናትካ ፓተርን፣ ኦልድ ሰልፍ ናትካ ኮምፕሊት ኣሊኻ ኒው ሰልፍ ኣብ ውሽጥኻ ዘሎ ኩሉ ግዜ ኦሪጂናል ኮይኑ ክቕፅል ዝኽእል ክትሕዝ ኣለካ። ንሳ ምስ ሓዝካ ግን ኣንስቶባብል ኢኻ። መራሒ ሃገር ጠጠው ከብለካ ይኽእል፣ ዋላ መንግስቲ ይምፃእ፣ ፖሊሲ ይምፃእ፣ ዋላ ገለ ይምፃእ፣ ንዓኻ ማለት ሲ ብዝኾነ ክዕንቅፈካ ዝኽእል መድረኽ ኣይፍጠርን። So እታ the best way፣ እታ ቀንዲ ነገር ሲ ናትካ ቤስት ቨርዥን ምውናን እያ ማለት እዩ። ንሳ እንድሕር ወኒንካ ኣይትማታእን ኢኻ ማለት እዩ። ፕላን ኣውፂኻስ ካልኣይ ፕላን እውን ኣይትዛረብን ኢኻ፣ ወይ ምስኻ ዓብኒ ወይ ከምዚ ኮይነ ገለ ኣይትብልን ኢኻ። ሰብ ግን ክልተ ሰብ ከሎ ግን ሓንቲ ነገር እኳ ክዕወት ኣይክእልን። ያ፣ ሶ ኦኬ፣ ትሰምዓኒ ኣለኻ ምሻ ኣክሊሉ? ያ፣ ሰምዓካ ኣለኹ ማእከል ሓወይ። ኣይ ቲንክ ብዙሕ ግዜ ሰብ ዝዳረበሽ ከም ዝበልካዮ፣ ወላ እውን ከምዚ ክላስካ ምስ ተምሃረስ ኣብ 6 ወርሒ ኮምፕሊትሊ ዝቕየር ኮይኑ ይስምዖ ማለት እዩ። ከምኡ ይመስለኒ ነይሩ። ከም ዝበልካያ ግን ዝተሃነፅካሉ ኣሎ ወይ ድማ ሳብኮንሽስሊ ትሕተ ውነኻ ትመልኦ፣ ትመልእ በቃ። ማእኸለሲ በቃ በቲ እቲኦም ስድራ ቤተይ ንበሎም፣ ወለደይ ማለት እዩ፣ ከምኡ ከባቢየይ ድዩ ካልኦት ድዮም ዝደልይዎ መሊኦምን ኣለዉ፣ ፕሮግራም ገይሮምን ኣለዉ በቃ። ሕጂ እቲ ፕሮግራም ዝገበሩኒ ከም ዝበልካ ሕጂ ሓደ ሓደ ግዜ ኣሎ ሃንደበት ትሓርቕ ማለት እዩ። ዋላ እውን ሕጂ በቃ ኣይምልስን እየ ገለ ኢልካሲ ትሓርቕ ግን ዳሕራይ ማለት እዩ። ሕጂ ምስ ሓረቅካ ትሪኦ ኣለኻ እኮ ብድሕረኻ ብውሽጥኻ ከም ዘሎ ማለት እዩ። ሽዑ እንድሕር ኣዌርነስ እዩ እቲ ቀዳማይ ነገር ኢለ ዘብሎ ማለት። ቀዳማይ ሲ በቃ ቢ ኮንሽስ፣ በቃ ንቑሕ ኩን። በቃ እትገብሮ ዘለኻ ሲ እመነሉ፣ ትሰሓቀሉ። ኣነ ይስሕቅ ሕጂ። ኣየ ማእኸለ ቀደም፣ ኣየ ማእኸለ ቀደም ክትሕመኒ ከኣ ደለኻ ሕጂ እስከ ግደፈኒ ገለ ኢለ ይስሕቀሎ። ምክንያቱ ሊትራሊ ሲ ሰባት ገለ ኢሎም ቀደም ውሊዕ ዝብል ነይረ ማለት እዩ። ምስ ሰባት ኣዝየ ሓራቕ ስለ ዝነበርኩ ኣይቀርብን እየ ምስ ሰባት። ሕጂ ሰባት ዝርብ ኣብ ዝበሉ ግዜ ዳሕራይ ከም ዝበልካዮ እቲ ከባቢኻ እውን ይፀልወካ እዩ። ሓንሳብ እንድሕር ወፂኣትካ ሓራቕ ኢልካ ኩሉ ሰብ ሓራቕ እዩ ዝብለካ። እንድሕር ሓንሳብ ጥዑይ ኢልካ ኩሉ ሰብ ጥዑይ እዩ ዝብለካ። ሕጂ ኣእምሮኻ ፕሮግራም ይኸውን ማለት እዩ። ስለዚ እቲ ንሳብኮንሽስ ክሳብ ክንደይ ግዜ እዩ ዘድልዮ ሪፕሮግራም ክግበር ከም ዝበልካዮ? ንዓይ ንኣብነት ሓደ ሓደ ልምድታት ኣሎ፣ በቃ ነዊሕ ስለ ዝኸደ ክሳብ ዓመት 6 ወርሕን ዝወሰደለይ ኣሎ ማለት እዩ። ንክቕይሮ ማለት እዩ፣ በቃ ዝቃለሰኒ ኣሎ ማለት እዩ። ምክንያቱ ከምዚ 100% ሂብካ ዘይትህቦ ነገር ኣሎ ኣብ ህይወት፣ ምናልባት 100% ዘይክትህቦ ትኽእል ኢኻ። ኦኬ፣ 60% ክህቦ እየ ነዚ፣ 40% ኣብዚ ከተኩር ትብሎ ነገር ኣሎ። ግን ብፍላይ ኣብታ ናይ ሓዳር ክንመፅእ ኢና፣ ኣብ ክልተ ምስ ተራኸቡ እቲ ሰብ ወዲ ኮምፕሊትሊ ናቱ ፕሮግራም ዝኾነሉ ይመፅእ ማለት እዩ። ቅድም ተሃኒፁ ድዩ ናብ ሓዳር ክኣቱ ዘለዎስ ወይሲ ፀገም የብሉን እንታይ እዮም ዝብሉ ወለድና ኣብኡ ይበስል ይብሉ፣ ወይስ ኣብኡ እዩ ክበስል ዘለዎ? ኣብኡ ክበስል ክብል ከብስላ ነታ ጓል ወይ ክተብስሎ ነቲ ወዲ እንታይ መስለካ? ሳብኮንሽስ ማይንድ ክቕየር ክንደይ ግዜ ይወስደሉ እንድሕር ደኣ ኢልና፣ ሓደ ነገር ተደጋጋሚ እንተጌርና 21 መዓልቲ እዩ ዝወስደሉ። ሃቢት ክኸውን፣ ልምዲ ክኸውን፣ ናትካ ባህሪ ክኸውን 91 መዓልቲ የድልዮ። ካብኡ ሓሊፉ እንድሕሪ 160 መዓልቲ ከይዱ ኮምፕሊትሊ ናትካ ንስኻ ትሰብ ኢኻ ማለት እዩ። ትቕፅሎ ኣለካ ማለት እዩ። ሕጂ ዳትስ ዋይ ኢና ነቲ ትምህርቲ 6 ወርሒ ንገብሮ። ንምንታይ 6 ወርሒ ንገብሮ መስለካ? ኮሚትድ ኮይኑ ምሳና። ገሊኦም ሕጂ ራይት ኣወይ ኣብ 3 ወርሒ ኮምፕሊትሊ ኩሉ ዝገድፍዎ ሰባት ኣለዉ ኣብ ክላስ። ይገርመኒ ሓንሳብ ሓንሳብ ከመይ ክቕልጥፉ ሲ ድንፅወኒ ማለት እዩ። ኣብ ውሽጢ 3 ወርሒ ዘለዎም ኩሉ ራጊፎምስ ካልእ ሰብ ኮኑ። ብጣዕሚ ይግረም ንርእሰይ ማለት እዩ። 3 ወርሒ ማለት 90 መዓልቲ ማለት እዩ። ገለ ከዓኒ ተማሂሮም ስቕ ኢሎም ዝሓልፉ ኣለዉ፣ which is ንስኻ ክትልውጦም እምበር ንሶም ንክልወጡ ሓላፍነት እንድሕር ዘይወሲዶም ክልወጡ ይክእሉን እዮም። ንስኻ ትህቦም ፕሪንስፕል እንድሕር ደኣ ተኸቲሎም ግን ፕሪንስፕል ከም ዝሰርሕ ሲ ኣብ ብዙሓት ሰባት እውን ዝሰርሕ እዩ። ኣነ ከዓ ኣባይ ዝሰራሕኩሉ እየ ፕራክቲስ ዝገበርክዎ ኣብ ገዛእ ርእሰይ። ኣብ ሰብ ክፍትኖ ይደልኒ። መጀመርያ ኣባይ ፕራክቲስ ዝገብርዋ በርቲ ዝኾነ ኣነ ኣባይ ፕራክቲስ ምስ ገበርክዎ ዝሰርሕ ምዃኑ ምስ ኣረጋገፅኩ ድሕሪኡ እየ ንሰብ ዝነግሮ። ዘይሰርሕ ምዃኑ ድሕሪ ኣሚነ ግን ክጥቀመሉ ይደሊኒ፣ ንሰብ እውን ክነግሮ ይደሊኒ። ዝሰርሕ ክኸውን ኣለዎ፣ ፕራክቲካል ክኸውን ኣለዎ። So 91 መዓልቲ እንድሕር ደኣ ከይዶም ኮሚትድ ኮይኖም ክቕየር ይኽእል እዩ። 100% whatever it is ክቕየር ይኽእል እዩ። ወላ ኣብ ናይ ሓዳር ከም ዝበልካዮ ተቐይሮም ክኣትዉ እቲ ዝበስት ነገር እዩ። እንተዘይኮይኑ ግን ክነብሩ ከለዉ ብሓንሳብ ክሳብ ምቅትታል ዓይነት ክስታይሎም ዝበፅሑ መፃምድቲ ኣብ ናይ ካውንስሊንግ ዘጋጠሙኒ ግዜ ኣሎ እዩ። ክሳብ ምቅትታል ዓይነት ማለት እዩ። ድሓር ካብ 3 ክሳብ 6 ወርሒ ክኸውን ካውንስል ማለት ናይ ካውንስሊንግ ሴሽን ብጣዕሚ ናይ ክልቲኦም ዝፈተኽዎ ነገር ግን እንታይ ነይሩ መስለካ? ካብ ልቢ ንፁሃት እዮም። ካብ ልቦም ዝገብርዎ ተግባራቶም ግን ሳብኮንሽስ ዝቃለሶም። እዚ ሳብኮንሽስ ዝቃለሶም ድማ ካብ ኣቦኦምን ናይ ኣዲኦምን ዝወረስዎ እዩ። ንሳ ናይ ኣዲኣ ሒዛ መፅያ፣ ንሱ ከዓ ናይ ኣቦኡ ሒዙ መፅዩ። ምክንያቱ ንሳ ኣዲኣ ኣዕብያታ፣ ንሱ ከዓ ኣቦኡ የዕብዎ። ንሱ ኣደ ይብሉን፣ ንሳ ከዓ ኣቦ ይብላን። ሕጂ እቲ ፋሚሊ ካብቲ ፋሚሊ ሒዞሞ ዝመፁ ናይ ሳብኮንሽስ ብዙሕ ግዜ ማለት ዘይስተውዕልዎ እንታይ መስለካ? ወይ ኣቦኡን ኣዲኡን ተፋቲሖም እንተ ነይሮም ወይ ገለ እቲ ፓተርን ሒዝካዮ ኢኻ ትመፅእ። ደን ምስ መፃኻ ድማ ክስታይ ትገብር ማለት እዩ። ንሱ ሒዝካዮ ድማ ሕጂ ሰባት ኣቦኻን ኣደኻን እንታይ መስሉ እንተልካዮ the same ኣቦኡን ኣዲኡን ዘተግብርዋ ይገብር መፃምድቱ ክነግረካ ከሎ ንሱ እኮ ይሪኣ። ንሳ ኸዓ the same ኣቦኣን ኣደኣን ዝገብርዋ ዝነበሩ ወይ ኣደኣ ወይ ኣቦኣ ዝገብራ ዝነበረ ክትደግም ትሪኣ ማለት። ሕጂ እዚ ፓተርን እዚ ክቕየር እንድሕር ደኣ ኮይኑ ድሓር ምስ ነገርክዎም ኮፍ ኣቢለ within 4 months ኮምፕሊት ሰላም ዘለዎም ሰባት ኮይኖም። ሕጂ ክትሪኦም ከለኻ እቶም ሰባት ፒር ዝኾነ ቨርጅን ናቶም ወይ እቲ ቅኑዕ ዝኾነ ስብእና ክነብሩ ምስ ጀመሩ ሲ እዞም ኩሎም ዓመታት ከሲርና ኢሎም ሓደ መዓልቲ ዕሉን ነይሮም። ብኻልእ ኣዘራርባ እንታይ እዩ እንድሕር ደኣ ኢልካኒ እቲ መሰረታውን ቀንድን ነገር ሲ ኣብቶም ሰባት ዘለዎ ፓተርን ክቕየር እዩ ዘለዎ፣ ስብእንኦም ኮምፕሊትሊ ክቕየር እዩ ዘለዎ። ምስ ሰብ ክትምርዐ ከለኻ ብመንፈስካ ኣይኮንካን ትምርዐ፣ ብስጋኻ ኣይኮንካን ትምርዐ፣ ብስብእናኻ ኢኻ ትምርዐ። ስብእና እዩ ወሳኒ። እዚ ስብእና እዚ ከዓኒ መን ሰሪሕዎ? ንስኻ እንተዘይሰሪሕካዮ፣ ንስኻ ዓሸራ ዘይገበርካሉ ናይ ካልኦት ዓሸራ እንተኾይኑ ንዓኻ ሓደጋ እዩ። ክደኪ ገይርኳ ዘሎ ናይ ካልኦት ዓሸራ እዩ፣ ብናይ ካልኦት ዓሸራ ዝተሰርሐ ስብእና እዩ። እንድሕር ደኣኒ ኣብ ሕሰም፣ ኣብ ስቃይ፣ ኣብ ዝተፈላለየ ነገራት ትነብር ኣለኻ ኮንካሲ ናይ ካልኦት ዓሸራ ብዝሰርሓካ ስብእና ኢኻ ትነብር ዘለኻ። ስለዚ ሎሚ በዚ ኣጋጣሚ ሲ ንኩልኹም ሰማዕትና ከዘኻኽሮ ዝደሊ እንድሕር ደኣ ሃልዩ ባዕልኻ ዝሰራሕካዮ ብናትካ ዓሸራ ዝተሰርሐ ስብእና ይሃልኻ። Thank you ኣኪል ሓወይ፣ thank you። ንዓይ ርእሲ I think 95% እቲ ሰብ ዝነብሮ ሲ እቲ ፕሮግራም ዝኾነሉ እዩ፣ right? ናቱ ይኮነ። 95% ኣብ ህይወትና እንነብሮ ሲ እንዛረቦ ዘረባ ድዩ፣ እንገብሮ ድዩ፣ እንበልዖ መግቢ ድዩ፣ ንጎ ተሲእና ካብ ዓራት ባዕሊ ፍጻሜ በቃ ኩሉ ኣውቶማቲክ እዩ። ኩሉስ ባዕሊ ፍጻሜ። ሕጂ ኣብዚኣ ሬዋ ጋይስ፣ 95% ባዕሊ ፍጻሜ እንድሕር ኮይኑ በቲ 5% ቀያሪት ነዚ 95 ክትቅይሮ ትፍትን። በዚ 5% ተሪፋ ዘላሲ ነዚ 95% ኢኻ ክትቅይር ትፍትን ማለት እዩ። That's why ሕጂ sometimes it's become hard ማለት እዩ። እቲ ዝተሃነፅካሉ ኣገባብ ኣነ ይብል በቃ ሓደ ሓደ ግዜ ወላ 100 ኮርሳት ወሲድካ እውን ዘይከኣኽለካ እውን ይኽእል እዩ። ምክንያቱ ቀዳማይ ንክርድኣካ ከምቲ ዘሎ ወላ እኳ ብኣፉ እንተተረድኣካ ብውሽጥኻ ሲ ኣሎ በቃ እንታይ እዩ ኣኽሊሉ ዝብሎ ዘሎ ኣለዉ። ናባኻ ሰደድክዎም ቅድሚ ሕጂ ኣለዉ። ኣኽሊሉ እኮ መጀመርታ ክፀልኦም ኣትየ ነይረ በቃ ትም ኢሉ ምስ ኣምላኽ ኣባኣሰና ይብሉኒ ነይሮም ማለት እዩ። Right? ሕጂ ምስ ኣምላኽ ኣባኣሰና እዩ እዚ ትም ኢሉ በቃ መፅሓፍ ቅዱስ ኣቱ ትም ኢሉ ሓንሳብ በዚ ይብል ሓንሳብ ይግምጥለካ ዘየሎ የስምዓካ ገለ መለ ይብሉኒ ነይሮም ማለት እዩ። እሞ ሕጂ ኸ ገለ ሽሎም ያ ሕጂ ደኣ ገሪምኒ ይብሉ ማለት ሽዑ ገሪምኒ ማለት እዩ። ኣነሲ ንባዕለይሲ መን እዩ ነጊርኒ እቲ ነገር እቲ ዘይፈልጦስ ሒዘ ጸኒሐ ይብሉ ማለት። ሕጂ ብዙሕ ግዜ እቲ ንዓና ዝጽግመና ኣብ ኣዘራርባና ይኹን ኣብ ኣተሓሳስባና ይኹን ብፍላይ ሓንቲ መደብ ዝሰርሓ ኣለኹ ሲ እቲ ናትና ኣነባብራ ከዓ ካብኡ ናብኡ ከዓ ኮሚኒዝም ኣነባብራ ኢና መፂና። ሕጂ ሓባራዊ እዩ ኩሉ በቃ ናተይ ትብሎ ነገር የለን። ምስላ ናይ ሓባር፣ ኣዘራርባ ናይ ሓባር፣ ውራይ ናይ ሓባር፣ ኩሉ ናይ ሓባር እዩ። ሕጂ ፅቡቕነት ነገር ኣለዎ እቲ ናይ ሓባር፣ ግን ከዓ ናትካ ኣብ ክትፍትሸሉ ግዜ ኣዝዩ በዳሂ ይኾነካ ማለት እዩ። ናትካ ወላ ምስላታትና እንድሕር ርኢኻያ ሲ ነዋሕ መሸላ ሲ ወይ ንወንጭፍ ወይ ንዑፍ ወይ ንዑፍ ወይ ንወንጭፍ ይብልዋ። ወይ ንዑፍ። ወይ ንዑፍ ወይ ንወንጭፍ ይብልዋ። ስለዚ እንታይ እያ እዚኣ ወላ እውን ክትወፅእ ኣለዋ ኣብ ትሓስብ ግዜ እውን እንታይ ክትኮነካ እያ? You gonna be ታሽሙ ማለት እዩ። ብዙሓት ሰባት ቻለንጅ ከም ትኸውን ተዳሎ ማለት እዩ። ሕጂ ናተይ እቲ 95 ሚእታዊት how can we እቲ 5 ሚእታዊት ንዑ ክነዕብየሉ ንኽእል ኣገባባት እንታይ እዩ ወይ ብኸመይ ኢና? ምክንያቱ ከም ዝበልካዮ ኣሎ በቃ ሳምታይምስ ነዊሕ ዝኸደ ሃቢት ፀንሓካ ምሽ በቃ ንጎ ክትስእ ትብል። ኣነ ሕጂ ከምኡ ኣለኒ በቃ ናይ ንጎ ሰብ ኣይኮንኩን። ንጎ ሰዓት 6 5 ሰብ ኣይኮንኩን። ሕጂ ዋላ ቲም ኢለ ንጎ ክትስእ ንሕልስ ሰበይተይ ትብል እያ ሓን ሓን ንፈልጠካ እንዴ ትብለኒ ማለት እዩ። ሓቂ ጓል እንዴ ትብል እየ እምበር ትፈልጥኒ እንዲ ከም ኣይተብልኒ ኢላ ማለት እዩ። ሕጂ ናብኣ ክመፅእ ግን ዋላ ንታ ሰዓት 8 ንክትስእ ንክመፅእ ግን it took me so many times ማለት እዩ። ሕጂ እዚ ከም ዝበልካዮ እንታይ እቲ ፀገም ትልካኒ ግዜ ዝወሰደለይ ኣይደድኒ ብዙሕ ኢንቨስትመንት ኣይገበርኩን ኣብኡ። ከምዚ በቃ ፎከስድ ከይነ ኢንቨስት ኣይገበርኩን። ካልኣይቲ እታ ፀገም ኣኪሉ ሓወይ ዝበዝሕ ሰብ ዝሓርቃ እንታይ ከይና ትረኣየኒ ሕጂ ንጎ ምትሳእ ምሳኣነ ክላእ ንጎ ኣይተፃእኹ በቃ ክንዲዚ ኮይኑ በቃ ካላስ ንጎ ኮይኑ እዚ ኩሉ ስራሕ ሓሊፉ ሕጂ በቃ ከምዚ ኮይነ ከምዚ ኮይነ ይብል ማለት እዩ። እዚ ማለት ብውፅኢት ይሓርቕ ኣሎ ማለት እዩ። ውፅኢት ክንቅይሮ ንኽእል ኢና። ውፅኢት ብምንም ተኣምር ክቕይሮ ዝኽእል ፍጡር የልቦን። ሓደ ሰብ ካብ ላዕሊ ፓላሶ እንድሕር ካብ ሰለስተ ደርቢ እንድሕር ወሪዱ ሲ መቸም ኣብ ማእኸል መፂኡ ሓደ ቆሊቡ ወይ ከድሕኖ ዝኽእል ነገር ኣካል የልቦን። ግድን ሰንበት ይውረድ ቀዳሚ ይውደቕ ኣበይ ክወድቕ ዘሊሉ ኣብ ባይቱ እዩ ክወድቕ ማለት እዩ። ሕጂ እቲ ውፅኢት ክንቅይሮ ንኽእል ኢና። እቲ ክንቅይሮ ንኽእል እቲ ሓሳባት እዩ። ከም ዝበልካዮ ንኣብነት ኣቶም ሰብኣይ ሰበይትን ሲ እወ እቲ ዘርኢ ኢኻ ትቕይር ትኽእል። እቲ ዘርኢ ክትቅይር እንድሕር ኮይንካ ከዓ you need to have a will power። ዊል ፓወር ከዓ ኣድልየካ እዩ። ሕጂ እታ ዊል ፓወር ሲ ሰባት ከመይ ገይሮም እዮም ዊል ፓወር ማለት በቃ ንኣብነት ሓደ ሰብ ሲ ወልፊ ዘለዎ ድዩ ገለ ድዩ ዘለዎ ነገራት ዋላ ይርድኦካ እዩ በቃ ይመኽረካ እኳ እዩ በቃ ይፈልጥ እኳ እዩ ከምዚ ምዃኑ ግን ሳብኮንሽስሊ ተሳዒሩ ትረኽቦ ማለት እዩ። ሕጂ ንዕኡ ከዕብየሉ ዝኽእል ነቲ 5 ፐርሰንት ከዕብየሉ ዝኽእል ነገራት ገለ ተክኒክ ወይ ድማ ኣይነዋነ ሓንቲ ነገር ዝኣምና እንታይ እያ ብዙሓት ሰባት ዘይተሰማማዓኒ ሓደ ሰብ ሓሳባት እዩ ዝበካ። መቸም ሓደ ሰብ ጅም ሰሪሑ መፂኡ ኣኽሊሉ ኣነ ጅም ሰሪሐ ሲክስ ፓክ ትራንስፈር ክገብረልካ ኣይክእልን እየ። ጅም ከመይ ጌርካ ትሰርሕ ክነግረካ ክእል እየ። ጅም ከመይ ጌርካ ትሰርሕ ትነግረኒ ትኽእል ኢኻ። The same thing ኣኽሊሉ ብዛዕባ ርእሰ ርኽበት ክንዛረብ ከለና መቸም ርእሶም ርኽብ ኣቢልካ እንካ ከንካን ትብሎ እንታይ ክገብር ከም ዘለዎ ዲስካቨር ክገብር ከም ዘለዎ ሕጂ ብዙሕ ሰብ ኮፍ ኢሉ ስለ ዝፅበያ እዩ። ሕጂ ንክኸይድ ከምኡ እውን ነቲ ዊል ፓወር ናቱ ከዕብየሉ ዝኽእል ነገራት እንታይ ኣሎ ወይ እንታይ ክኽተል ዘለዎ ነቲ ምክንያቱ ሓደ ሓደ ግዜ ቻሌንጅ ትሪኦ ኢኻ በቃ ሰባት እናደለዩ ክብገሱ ይደልዩ ግን ከዓ እቲ ሳብኮንሽስሊ ቱ ማች ተመሊም ስለፀንሑ በቃ ዘረባ ናይ ሰባት የዳኽሞም። ሓንቲ ዝሰምዓ ነበርኩሲ ምናልባት ምስኣ ትምላልና ክሳብ ክንደይና ኔጌቲቭ ነገር ንነገር ኣብ ናይ ኣሜሪካ ስታቲስቲክስ ኣሎ ኣዳልያ ኣለኹ ሎወር ክላስ ዝኾኑ ሰባት I think ኣብ ላይፍ ታይም ክሳብ 60 ሽሕ ድዩ 70 ሽሕ ቃላት ኔጌቲቭ ይንገሩ። ሚድል ክላስ ካብኦም ዝገደደ እቶም ሳክሰስፉል ዝኾኑ ወይ ድማ ሃብታማት ዝኾኑ ሲ ዝንገርዎ ኔጌቲቭ ኣዝዩ ውሑድ እዩ። ንኣብነት ኣታ ድርባይ ኣንታ ከምዚ ንስኻ ኣበይ ክትክእል ወደይ ወሪድካ ገለ ዝብሉ ቃላት ኣለዉ። ሕጂ እዚኦም ነቲ ሰብ በቃ ጠቕላላ ይኣስርዎ። ጠቕላላ ክገብር ከም ዘይክእል በቃ ይኣምን በቃ 100 ካብ 100 ይኣምን። ሕጂ እንድሕር ክገብር ኣይክእልን ኢሉ እንድሕር ኣሚኑ ኣነ ይሰማማዕ ምስኡ ያ ክትገብር ኣይትኽእልን ኢኻ yes for sure። እንድሕር ክገብር ኢልካ እንድሕር ኣሚንካ ኸ yes for sure ክትገብር ትኽእል ኢኻ ምስ ክልቲኦም ይሰማማዕ። ሕጂ ነቲ ዊል ፓወር ናቱ ከዕብየሉ ዝኽእል ኣገባባት እንታይ ኣሎ እስኪ ምናልባት ኣስፋሕ ኣቢልካ ምስቲ ኔጌቲቭ ቃላት ወይ ኔጌቲቭ ኣሉታውያን ቃላት ኣብ ህይወትና ዘውርድዎ ሳዕቤናት ንዕኡ ብኸመይ ክኣልይዎ ዝኽእሉ ዝብል። ቃል ብጣዕሚ ሓይሊ ኣለዎ። ሰባት ኣይርድእዎን ክኾኑ ይኽእሉ እዮም። ብዙሕ ግዜ እውን ኣይንርድኦ ኢና ካባይ ጀሚርካ ዝነበርና ግን ቃል ሓይሊ ኣለዎ። ቃል ክሰብረካ ክእል፣ ህይወት ክህበካ ክእል እዩ። ምክንያቱ ንኣብነት ብሳይንሳዊ ሲ ኣብ ናይ ኒውሮሳይንስስ እንታይ ይብሉ፣ ሓደ ሰብ እንድሕር ደኣ ቃል ተዛሪቡ ካብ ኣፉ እቲ ተዛረቦ ቃል ብሬን ናትና ሓንጎል ማለት እዩ ሲግናል ሰድድ ናብ ኣካል። እዚ ሲግናል እዚ መልእኽቲ ኣመሓላሊፉ ድማ ከምቲ ቃል ልክዕ ድማ ኣብ ኣካላትካ ይፍፀም። ሕጂ ከምኡ ዓይነት መስርሕ ክሳብ ዘለዎ ንብሬንካ ክቕይሮ ክእል እዩ ፖዘቲቭ ቃል፣ ኣት ዘ ሴም ታይም ድማ ካብ ብሬንካ ዝወፅእ ድማ ንኣካላትካ ድማ ክስታይ ክገብሮ ክእል እዩ ማለት እዩ። ነቶም ናትካ ኒውሮትራንስሚተርስ ክስታይ ገይሩ ሲ ብዙሕ መልእኽታት የመሓላልፍ እዩ። ስለዚ ቃል ክሳብ ክንድኡ ሓይሊ ከም ዘለዎ፣ ሓሳብ እውን ክሳብ ክንድኡ ሓይሊ ኣለዎ እዩ። እዞም ሓሳብ ንብሎም ዘለና ግን ምስ ናትካ ስምዒት ምትሓዝ ዘለዎም እዩ። ብዙሕ ግዜ ኣብ ክላስ ከም ኣብነት ዝነግሮም ነገር ኣላ። እዚ ኸ እንታይ እያ? ለሰይ ኣነ ይጓሲ ስለ ዝነበርኩ ርዳእኒ እዩ። ምናልባት ዘይትጓስዩ እንድሕር ነይሮም ከዓኒ ሓዋዊሶም ማለት ኣፃቢቖም ክሰምዑና እዮም ድሓን። እንድሕሪ ሓደ ወዲ ሓረስታይ ወሲድካዮ ሲ ምናልባት ዝሓርስ ዝነበረ ክስታይ ሰብ ክፈልጦ ይኽእል እዩ። ከይረኣየ ከሎ ሓደ ዝብኢ ዝብኢ ርእየ ይብለካ ማለት ሲ ዝብኢ ርእየ ይብለካኒ፣ ግን ከይረኣየ ዝብኢ ሲ ነብሰይ ግፍፍ ኢሉኒ እምበር ኣብዚ ከባቢ ዝብኢ ኣሎ ይብለካ። ከይበልካ ውሽጢ ደቃይቕ ድማ ዝብኢ ይወፅእ። ሓዊትካ ከመይ ኢሉ ይወፅእ እዩ? ከመይ ኢሉ ነቲ ሰብ ከግፍፍ ኢልዎ? ሽዕኡ ክተፅንዕ ምጀመርካ፣ ስለ ሓይሊ ቃል ክተፅንዕ ምጀመርካ፣ ስለ ኢነርጂ፣ ስለ ቫይብሬሽን ገለ ክተፅንዕ ምጀመርካ፣ ስለ ናይ ሰብ ኮንሽስነስ ክተፅንዕ ምጀመርካ፣ እቲ ኢነርጂ ከመይ ትራንስፈር ገብር ናብ ሰባት፣ ኣብ መንጎ ሰባት ምስ ረኣኻ፣ እቲ ዝብኢ ነቲ ሰብ ምስ ረኣዮ ናይ ክበልዖ ዝደሊ ኔጋቲቭ ኢነርጂ ረሊስ ዝገብር፣ ብቫይብሬሽን ድማ ቀጥታ ናብቲ ሰብ ይኸይድ። ኣብቲ ሰብ ድማ ኔጋቲቭ ኢነርጂ እዩ ረሊስ ዝኸውን። እቲ ሰብ ድማ ክርድኦ ክእል እዩ። ግድን ክሰምዖ ኣይድልዮን እዩ። ግድን እውን ክሪኦ ኣይድልዮን እዩ። ምክንያቱ ኢነርጂ ትራንስፈራብል እዮም። ዌቭ ክገብሩ ከሎ ቫይብሬሽን ማለት እዩ። ሕጂ እቲ ዝብኢ ከምኡ ኔጋቲቭ ኢነርጂ ምስ ሰደደ እቲ ሰብ ግፍፍ ብሎ ነብሱ ሲ ናይ ተጠንቀቕ ዓይነት ማለት እዩ። እንደን ከይዶም ገየ ድማ ነቲ ዝብኢ ይርእዩ። ካልእ እንድሕር ዳኣ ርኢኻ ንሓደ ሰብ ፖዘቲቭ ቃል ነጊርካዮን ኣሉታውን ኣወንታውን ቃል ነጊርካዮ ኣብቲ ቃላት ዘርእዮ ናይ ስምዒታት ምቅያር ኣሎ። ብካልእ ኣዘራርባ ቃላት ክሳብ ክንድኡ ሓይሊ ስለ ዘለዎም እዩ። ኦኬ፣ ሶ ነዚ ናህና ናይ ክስታይ ብኸመይ ነዕብዮ እንድሕር ዳኣ ኢልና ሓደ ምምሃር እዩ። እቶም እዚኦም ትምሃሮም ድማ እንታይ እዮም? ናትካ ርእዮት ወይ ድማ ናትካ ፐርስፔክቲቭ ኣመለኻኽታ ክትቅይሮ ምኽኣል እዩ። ንዕኦም ንክትቅይር ድማ ምምሃር ቀዳመይቲ ስቴፕ። ኦኬ፣ ብዛዕባ እዚ ዓውዲ እዚ ፐርስፔክቲቭ ናተይ ክምሃር እንታይ እንታይ ክቕይር ኣለኒ ኢሉ ኮፍ ኢሉ ክምሃር እዩ። ካልኣይቲ ስቴፕ ክገብራ ዝግብኦ ንዕኡ ክሕግዝዎ ዝኽእሉ መፅሓፍቲ ምንባብ እዩ። ምክንያቱ እንዳንበበ ከይድ ከሎ ሰብ ኢማጂኔሽን ዝበሃል ብጣዕሚ ፅቡቅ ውህበት ኣለዎ። ሓደ ክላስ ኣብ ርእሰ ርኽበት ንምህሮ። እዚ ኢማጂኔሽን ወይ ድማ ስእሊ ኣእምሮ ዋው ኢትስ ቢዩቲፉል፣ ብጣዕሚ እዩ ፅቡቅ። ሓሊፍካሲ ዘይተተንከፈ መፃኢ ክትትንክፈሉ ዓይነት ህያብ እዩ ዘለዎ ሰብ። ስለዚ ሰብ ስጋ ከም ዘይኮነ ትፈልጠሉ ሽዑ በዚ መድረክ እዚ ሓሊፉ መፃኢ ክትንክፍ ይኽእል፣ ሓሊፉ ተመሊሱ እውን ንድሕሪት ሕሉፉ ክዝክር ይኽእል እዩ ሰብ። ስለዚ በዚ መድረክ እዚ ሲ እንታይ ክገብር ይኽእል ሰብ እንድሕር ደኣ ኢልና እንዳንበበ ከይድ ከሎ እንተሪኢኻ ሓንሳብ ስሕቕ፣ ሓንሳብ ጉሂ፣ ገፁ ምሽ ይቀያየሩ፣ ሓንሳብ በኪ፣ ዝተፈላለየ ዓይነት ነገራት የርኢ ሰብ እንድሕር። ብካልእ ኣዘራርባ ነቱ ኣብ ብሬን ናቱ ኣብ ማይንድ ኣብ ሳብኮንሽስ ማይንድ ዘለዉ ካልእ ሓድሽ ነገር ይፅሕፈሉ ኣሎ ማለት እዩ። ስለዚ ምንባብ ብጣዕሚ ወሳኒ እዩ ማለት እዩ። ልክዕ ከምቲ ንምሃሮ ድሓር ምስማዕ ድማ ወሳኒ እዩ። ንምንታይ ወሳኒ? እንዳፀሓፍካ ብፍላይ እንተሰሚዕካ ሓደ ሰብ ሓንሳብ እንድሕር ደኣ ሰሚዑ 98 ሚእታዊት እቲ ፍልጠት ናቱ እዩ። ሓደ ግዜ ፅሒፉ ሸውዓተ ግዜ እንተሰሚዕዎ እንድሕር እዚ ሳይንሳዊ ነገር እየ ዝነግር ዘለኹ። ሓንቲ ግዜ ፅሒፉ ሓንቲ ግዜ እንተሰሚዕዎ ድማ 68 ሚእታዊት እቲ ሓሳብ ናቱ እዩ። እንድሕር ሓንቲ ግዜ ስራሕ ሰሚዕዎ ድማ 38 ሚእታዊት ፍልጠት ናቱ እዩ። እዚ ማለት እንዳፀሓፍካ ሓሳባት ክትሰምዕ ምኽኣል ኮምፕሊትሊ ንሳብኮንሽስ ማይንድ ክቕይሮ እዩ። ካልእ ንሰብ ክቕይሮ ዝኽእል ንናቱ ሳብኮንሽስ ክቕይሮ ዝኽእል ምናልባት ኣብ ክላስ ንምህሮም ብኢማጂኔሽን ንብሎም ኢና፣ ማለት ሰልፍ ቶክ እውን ንብሎም ኣለዉ። ከምዚ ቃል ኣብ ልዕለኻ ትዛረቦም ዘረባታት ብሜዲቴሽን ንብሎም ኣለዉ፣ መፅሓፍ ምንባብ ንብሎም ኣለዉ። ብዙሕ ዓይነታት መስርሓት እውን ኣለዉ ኣብ ክላስ ንምህሮም። እዚኦም ሓፈሻዊ ነቲ ሰብ ክቕይርዎ ዝኽእሉ ንናቱ ክስታይ እዩ። እቲ the best way ግን ማለት ሕቶ ስለምንታይ ከልዕል ምኽኣል እዩ። ስለምንታይ እንተዘልዒዞም ኩሎም ገይርዎም ዋላ ሓንቲ ትርጉም የብሉ። ስለምንታይ እንተልዒሉ ኣብ መንጎ ክልተ ጫፋት እዩ ክፍትሽ ዝገብሮ። ስለምንታይ እዚ ኣነ ኮይነ፣ ስለምንታይ ከዚ ዘይኮንኩ፣ እዚ ይግባኣኒ እንዳሃለወ ክብል እየ ሰብ ይደፍር ማለት እዩ። Thank you ኣኪል ሓወይ፣ thank you። I know እዚ መደብና I think 8 ሰዓት ምዋፀና ነብዚኣ ነብሰይ ወላ ሓንቲ ደስ ዝብለኒ ከምዚ ዓይነት ሓሳብ ኣዝዩ ሓደ ካብቲ ባህታ ዝፈጥረለይ ኣርእስቲ ስለ ዝኾነ ማለት እዩ። እዚ ዝበዝሐ ከም ዝበልካ ሕጂ እቲ ናይ ሳብኮንሽስ ተመሊሱ ስለ ዝፀንሕ ይፅግሞ እዩ ነቲ ሰብ ስሎውሊ ኢኻ ከይድ ማለት እዩ። ሓደ ካብቶም ተመኩሮኻ ኣብቲ ብውልቂ ሃተካያ ማለት እዩ፣ ንትምህሮም ዘይከነስ ንዓይ ካብቲ ብዙሕ ነገር ዘብለኒ ዝነበረ ማለት እዩ። So መቸም ኣብ ለዋህ ፕላኔት የለና። ሓደ ይፃረፈካ፣ ሓደ ይጓጥየልካ፣ ሓደ ገለ ሓደ ገለ፣ ሓንሳብ ቢዝነስ ታሽሙ ይኾነካ። There is so many things ማለት እዩ in life። ሓደ ሓደ ግዜ ካብ መስመር ትወፃሉ ኣሎ፣ ከምዚ ሰልፍ ዳውት ወይ ድማ ባዶነት ዝስምዓካ ግዜ ኣሎ። ኣብ ከምዚኦም ግዜ ሰባት ብፍላይ ኣብ ሰዓት እዚ ከም ዝበልካዮ ዋላ ራእይ ሃሊካ ዋላ ኩሉ ነገር ሃሊካ ክሳብ ስጥመት ወይ ድማ ሰብ ምዃንካ ስለ ዘይተርፍ ኢሞሽን ስለ ዘለካ ሓደ ሓደ ግዜ ባዶነት ዝስምዓካ ግዜ ትሚልካ እኳ እዩ፣ ዋላ ንነዊሕ ግዜ ኣይኹን ከምኡ ኣሎ። ነዚኦም ነገራት እዚኦም ሓደ ብኸመይ ኢኻ ኣብ ከምዚ ዓይነት ህሞት ብኸመይ ኢኻ ትሰግሮ ትኽእል? ካልኣይ ከ ኣብቲ መዓልታዊ ህይወትካ ሞቲቬት ዝገብሩካ ነገራት ወይ ድማ ሓደ ሰብሲ በቃ ሕጉስ I know እቲ ራእይ ኣሎ፣ ገለ ንኣሽቱ ቴክኒክ እየ ዝብለካ ኣለኹ። እቲ ራእይ ብዓብዩ ቀሚጥና ኣለና፣ እቲ ገዛ ርእሰ ርኽበት ማለት እዩ። ኣብ ጎኒ ጎኒ ግን ንኣብነት በቃ ሞቲቬት ክገብሮ ዝኽእል ነገራት እንታይ ኣሎ? ክገብሮ ዝኽእል ንኣሽቱ ነገራት ድዩ? ከም ዝበልካ ሜዲቴት ድዩ? ካልእ ነገራት ኣሎ? እንታይ ኣለዉ? ሎማዓንቲ እዚኦም ተኻተልቲ እዚኣ ዘለዉ 180 በቃ ገለ ሰብ ሕጂ በቃ ቀደም ዝተዛረቦ ሓደ ሓወቡ ወይ ኣኩኡ ዝፀረፎ ወይ ድማ ሓደ ብመሰንጀር ዝፀረፎ በቃ ንዓይ ከምዚ እኳ ኢሎም ዝደቅስ ዝሓደር ሰብ ኣይሰኣኒ። ሕጂ ነዚኦም ከ ንእሽተይ ተስፋ ክህቦ ዝኽእል፣ ነብሱ ከበርትዕ ዝኽእለሉ ሓይልታት ካበይ ክረኽቦ ዝኽእል ወይ ቃላት ባዕሉ ክጥቀም ዘለዎ ወይ እንታይ ቁሩብ ንእሽተይ ትብሎ ዝኾነ ነገራት ምኽሪ እንተለይካ ነዚኦም ማለት እዩ። እንታይ ክብል ደሊ መስለካ? ንኸምኡ ዓይነት ሰብ ገዛእ ርእሱ እንተዝሓትት፣ ሕጂ ንኣብነት ሲ ቆልዓ ከለኻ ሰበርካዮ ቢኬርስ ትዝክሮ ዶ እንተኢልካ ኣይዝክሮን እዩ። ሕጂ ሓወቦኻ ሽዕኡ ብናይ ፍልጠትካ ደረጃ ለኪዑ ቅድሚ ምኻድካ ጋይስ እንድሕር ትዝክርዋ ኣለኹም ኮንኩም ቢኬርስ ሰበርኩም ፕሊስ ኣብዚኣ ሓደ ሓደ ፀሓፉ። ቆልዑት ከለኹም ሲ ዝሰበርኩማ ቢኬርስ ዝክር እንድሕር ኮንኩም፣ ምክንያቱ ምናልባት እዚኣ ናይ ኣክሊሉ ሳይንስ ከነረጋግፃ ኣብዚኣ ሓደ ሓደ ፀሓፉልና። Go ahead ኣክሊል ሓወይ። ሕጂ ኣዴታቶም እንተንሓተን ሲ ውይ እሱ ዝሰበሮ ደኣ ክንደይ ክንብሎ ዝብለካ፣ እቲ ቁፅሪ ይፈልጥዎን እዩ ሰብ ዝሰበሮ። ንምንታይ መስለካ ንሱ ዝሰበሮ ገለ ዘይዝክሮ፣ ክንደይ ቁፅሪ ገለ ከም ዝሰበረ ዘይዝክሮ መስለካ? ሰብ ብቃል ዝተነግሮን ብተግባር ዝገበሮን ኮምፕሊትሊ ይፈላለ እዩ። ብተግባር ዝተተግበሮ እንድሕር ደኣ ኮይኑ ጌግኡ ብተግባር ዝገበሮ ምስ ቃል ምትሓዝ ዘይብሉ እንተ ደኣ ኮይኑ እንታይ ክኸውን መስለካ? ሳም ኤክስተንት ክርስዖ ትኽእሎ ኣለዎ። ብቃል ዝተነግሮ ወይ ዝተሃርሞ እንድሕር ደኣ ኮይኑ ግን ዘይክርስዖ ክእል ስፔሻል ቃል ተለዎ ትህሞት ተስኢልዎ። እዚ ናይቲ ሰብ ዘለዎ ዝምድና ከዓ ስለ ክስታይ ዝገብር። ሕጂ እንድሕር ንእሽቶ ከለካ ቢኬር ሴርካ ወይ ድማ ለሰይ ሓዊ ሕሪሩካ፣ ግን ሕጂ ሓዊ ትጥቀመሉ እንተለካ ከመይ ጌርካ ትማሊ ዝሕረረካ ሓዊ ሎሚ ትጥቀመሉ ኣለካ እንድሕር ደኣ ኢልካዮ እቲ ሰብ፣ ኦ እንታይ እሞ ሓዊ ሽዑ ሕሪሩኒ ሕጂ ግን ንጥቀመሉ ኣለኹ ይብለካ። ብካልእ ኣዘራርባ እቲ ሰብ ናይ ፍልጠቱ ውፅኢት እዩ ንዓኻ በዲሉካ። ንስኻ ድማ ናይ ፍልጠትካ ውፅኢት ኢኻ ንሱ ዓይነት ሓዊ ሓሪርካ። ሕጂ እንታይ ስለ ዝተቐይረ ኢኻ ንሓዊ ትጥቀመሉ ዘለኻ እንተ ኢልካዮ፣ ምርዳእካ ስለ ዝተቐይረ ጥራሕ እዩ። ካልእ ዋላ ሓንቲ ኣይኮነን። እታ ፍልልይ ምርዳእ እያ ትበሃል። እዚኣ ምርዳእ እዚኣ ድማ ትማሊ ዝሰራሕካዮም ጌጋታት ናይ ፍልጠትካ ውፅኢት እዮም። ሕጂ ትሰርሖ ዘለኻ ድማ ናይ ፍልጠትካ ውፅኢት እዮም፣ ናይ ምርዳእካ ውፅኢት እዮም። ሰብ ዝፈልጦ እዩ ዝምህር፣ ዝተረድኦ እዩ ከዓ ዝነብር። እዚኣ ክደግማ እየ። ሰብ ዝፈልጦ ይምህር፣ ዝተረድኦ ከዓ ነብር። ሕጂ እቲ ኣብ ውሽጥኻ ዘሎ ንሱ ዝበደለካ በደል ናይ ሓዊ እንድሕር ደኣ ወሲድካዮ ከም ኣብነት፣ ትማሊ ሓዊ ዘሕረረትካ እንታይ ስለ ዝኾነት እያ እንድሕር ደኣ ኢልና፣ ሓዊ ዘሕረረትካ ዝነበረካ ምርዳእ ንሓዊ ጸቢብ ስለ ዝነበረ እዩ። ሕጂ ግን ምርዳእካ ዓብዩስ ካልእ መድረኽ ትሰርሕ ኣለኻ ማለት እዩ። ኦኬ፣ እዚ ኢልና እንዳሃለና ሓንቲ ነገር ግን ክነስተውዕሎ ዝደሊ እንታይ ይመስለካ? መንነትናን ፍልጠትናን ኮምፕሊትሊ ዲፈረንት። ዳትስ ዋይ ናብ ርእሰ ርኽበት ክንምህሮም ከለና ሰባት ኮምፕሊትሊ ካብ መንነቶም ፈለዮም ክርእይዎ ዝደልዮም ማለት እዩ። ንኩሎም በዚ ዝከታተሉና ሎሚ ሓንቲ መልእኽቲ ከመሓላልፋ ዝደልያ ኣሎ። ንሳ ኸ እንታይ እያ? ሰባት ሕማቕ እንድሕር ደኣ ገይሮምኹም፣ የቐንየለይ ስለ ህያብካ፣ ካብኡ ዝበልጽ ህያብ ስለ ዘለኒ ንዓኻ በልዎ። ኣይትቀበልዎ። ህያባት ምሽ ሓንሳብ ሓንሳብ ንኣቢ ኢና። ንሳ ህያቡ ኮይና እታ ጸርፊ ወይ እታ ምውራድ ዝሃበኩም ሰብ ተሎ ኮይኑ የቐንየለይ ኢልኩም ገዲፍኩሞ ኸይዱ። ሰባት ግን ነታ ሰባት ጸረፍዋ ሒዝናያ ንምጽእ እሞኒ ሒዝናያ መጺና ንገዛ ንሰበይትና፣ ንውላድና፣ ንዓርክና፣ ንሩሜይትና፣ ንቦና፣ ነደና፣ ንኩሎም ነካፍሎም። ኩሎም ምሳና ይጭነቑ ሽዑ። ገዛ ክኣቲ ከለኹ ስትረስ ወይ ዝኾነ ይኹን ዓይነት ነገር ሒዘ ገዛ ክኣቱ ይደልኒ። ንጓለይን ንሰበይተይን ሲ ነፃ ኮይነ ክመፅእ የደሊ። ስራሕ ማለት ተወሳኺ ስራሕ ሒዘ ክኣቱ ክእል እየ። ስራሕ ማለት ዝኾነ ዝሰርሖም ሓላፍነታት ክሶ ከምዚ ኢሉኒ ኢለ ሒዘ ግን ክመፅእ ኣይደልኒ። Thank you for your gift ኢለ እየ ዝመፅእ። ዋይ እንተ ኢልካ ንሳ ህያቡ ኮይና እያ። መንነትካ ግን ከመይ ጌርካ ትወስዳ? ሰራቂ ኢልኳ ሲ በቃ ሰራቂ ኣነ ኢልካ ሓሲብካ ከመይ ጌርካ ሰራቂ ኢልካ ምስ መንነትካ ትተሓዞ? መንነትካን ፍልጠትካን ኮምፕሊትሊ እዮም ዝፈላለዩ። ስለዚ ትማሊ ሓዊ ስሕረረካ ናይ ፍልጠትካ ውፅኢት እዩ። ሕጂ ድማ ናይ ምርዳእካ ውፅኢት ኢኻ ትጥቀመሉ ዘለኻ። ስለዚ ብምርዳእካ ቀይርካ ሲ የቐንየለይ ሓወቦይ ዝበደልካኒ ይበሉ። Wow, this is amazing. Thank you. የቐንየለይ ሓወቦይ በሎ። ያ እዚኣ ጋይስ ፕሊዝ፣ ብዙሓት ሰባት ስለ ዝሰምዓ እዚኣ ርእስቲ እዚኣ፣ ብዙሓት ሰባት ሓደ መምህርሲ እንታይ ኢሉ ምፅዋ መሲልካ? ፅብቕቲ ነዚኣ ናትካ ትውስኽ ሲ ሎማዓንቲ ሲ ሓደ ፅሉል ትፈልጥዎ ከባቢኹም ኣሎ ዶ ኢልዎም። እወ ኢልዎም። መፂኡ ኢሉ ሲ ኣንታ ወዲ ከምዚ ወይ ወዲ እገለ ኢሉ ተፀርፈካ ሲ መሓረቅኩም ዶ ኢልዎም። ኖ፣ እንታይ ኢልና ንሓርቅ፣ ፅሉል ንፈልጦ እንዲና ኢልዎም። ኣነ ተፀርፈኩም ኮ ኢልዎ። ያ ንነድድ ወይ ኢሎሞ። ሕጂ እንታይ እቲ ፍልልይ? ክልቴና ንፀርፈኩም ኢና ዘለና ኢልዎም። ክልቴናስ ንፀርፈኩም ኢና ዘለና። ኦረዲ ፀርፊ ሲ ሓንቲ እያ። ወላ ባዕለገ ትኹን ፀርፊ ሲ ሓንቲ ዓይነት ፀርፊ ንፀርፈኩም ኢና። ንምንታይ ናተይ ፀርፊ ይሕማትኩም? ስለምንታይ ናይቲ ሓደ ፀርፊ ዘይሕመመትኩም? እንታይ ኢልካ ከምዛ ዘልካዮ ናይ ምርዳእ እታ ክፍሊ ትርጉም ንብላ ውሽጥና ዘላ ንሳ እያ እታ ዋና ነገር በቃ። ቴንክ ዩ ኣኪል ሓወይ። እታ ምርዳእ ሰብ ስለ ዝበለካ በቃ ኣምላኽ ሲ ዝኾነ ይኹን ናይ ዝኾነ ይኹን ፍጡር ሲ ኣብዚ ታሽሙ ኣለና፣ ቦርደር ኣለና፣ ክንቅበሎን ዘይክንቅበሎን ብምርጫና ኢና ንነብር። ስለዚ ምርዳእ ፅብቕቲ እያ። እንታይ ክብል እያ ካልእቲ ኣክሊሉ ሓወይ፣ ሓደ ካብቲ ብዙሕ ግዜ ኣብ ባዶነት ኣብ ዝስምዓና ግዜ፣ ከምኡ እውን ወላ ንጎህ ንጎህ ኣብ ንትስኣሉ ግዜ፣ ኣሎ በቃ the worst ግዜ ዝዝክረሉ ግዜ ኣለኒ። በቃ you know what፣ the worst ዝፀሓፍኮ ግዜ ኣሎ። በቃ the worst ናይ ህይወተይ ሲ ዝፀሓፍኮሉ በቃ ክዝክሮ ከለኹስ ክራይ ዝኾነሉ ግዜ ኣሎ። And the best momentum ከ ኣሎ። ዝበለፀ ከ ኣሎ ማለት ዝበለፀስ ከምዚ ብገንዘብ ገለ ጥራይ ብኣቺቭመንት ዘይኮነስ ኣሎ ምስጋና ወይ ንኣምላኽ ተመስግነሉ ገለ ነገራት ዝደሓንካሉ ዝወፀኻሉ ነገር ከ ኣሎ። ሳልሳይ ኣቺቭ ዝገበርካሉ ነገር ኣሎ። እዚኦም ሰለስቲኦም እዚኦም ዳርጋ ዝበዝሐ ግዜ ይዝክሮም እየ። ኩሉ ግዜ በቃ ኮፍ ኣቢለ ይዝክሮም። እዚ ነይረ፣ በዚ ሓሊፈ፣ እዚ ከዓ ገይረ። ስለዚ መን እዩ ንዓይ እዚ ከም ዝብለኒ ዝብል ሽዑ ቀልጢፉ በቃ ከምዚ ኣንበሳ ናብኡ ናብኡ የፀርር ሽዑ ማለት እዩ። እቲ ሓደ ሰብሲ ኣብ መዓልታዊ ህይወቱ ኣብ ዴይሊ ኣክቲቪቲ ናቱ ከ ሞቲቬት ክገብሮ ዝኽእሉ ነገራት ሰርተን ነገራት እንታይ ክህልዉ ይኽእሉ? ኣነ ሕጂ እንድሕር ዝኾነ ቢላትን በቃ ዝብለካ ኣለኹ ሰለስቲአን እንድሕር ኣምፂአን ማንም ዝኾነ ነገር ፀገማት ፀገም ኮይኑ ይስምዓንን ማለት እዩ። ሕጂ ምናልባት ካብ ተመክሮኻ ኤክስፐርቲስ ዝኾንካ ኣብዚ ቦታ እዚ ሰባት ገለ ነገር ሞቲቬት ክገብሮም ዝኽእል ከም ዝበልካዮ ፀርፊ ሕጂ ቀሊል ኣይኮነን። ኣይክትቅበሎን ማለት፣ እዚ ብዘረባ እዩ ደኣ እምበር ኣብቲ ሓቂ ኣብ ምድሪ እንድሕር በፂሕካ ምናልባት ንገለ ሰባት ሰሙን ተኸርዮም ተኾይና እታ ፀርፊ፣ ንገለ ሰባት ሰለስተ መዓልቲ፣ ንገለ ሰባት ክልተ መዓልቲ፣ ንገለ ሰባት ሓንቲ መዓልቲ፣ ዝበዝሐ ዝተመኮረ ሰብ ከዓ ምናልባት 15 ደቂቕ እምበር ፀርፊ ዘይትሕሞስ ኣይኮነትን፣ ግን 15 ሰከንድ ቅይር ኣቢሉ ኣኸሎ ኣውቶማቲክ ይቕይራ ክኸውን ይኽእል ማለት እዩ። ስለዚ ገለ ነገራት ሞቲቬት ከተባብዕዎ ዝኽእሉ ኣብ መዓልታዊ ህይወቱ እንታይ ክገብር ኣለዎ ትብል? ሓደ ቫልዩ ናትካ ክቕየር ዘለዎ። ቫልዩ ናትካ እንታይ መስለካ? ዋጋ ትህቦ ነገር እዩ ንዓኻ ስታይ። ከምቲ ዓንተቦ ወላ ትብሎ ነበርካ ሲ ነቲ ጥዑይ ዋጋ ስለ ዝሃብዎ ነቲ ከዓ ዋጋ ስለ ዘይሃብዎ እዮም ሕርቃን ትፍጠር ዘላ። ሕጂ እቲ ዋጋ ዝሃብካዮ ድማ ጎይታኻ እዩ። ማንም ኣብ ምድሪ ሰብ ቫልዩ ዝህቦ ንሱ ጎይቱ እዩ። እቲ ቫልዩ ዝሃብካዮ ሲ ይገዝኣካ እዩ ማለት እዩ። ስለዚ ንሳ እንተኮይና እንታይ ኢኻ ቫልዩ ትገብር እዩ? ሕጂ እቲ ቫልዩ ትገብሮ ዘለኻ እንድሕሪ ሕሉፍ ዓወታት ማለት ኢልካ ትገልጾም ሸቶታት ከም ትምህርቲ፣ ከም ገለ፣ ከም ዝተፈላለዩ ዓይነት መሲሎም ለሰይ ዲግሪ ኣምፅኤ በቃ ንሱ እየ ብኡ በቃ ተዓዊተ ኢለ ኣብ ቅድሚ ሰባት ኩርዓት ድዩ ወላ ገለ ዓይነት ዝመስል እንድሕር ኣሎ ኮይኑ ንሱ ማለት ሓፁር እዩ ዝኾነኒ ዘሎ ኮምፈርት ዞን ካይንድ ኦፍ ንዓይ። ኦኬ፣ ስለዚ ነቶም ክንየተሎም ዝኽእልን ወይ ድማ ክጉህየሎም ዝኽእልን ቫልዩ ናተይ ኣካል እየ ክገብር ዘለኒ። ስለዚ ቫልዩ ናይ ሰብ ኣብ መንነቱ እናገበረ እንተመፂኡ ነቶም ነገራት ሶም እንዳገደፎም እዩ ዝመፅእ። ንምንታይ መስለካ ደረጃ ንቕሓት እና እዩ ነቶም ሰባት ዘለና ወይ ደረጃ ቫልዩ ናህና እዩ ነቶም ሰባት እንህቦም ነገራት ዝፈላለ ማለት እዩ። ስለዚ ሞቲቬት ዝገብሮ እንታይ ክገብር ኣለዎ? እታ the best ወይ እታ ቀንዲ ነገር ገብራ ዝግብኦ ሰብ ናብ ቫልዩ ክምለስ ዝግብኦ። ንዓይ ዝመስል የለን ኣብዚ ፍጡር። ቅድሚ ሕጂ ይመፀን ድሕሪ ሕጂ ይመፀን እዩ። ስለዚ ንዓይ ዝመስል ሰብ ካብ ዘይሃለዎ ምድሪ ከመይ ኢለ ኣነ ዝጎይ? ሓንሳብ ሓንሳብ ሰባት ሲ እድነቕ፣ ረኺብካዮም ምድሪስ ፀሪፍካ ኣሕሊፍካዮ ነቲ ሰብ። ኣብኡ እኮ ዩኒክ ዝኾነ ፀጋ እዩ ዘሎ እቲ ሰብ። ንሓደ ሚስተር ኤክስ ዝበሃል ሰብ ሲ መፂስ ካብ ፀሪፍካ ትሕልፎ ሲ ተጠቂምካ ዘይትሓልፎ። And then ደረጅኡ ምዃኑ እውን ክትፈልጥ ኣለካ። ስለዚ the most motivate ዝገብረና እንታይ መስለካ ማእከል ሓወይ? ሰባት ሞቲቬት ኮይንና ክንነብር ወይ ድማ ክንቅፅል ዘኽእለና ናህና ቫልዩ ኣበይ ነቐምጦ ምፍላጥ እዩ። ቫልዩኻ ኣበይ ከም ተቐምጦ እንተፈሊጥካ እቶም ንቫልዩኻ ዝዕብዩ መዝሙር ክኸውን ይኽእል፣ ዋላ ሙዚቃ ክኸውን ይኽእል፣ ክላሲካል ክኸውን ይኽእል፣ ንባብ ክኸውን ይኽእል፣ ምስ ተፈጥሮ እንጆይ ምግባር ክኸውን ይኽእል፣ ተፈጥሮ ምስትምቓር ክኸውን ይኽእል፣ ምስ ፋሚሊኻ ግዜ ምሕላፍ ክኸውን ይኽእል፣ ወይ ምምሃር ክኸውን ይኽእል፣ ወይ ምስ ሰባት ንሰባት ምሕጋዝ ክኸውን ይኽእል። ኢንጆይ ኣብ ዝገብረካ ግዜ ክትርከብ ኢኻ ማለት እዩ። እንድሕር ሰብ ጸሪፉኒ ኢልካ እስከ ንኺድ ሓደ ክልተ ንበል ኢልካ እንድሕር ደኣ ናብ እንዳ ባር ኬድካ ግን ሰብ ተዓዊቱ ኣሎ። ስለ ህያብካ የመስግነካ፣ ኣነ ግን ዝበለጸ ህያብ ኣለኒ ኢልካ ክትገድፎ ኣይከኣልካን። ስለዚ ኣብ ናቱ ለቨል ስለ ዘለኻ ኢኻ ብናቱ ትጎዮ ዘለኻ። ለቨሉ ንሳ እያ። ስለዚ ናብ ደረጃይ ክሳብ ትመጽእ ክጽበየካ እምበር ናብ ደረጃኻ ኣይክወርድን እየ ኢኻ ክትብል ዘለካ እምበር በቲ ናይ ሰባት ነቐፌታን ናይ ሰባት ርእይቶታትን እንድሕር ደኣ ክስታይ ትኸውን ኣለኻ ኮንካ ግን ትኽክል ኣይመጽእን እዩ። And then ንስኻ ኸኣ at the end of the day ከኣ ትጉዳእ። የስ ኣኽሊል ሓወይ፣ ስለዚ ቫልዩ ናትና ሞቲቬት ቫልዩ። ስለዚ እቲ ዝዓበየ ፒክቸር እቲ ቫልዩ ናትና ወይ ድማ ንምንታይ ዋጋ ትህብ ኣብኡ ምንፃር፣ ወዲ ሰብ ብምንታይ ቫልዩ ትህቦ ምዃነ። ፅቡቕቲ፣ ቴንክ ዩ፣ ፅቡቕቲ ገለፃ። ኣኽሊል ሓወይ፣ ናብ መፅሓፍትኻ ንምለስ ኢና። ኣይ ኖው 10 15 ሚኒት ተሪፋትና ዘላ፣ ንሰዓትን ፈረቓን ኢለ ሒዘ መፅየ፣ ኣልሞስት ልዕሊ ሰዓትን ገለን ኣሎ። ጋይስ፣ ሶ ፋር ከመይ ኣሎ? እንድሕር ፅቡቕ ኣሎ ኮይኑ ፅቡቕ ፅቡቕ ኢልኩም ፀሓፉ። እንድሕር ዝኾነ ርእይቶ ኣለኩም ኮይኑ ከዓ ምናልባት ናይ ኩለኹም ሕቶ ኣብዚ ደይ ክንምልሶ ንኽእል ኢና፣ ግን ኣብቲ ክላስ ኣቲኹም እውን ክትመሃሩ መታን ማለት እዩ። ሶ ኣኪል ሓወይ፣ ክልተ መፅሓፍ ፅሒፍካ ኣለኻ ቅድሚ ሕጂ። ኣዝየን መሰጥቲ፣ ኣነ ባዕለይ ኣንቢበየን እየ፣ ኣዝየን መሰጥቲ ማለት እዩ። ግን ካብ ኣፍ ደራሲ ወይ ድማ ፀሓፊ ክትሰምዖ ከለኻ ከዓ ሞር ጣዕሚ ኣለዎ። ስለዚ ካብዚአን ቀዳማይ እንታይ ፊድባክ ረኪብካ ወይ ድማ ሰባት ሲ፣ ኣነ ብነብሰይ ባዕለይ እውን ደዊለ ነጊረካ ክኸውን ይኽእል እየ። ኣዝያ ብፍላይ ዝርርብ ልቢ መርዓዊ ኣዝያ ሰርተን ነገራት ብእንግሊሽ ተንብቦ ኢኻ። ብዙሕ ብእንግሊሽ ናይ መፅሓፍ ዘንበብኮ ነገራት ኣሎ። እንተኾነ ግን ኣይከምቲ ብትግርኛን ኣብቲ ናብ ታሕቲ ባይታ ወሪዱ ክሳብቲ እንታይ ዓይነት ፊዮሪ ዶ፣ እንታይ ዓይነት ኣሰዓዓማ ዶ፣ ገዛ ዶ፣ ገለ መለ እቲ ቤዚክ ነገራት ወሪዱ ዝገልፅ ፅሑፋት ስለ ዝረኣኽዎ ኣዝያ እያ ደስ ኢላትኒ ማለት እዩ። እሞ ከዓ ንእሽተይን ብዙሕ ፍልጠትን ብዙሕ ዊዝደም ዝሓዘለትን ኮይና ረኺበያ ማለት እዩ። ቀዳማይ ሰባት ከመይ ረኺቦምዋ ወይ ሰባት ዝጥቀሙላ ከመይ ኣለዉ? ካልኣይ ካብኡ ኣውፂኻ መልእኽቲ እንተለካ ኮይኑ ብዛዕባ እተን መፅሓፍትኻ ወይ ኣበይ ክረኽቡዋ ክእሉ ሰባት ብዛዕባ እተን መፅሓፍቲ። ባይ ዘ ወይ ኣብ ሓዳር ወይ ድማ ኣነ ንዝኾነ ሰብ ከምኡ እዩ ዝብሎ፣ ዝኾነ ጓል ካይተመርዓወት እንድሕር ዝፈልጣ ኮይነ ወይ ወዲ እዚኣን መፅሓፍ ሰብኣይን ሰበይትን ካየንበብኩመን ካይትምርዓወ እየ ዝብሎ። ከም ሕጊ ከይኑ ሒዘ ኣለኹ ሕጂ። ምክንያቱ ኮምፕሊትሊ ምስ ኣተኻ፣ ካብ ምስ ኣተኻ ሳፕራይዝ ትኸውን፣ ኢትስ ጉድ ቀዲምካ ሳፕራይዝ ክትከውን። ስለዚ ብዛዕባ እተን መፅሓፍ እንታይ እዩ ዘለወን፣ ከመይ እየን ዝመስላ፣ ፊድባክ ናይ ሰባት ከመይ ትመስል፣ እዚኣ ስራሕ ኣቢልካ እንድሕር ገሊፅካልና ድሕሪኡ ናብ ካልእ ክንከይድና ማለት እዩ። ታንክ ዩ። ኣብተን ናይተን መጽሓፍ ምናልባት ጀነራሊ እታ ሓንቲ መርዓ ወጋሕታ እያ ትብል፣ እዚኣ ድማ መርዓን ሰብኣይን ሰበይትን እምበር ንወድን ጓልን ኣይኮነን እያ ትብል ኣብታ ንኡስ ኣርእስታ። እታ ካልኣይቲ ከኣ ዝርርብ ልቢ መርዓ እዩ እያ ትብል። ኣብ ንኡስ ኣርእስታ ድማ እቲ ዝኸበደ ኣብ ዓለም ምስ ዘይርድኣካ ሰብ ምንባር እያ ትብል። So ኣብዘን መጽሓፍታት ኦረዲ ቀደም ተኸተል ካልኦት እውን ኣለዋ ድሒረን ዝወጻ፣ ግን ብቀደም ተኸተል መጀመርያ መርዓ ወጋሕታ፣ ድሓር ድማ ዝርርብ ልቢ መርዓ እየን ክንበባ ዝግበአን። ኣብዘን መጽሓፍ ጀነራል ወይ ሓፈሻዊ ማለት ዘሎ መረዳእታ ሰብ ክወስዶ ኣለዎ ኢለ ዝሓስብ፣ ቅድሚ ዝምድና ምጅማርናሲ ንዕኡ ከምኡ ዓይነት ፍልጠት ምሓዝና ጽቡቕ ነገር እዩ። እንተንበብናዮ፣ እንተተጠቀምና፣ ንኻልኦት እውን ክጠቅም ዝኽእል ማለት እዩ። ሓፈሻዊ ምስቲ ዝበልካኒ ግብረ መልሲ ወይ ካብ ናይ ሰባት ፊድባክ ግን ገለ ቀሪበ ነይረ ክምርዐ ግን ትኽክል ከም ዘይኮነ ተረዲኡኒ እዚ መጽሓፍ ምስ ኣንበብኩ ዝበሉ ሰባት ኣለዉ። ገለገለ ድማ ኣብ ሓዳረይ ዝነበረ ሽግር ማለት ክፈትሖስ ሓጊዙኒ እዩ ዝበሉ ሰባት እውን ረኺበ ኣለኹ። ገለገለ ሰባት ድማ ዝምድና ክሳዕ ከምኡ ድዩ ዝበሉኒ ሰባት ከ ኣለዉ። ኣብ ሓደ ሰብ ግን እንታይ ኢሉኒ፣ ካልእ መጽሓፍ ግዳይ ትጽሕፈልና ካብ ናይ መርዓ ወዲ መርዓ ትጽሕፈልና ካልእ እንዳተጸበና ካባኻስ ኢሉኒ። ብቐረባ እኳ ብርሑቕ ማለት ኣይኮናን ንፋለጥ፣ ከም ዓርኪ ነገር እዩ፣ መማህርቲ እውን እዩ ዝነበረ ሰብ እዩ። And then እተን መጽሓፍ ምስ ኣንበበን ግን ሳርፕራይዝ ኮይኑ ደዊሉለይ። እንታይ ኢሉኒ ሽዑ፣ መጀመርያስ በቃ ብጣዕሚ ሓሪቐ ነይረ፣ ካባኻስ ካልእ መጽሓፍቲ እናሃጸብኩ በዚ ምምጻእኻ ግን ለካ ተረዲኡካ እዩ ኢሉኒ። ንምንታይ ብኡ መጽሓፍ ክጽሕፍ ጀሚረ? ካልእ መጽሓፍ ናይ ሊደርሺፕ ገለ ኣብ ፕሮሰስ ሕጂ እውን ኣብ ምድላው ኢና ዘለና፣ ናይ ሊደርሺፕ መጽሓፍ ንኸውጽእ ማለት እዩ። ግን ንምንታይ ብኡ ዘይጀመርካ እንተ ደኣ ኢልካኒ፣ ፋሚሊ መሰረት ናይ ሃገር ስለ ዝኾነት። ኣብ ፋሚሊ ኩሉ ነገር እዩ ፈርዩ ዝወጽእ። ቁጠባ ናይ ሃገር ብስድራ ቤት እዩ። ምዕባለ ናይ ሃገር ብስድራ ቤት እዩ። ሕማም ሃገር ሕማም ስድራ ቤት እዩ። ማለት ኣብ ሃገር ዘጋጥም ዝኾነ ይኹን ወይ ኣብ ሕብረተሰብ ዘጋጥም ወይ ኣብ ቤተ እምነት ዘጋጥም፣ ኣብ ማሕበር፣ ኣብ ቢዝነስ ዘጋጥም ኩሉ ውጽኢት ናይ ስድራ ቤት ስለ ዝኾነ ኢለ ስለ ዝኣምን እዩ። እዚ ድማ ስድራ ቤት፣ ጥዑይ ስድራ ቤታት እንድሕር ደኣ ኣልዩ፣ ምኽንያቱ ማሕበራዊ ቁመና ናይ ሓንቲ ሃገር ካብ ሰብ ይብገስ፣ እቲ ሰብ ድማ ስድራ ቤት፣ ካብ ስድራ ቤት ሕብረተሰብ፣ ካብኡ ማሕበረሰብ እንዳበለ ኣብ መርዓ ወጋሕታ እውን ኣስፊረዮ ኣለኹ ማለት እዩ። ስለዚ ሃገር ውጽኢት ናይ ስድራ ቤት ምዃና እንድሕር ደኣ ትኣምን ወይ ዝኣምን ኮይኑ ሰብ ብስድራ ቤት ክጅምር ዘለዎ። ውጽኢት ናይ ጥዑያት ስድራ ቤታት ስለ ዝኾኑ። ዝተፋትሐ፣ ዝተባእሰ፣ ማለት ዘኽተሙ ቆልዑት ወይ ብስጭት ዘለዎ ገለ ዓይነት ስድራ ቤታት እንድሕር ደኣ ኮይኑ፣ መጨረሽኡ ድማ ሕማቕ እዩ ዝኸውን ማለት እዩ። ስለዚ ስድራ ቤት ብጣዕሚ ወሳኒ ስለ ዝኾነ ኣብ ህይወት እየ እተን መጽሓፍ ብአን ክጅምር መሪጸ። And then ካብ ሰባት ድማ ከም ዝብለካ ፊድባክ ቀጥታ ረኺበ፣ ካብ ዓርከይ ወላ ማለት እዩ ዝረኸብኮ፣ ማለት ደስ ኣይበሎን። ከላ ናይ መርዓ ወዲ መርዓ ትርጉም የብሉን ገለ ኢሉኒ። ኣደይ እንድ ምስ ኣንበበን ግን ለካ ሓቅኻ ኢኻ፣ ሚስ ዝገበርናዮ መስመርኻ ርኢኻዮ ኢሉኒ ማለት እዩ። ካልእ ግን ብጣዕሚ ጽቡቕ ፊድባክ ረኺበ ካብ ህዝቢ። የመስግን፣ ካብ በዚ ኣጋጣሚ ንኩሉ ህዝቢ ብጣዕሚ የመስግን። ንዘንበበ Thank you ርእይቶ ኣክሊል ሓወይ። ንዝሃበ። So yes, thank you። ኣነ ብጣዕሚ ዝኾነ ሰብ ከንብበን ኣለዎ ኢለ ዝገልጸን መጽሓፍቲ እየን። ብፍላይ ናይ እንግሊሽ መጽሓፍቲ መዓት ኣሎ። እንተኾነ ግን ኣዝዩ ምስ መጽሓፍ ቅዱስ ንበሎ፣ ምስ ሳይንስ ንበሎ፣ ኩሉ ብሓንሳብ ኣስተኻኺሉ ወይ ድማ ኣቀራሪቡ ብናትና ቋንቋን ብናትናን ስነ ልቦናን ከዓ ክርድኣልና ዝኽእል ምዃኑ ማለት እዩ። ሕጂ ኣነ ሓደ ሓደ ግዜ እቲ ስታትስቲክስ ናይ ኣሜሪካ ናይ ኣነባብራ ገለመለ ገለ ክሪኦ ከለኹ ኮምፕሊትሊ ገሊኡ ንሕና ካይተማሃርና ዝተማሃርናዮ ብልማድ ኣሎ ዝሓለፍናዮ፣ በቃ ንሶም ከም ትምህርቲ ከም ዓብዪ ነገራት ገይሮም ዝቆፅዎ ማለት እዩ። ንኣብነት ናትና ዘይምሕላል፣ ትብዓት፣ ነገራት ብዙሕ ነገር ንሰግሮም ነገራት ኣለዉ። ብዙሕ ብሰሃራን ብሊብያን ዝሰግር ሓደ ሰብ መቸም ተራ ሰብ ኣይኮነን ክሰግሮ ዝኽእል እዚ ነገር እዚ። ሕጂ ንዕኦም ከቢድ ዝኾኑ ነገራት ንዓና ቀለልቲ ነገራት ኣለዉ ማለት እዩ። So ቀፂለ እተን መፅሓፍቲ ኣበይ ክንረኽባ ንኽእል ይብሉ ኣለዉ። ሓንቲ ንሳ ብዝያዳ ኣብቲ ሊንክ ክንጠቕሰን ኢና፣ ክንገድፈልኩም ኢና ሕራይ። ካልእ እውን ብዛዕባ እቲ ናይ ኣካዳሚ እውን ዓብዪ ኣካዳሚ ኣለኩም። ኣብዚ ኣካዳሚ ሰብ እንታይ እዩ ዝረክብ? ሓደ ሰብ ሎማዓንቲ ሲ ድሕር ኦኬ ኣኽሊሉ ክኣቱ ደልየ ወይ ከብል ደልየ እንድሕር ኢሉስ እንታይ እንታይ እዩ ዘሎ ኣብኡ? ከመይ ከመይ እዩ ክረኽቦ ዝኽእል ነዚ ነገር እዚ? ምናልባት ናይቲ መፅሓፍቲ ኣብ ናይ ተስፊት ጳውሎስ ወይ ድማ ዮናዳት.ca ዝብሉ ኣትዮም ክረኽቦ ይኽእሉ እዮም። እንድሕር ተወኪሶምና ድማ ክንሕብሮም ንኽእል ኢና፣ ኣብ ዌብሳይት ብኡ ኣትዮም ማለት እዩ። ካልእ ምስ መምህር መኮነን ተስፋይ እውን ዝርብ ልቢ መርዓ ሕጂ ተዘርጊሓ ኣላ። ብዝተፈላለየ ቦታታት ኣለዎም። ኣብ ካናዳ እንተደልዮም ናባይ ክውከሱ ይኽእሉ እዮም። ብናተይ ፌስቡክ ክሓተኑ ይኽእሉ እዮም፣ ወላ እውን ክስታይ ክገብሩ ይኽእሉ እዮም። እንድሕር ብናይ ኣብ ካልእ ሃገራት ኣብ ኣፍሪቃ ኦፍ ኮርስ ተወዲአን ኣለዋ። ሕጂ ኣብ ኣፍሪቃ እየን ተሓቲመን፣ ግን ካልኣይ ሕታም ኣብ ኢሮፕ እየን ተሓቲመን ዘለዋ። ካልእ ንዝምልከት ግን ኣብ ዝኾነ ዓይነት ዌብሳይታት ክረኽብዎ ይኽእሉ እዮም። እንድሕሪ ቸክ ገይሮም ሲ ኣብ ዌብሳይታት ክረኽብዎ ይኽእሉ እዮም። ብሓፈሻ ኣብ ኩሉ ናይ ሓበሻ ዌብሳይታት ኣብ ኩለን ኣሎ። ኣብ ናይ በዓል ተስፊት፣ ናይ በዓል ሄቨን፣ ፋና መፅሓፍቲ። ናይ ሄቨን ኣይ ቲንክ ተወዲአን ከይኮና እምበር ነይረን እየን ኣብ ናይ ሄቨን። ሕጂ ግን ርግፀኛ ኣይኮንኩን። ቸክ ገብሩ፣ እንተዘይረኺቦም ግን ክውከሱና ክእሉ እዮም። ናይ ስልጠና ዝምልከት ድማ ናይ ኣና ኢንተርናሽናል ትሬኒንግ ሰንተር ዝብል ቤት ትምህርቲ ኣብ 2019 ጀሚርና ክንምህሮ ዝፀናሕና ቤት ትምህርቲ ኣለና። ካብኡ ጀመርናዮ። ኣብዚ ቤት ትምህርቲ ድማ ኣርባዕተ ኮርስ ኣለዉ። እቲ ሓንቲ ኮርስ ዝመፅእ ዘሎ እያ ክትጅምር ሕጂ ይኮነትን። ንሳ ድማ ብልሓት ዝርርብ እያ ትበሃል። እቲ ኣርት ኦፍ ኮሚኒኬሽን ወይ ድማ ንብላ። እተን ካልኦት ሰለስተ ግን ኣቐዲመን እውን ክንምህረን ዝፀናሕና፣ ሕጂ እውን ዝቕፅላ ዘለዋ እየን። ሕጂ ኣብ ምዝገባ ኢና ዘለና። ሕጂ ሚያዝያ 30 ማለት ምዝገባ ንዓፅወሉ ክኸውን እዩ። እዚ ወርሒ እዚ ግን ናይ ምዝገባ ግዜ ኢና ዘለና። ኤኒባዲ ክምዝገብ ዝደሊ ክምዝገብ ይኽእል እዩ። ምናልባት ናብ ዌብሳይት እውን ድሕሪ ሼር ጌርካሎም ክርእይዎ ክእሉ እዮም። ኣና ኢንተርናሽናል ትሬኒንግ ሰንተር ኢሎም ድሕሪ ኣትዮም ኣብ ዌብሳይት እውን ክኸዱ ክእሉ እዮም። ኣብቲ ዌብሳይት ምስ ከዱ ኣብኡ ዝርዝር ኣለዎም፣ ብኡ ብዌብሳይት ክረኽቡና ክእሉ እዮም። እንተደልዮም ድማ ብናይ ኣመሓዳሪ ናይ ቤት ትምህርትና ዕቑቢት ዓንዱ ማለት እዩ፣ ብኡ ክረኽቡና ክእሉ እዮም፣ ክረኽብዎ ክእሉ እዮም፣ ከዘራርብዎ ክእሉ እዮም ኣመሓዳሪ ቤት ትምህርትና። ከምኡውን ዮናታን ኣሎ፣ ናይ ቲም ምሳና ማለት እዩ፣ ዮናታን ተኻሊ። ሶ ንዮናታን እውን ክሓትዎ ክእሉ እዮም። ኣብ ሶሻል ሚድያ እውን ሼር ኢልና ኣለና፣ ናቶም ስልኪ ቁፅሪ፣ ናቶም ስም፣ and then ክረኽብዎም ክእሉ እዮም። ብዋትሳፕ፣ ቴሌግራም ክረኽብዎም ክእሉ እዮም። እንድሕር ደልዮም ድማ ብዌብሳይት ድማ ክስታይ ክገብሩ ክእሉ እዮም። ኣብ ካናዳ እንተልዮም ቀጥታ ንዓይ ክድውሉለይ ይኽእሉ እዮም፣ ፀገም የብሉን። ኣብ ካልእ ዓለም እንድሕር ኣለዉ ኮይኖም ግን ንዮናታን ወይ ድማ ንዕቑቢት ዓንዱ ኣመሓዳሪ ቤት ትምህርትና ክረኽብዎም ይኽእሉ እዮም። ተወሳኺ ባዕሎም ሰርች ገይሮም ድማ ብዌብሳይትና ኣና ኢንተርናሽናል ትሬኒንግ ሰንተር ኢሎም ክረኽቡ ይኽእሉ እዮም። ምናልባት ኣብኡ እዚኣ ፅሕፍቲ ኢንተርናሽናል ሕፅሮት ቃል ፅሒፍናያ ስለ ዘለና ኣብኡ ክፅሕፍዋ ከለዉ እታ ኢንተርናሽናል ምልእቲ እንድሕር ደኣ ፅሒፎማ ዌብሳይት ከይዶም ኣብ ጎግል ክረኽብዋ ክእሉ እዮም። ስለዚ ብጎግል ሰርች ገይሮም ክረኽብዎ ክእሉ እዮም። ዝተፈላለየ ማለት። ስለዚ ኣብ መሪሕነት፣ ኣብ ርእሰ ርኽበት፣ መርዓን ምዕባይ ቆልዑትን ኣብኡ ክሳተፉ ክእሉ እዮም። ካብዚ ኮርስ እንታይ እዮም ዝረኽብዎ እንድሕር ደኣ ኢልና፣ ተጨባጢ ዝኾነ ነገር፣ ርእይቶ ጥራሕ ኣይኮነን፣ ማለት ምልከታ ጥራሕ ኣይኮነን ሒዞም ክኸዱ ንደልዮም፣ ፕራክቲካል ዝኾነ ነገር እውን ሒዞም ክኸዱ ኢና ንገብር ማለት እዩ። ምክንያቱ እቲ ኣመለኻኽታ ሓደ ምልከትኦም እንታይ ክኸውን ኣሎ፣ ኣመለኻኽታ ርእዮት ንምህር፣ ካብ ርእዮት ተበጊሱ ድማ እንታይ ኢና ንምህሮም፣ እቲ ስትራተጂ እውን ነርእዮም ኢና ማለት እዩ። እቲ ስትራተጂ ድማ ብኡ መንገዲ ድማ ክስታይ ይገብርዎ። And then ካብኡ ቀፂሎም ድማ ናብቲ ቴክኒካዊ ዝኾነ ነገራት ድማ ይሓልፉ። እዚኦም ሰለስቲኦም ካብ ርእዮት፣ ካብ ትሕተ ቅርፂ፣ ካብኡ ናብ ተግባር ዝኸይድ መንገዲ ነቶም ሰባት ክስታይ ንገብሮም ኢና ማለት እዩ። ስለዚ በዚ ዓይነት መንገዲ ክምዝገቡ በዚ ኣጋጣሚ መድረክ ክፉት ምዃኑ ንሕብር ንፈቱ ማለት እዩ። ያ፣ ታንክ ዩ። ዌብሳይት እውን ሼር ርኽበት፣ የስ፣ ዌብሳይት ኣይ ቲንክ ቁኑዕ እንድሕር ኣለኹ ንገርኒ። ኣኽሊሉ ዌብሳይት ካብዚኣ ትሪእዋ ዘለኹም ኣና ኢንተርናሽናል ትሬኒንግ ሰንተር.com ትብል። የስ፣ እዚኣ ያላትኩም እታ ሊንክ ኣብዚ ባስደልና። የስ፣ ሰዲድ ኣለኹ። ብዚ ነቲኣ ሊንክ ብዘላትኩም ክትወዝዋ ትኽእሉ ኢኹም። ኤንድ ኣጌን ኣብ ናይ ኣኽሊሉ ዌብሳይት ፌስቡክ እንድሕር ኣቲኹም እውን ክትረኽብዋ ትኽእሉ ኢኹም። ሙሉኡ ኣብኡ ኣሎ። እንተደለኹም ብቴሌፎን፣ እንተደለኹም ኣብ ዌብሳይት ኣቲኹም ባዕልኩም ረጂስተር፣ ኣውቶማቲክ ባዕሎም ረጂስተር ገብሩ ይኽእሉ እዮም፣ ራይት? ያ፣ ኣውቶማቲክ ክምዝገቡ ይኽእሉ እዮም። ሽዑ ምስ ተመዝገቡ ንሕና ናብ ክላስ ነእትዎም። ኦረዲ ከም ዝኸፈሉ ናባና ይመፃና እዩ። ዝርዝር ስሞም ገለ መፃና እዩ። እንተን ብኡ መንገዲ ድማ ናብ ክላስ ባዕልና ንሕልፎም ማለት እዩ። ናብ ክላስ ንሕና ኢና ነእትዎም። ብኡ ግን እታ ኮርስ ክስታይ ገብሮ። ሓደ ሎማዓንቲ መብዛሕትኡ ግዜ ፀቂጥና ዝዛረብናሉ ርእሰ ርኽበት እዩ ነይሩ። ብዛዕባ መሪሕነት ምናልባት እንድሕር ካሊእ መዓልቲ ዕድል ሂብካና መን እዩ መራሒ ዝበሃል ብዙሕ ነገር ኣብ መንጎ ህቡብ ሰብን ኣብ መንጎ ጸላዊ ሰብን ተሓዋዊስዎ ዘሎ፣ ፌመስ ሰብን ጸላዊ ሰብን ተሓዋዊስዎ ዘሎ፣ መን እዩ መራሒ፣ መን እዩ ጸላዊ፣ መን እዩ ፌመስ፣ ኩሉ ሕውስውስ ኢልዎ ዘሎ ግዜ ስለ ዘለና፣ ምናልባት ካልእ ግዜ እውን ብዛዕባ ናይ መሪሕነት፣ መን እዩ ሊደርሺፕ ዝበሃል፣ እንታይ እቲ ሊደርሺፕ ዝበሃል፣ እንታይ እቲ ኳሊፊኬሽን ናቱ፣ ሓደ ሊደር ኢልካ ክትፅውዖ እንድሕር ኮንካ እንታይ ከም ዘማልአ እዩ ዝብል ምናልባት ኔክስት ታይም ከነብሎ ኢና። ዋላ ካልእ እውን ብዛዕባ መርዓን መዕበያ ቆልዑትን እውን ብዛዕባኡ እውን ኣይተንከፍናዮን። I know almost 2 ሰዓት ቀሪብና ኣለና። ብዛዕባኡ እውን ሙሉእ ክላስ ክረኽቡ ይኽእሉ እዮም፣ ራይት? ብዛዕባ መሪሕነት ወይ ድማ ኣብ ሙሉእ ኩሉ ክላስ ዓውዲ ኣሎ ዘለዉ። እዩ። So ሙሉእ ክላስ ኣሎ እዩ ናይዚ። እወ። ናይዚኦም ሰለስቲኦም ሙሉእ ክላስ ክረኽቡ ይኽእሉ እዮም። ብዛዕባ ናይ መሪሕነት፣ ብዛዕባ ርእሰ ርኽበት፣ መርዓን መዕበያ ቆልዑትን ማለት እዩ። ናይ ኣርት ኦፍ ኮሚኒኬሽን ምናልባት ሶልድ ኣውት ኢልና ኣለና፣ ኣብቲ ዌብሳይት ምስ ከዱ ከይስእንዋ እሞኒ እንታይ ዳ እዚኣ ደሊናያ ከይብሉ ኣብ ኔክስት ተርሚ ኢና ምዝገባ ክንገብር። ንሱ ሕጂ ምዝገባ የለናቱ። ናይ ካልእ ወርክሾፓት እውን ኣለዉ እዮም። ኣብኡ ምስ ከዱ ወርክሾፓት ኣለዉና እዮም። ናይ ሓደ መዓልቲ፣ ናይ ክልተ መዓልቲ ገለ ማለት እዩ። ኣርባዕተ ወርክሾፕ ኣለዉ እዮም። እቶም ወርክሾፓት ኦንላይን ኮንፈረንስ ገለ ድማ ሕጂ የለውን። ንሳቶም ምናልባት ናይ ጥዕና መርዓ፣ ጥዕና ስድራ ቤታዊ ዝምድና ወይ ድማ መኣዝን ትርጉም ምንባር፣ ከምኡ ድማ መሪሕነት ዝብሉ እዮም ብትግርኛ ክንገልጾም ከለና። ስለዚ ንዕኦም ድማኒ ካብ ኣብ መስመር የለውን ሕጂ፣ ግን ሓንሳብ ምስ ኣውፃናዮም ድማ ንህዝቢ ንነግሮ ኢና እቲ ክስታይ። ግን ኣብ ሕጂ ኣብ ረጅስትሬሽን ዘለና ግን ርእሰ ርኽበት፣ መሪሕነት፣ መርዓን መዕበያ ቆልዑትን እዮም። ሰለስተ ኣዝዮም ሰፋሕቲ ዝኾኑ ኣርእስቲ እሞ ከዓ ኣብ ህይወትና ኣዝዮም ኣዝዮም ኣገደስቲ ዝኾኑ ኣርእስቲ እዮም ብናተይ ክሪኦ ከለኹ። ስለዚ ጋይስ፣ እቶም ክትመሃሩ ትደልዩ፣ ብዛዕባ ክትፈልጡ ትደልዩ ዝበልናዮ ብምሉኡ፣ ንኣኽሊሉ ከዓ ቀዳም ቀዳም ድዩ ሰንበት ሰንበት ድዩ እንዳረኸብኩም እውን ዘለኩም ሕቶታት ኣብ ዙም ፅቡቅ ነገር ላይቭ ምዃኑ ናይ ኣኽሊሉ ትምህርቲ ሓደ ካብቲ ዝፈትዎ ከዓ ላይቭ ስለ ዝኾነ ሕቶን መልሲ እናሓተትካ ዲኻ ምስቲኦም መማህርትኻ ድዮም ካልእ ዘለዉ፣ ሞር ዝርዝራት እናወሰድኩም ወይ ዘይበርሃልካ እናበርሃልኩም እውን ክትከዱ ትኽእሉ ኢኹም። ርእሰ ርኽበት፣ መሪሕነት፣ መርዓን መዕበያ ቆልዑት፣ marriage and raising of children ኣዝዮም ኣብ ህይወትና ኣገደስቲ ዝኾኑ ታሽሙ እዮም። ከምኡ እውን ናይ ኣኽሊሉ ፌስቡክ ኣቲን ኩላኹም ትፈልጡ ትኽእሉ ኢኹም። ዘይኮይኑ ኣኽሊሉ ተኻሊ ኢልኩም ድሕር ኣቲኹም ክትረኽብዎ ትኽእሉ ኢኹም። ኣብ እዚ ዩቱብ ከዓ ኣብዚ ኤሪ ኢንቨስቲንግ ከዓ ሸር በልዎ ናብ ካልኦት ሰባት ምእንታን ክበፅሕ። እቶም ምናልባት ንዓኻ እንድሕር ዘይጠቂምኩም ሎማዓንቲ ንኻልኦት ሰባት ክጠቕሞም ስለ ዝኽእል ማለት እዩ። ስለዚ ከምዚ እናበልና፣ ርግፀኛ ብዙሓት ሰባት ኣብዚ ሕቶ ከም ዘለኩም፣ ኣኽሊሉ ምናልባት ኣብዚኣ ቻት እንድሕር ፍቓደኛ ኮንካ ቴሌፎንካ ትገድፋ፣ that would be good። እንድሕር ዘይኮይኑ ግን ሽግር የብሉን፣ በቲ ፌስቡክ ክረኽቡኻ ይኽእሉ እዮም ማለት እዩ። ያ፣ ፀገም የለን። ገድፈሎም ይኽእል እየ፣ ፀገም የለን። ኦኬ፣ ገድፋ ኣብዚኣ። ክገድፈልካ ክእል እየ። ካላስ ኣብዚኣ እንድሕር ገዲፍካያ፣ ብቐጥታ ሰባት ክረኽቡኻ ይኽእሉ ወይ ከዓ ኣብዚኣ ታግ ክገብራ ክእል የለን፣ ፀገም የብሉን እንተዘይኮይኑ። ሰይደልካ ኣለኹ። ፐርፌክት። ኦኬ፣ ፅቡቅ እዩ። ኦኬ፣ እዚኣ ንለት ኣብዚኣ ኣኽሊሉ። ጋይስ፣ ናይ ኣኽሊሉ እንተደሊኹም ኣብቲ ዌብሳይት እተው፣ ቴሌፎን ናይ ኣኽሊሉ እውን እዚኣ ንለትኩም፣ እዚኣ ቴሌፎን ኣብዚ ገይራ ዘለኹ፣ እዚኣ ሓቀይ ምሽ? 30 ትውድእ? ያ፣ ያ። የስ፣ የስ። ትኽክል ኣላ። ስለዚ እዚኣ እታ ቴሌፎን እያ እዚኣ። ከምኡ እውን ኣብ ዌብሳይት ኣብቲ ኣና ኢንተርናሽናል ትብል ዌብሳይት እውን እተው ዘለኩም ነገራት ማለት እዩ። ካልእ ኣኪላ ሓወይ፣ ትህቦ ምኽርታት ወይ ትህቦ ሓሳባት እንድሕር ኣሎ ኮይኑ ወይ ድማ ነቲ ትምህርትታት ክረኽብሉ ዝኽእሉ ኣገባባት ካሊእ እንድሕር ኣሎ ኮይኑ፣ ወርክሾፓት ድዩ ወይ ካሊእ ዝኾነ ኢቨንት ድዩ ወይ ዩቱብ ቻነል ድዩ እንድሕር ኣሎ ኮይኑ ከዓ እንድሕር ነጊርካና እውን ዝበለፀ ነይሩ ማለት እዩ። ዝኾነ ወርክሾፓት ኣለካ ድዩ ዝወሃብ? ምክንያቱ ገለገለ ሰባት ምናልባት እቶም ወርክሾፓት ይኽእል ሓፀርቲ። ያ። እቶም ወርክሾፓት ኦልረዲ ሕጂ ራናይንግ ማለት ሕጂ ነተግብሮም የለናን ማለት፣ ሕጂ ኣብቶም ካልኦት ኢና ረጅስተር ጌርና ዘለና። ኣብ ኔክስት ግን ኣለዉ እዮም እቶም ወርክሾፓት፣ ብዛዕባ ማሬጅ ክሊኒክ ወርክሾፕስ ዝብሉ፣ ፓረንቲንግ ክሊኒክ ወርክሾፕስ ዝብሉ and then ሊደርሺፕ ኮንፈረንስ ዝብሉ ገለታት ኣዳሊናዮም ኣለና። And then ኣብ ሬዲ ዝኾንናሉ ድማ ኣብ ፌስቡክ ናተይ ወላ ኣብ ናይ ኣመሓዳሪ ቤት ትምህርትና ክስታይ ክገብሮ እዩ፣ ከወዓውዖ እዩ። ወላ እውን እቶም ካልኦት መሳርሕቲ ቲም እውን ከወዓውዕዎ እዮም፣ ቲም ኣለዉና። So ንሶም እውን ከወዓውዕዎ እዮም። So ብኸምኡ መንገዲ ክበፅሑና ክርእይዎ ወይ ድማ ክሳተፉ ይኽእሉ እዮም። ሕጂ ግን ኣብዚ ሕጂ ግዜ ግን ናይቲኦም ሰለስተ ኮርስ ምዝገባ ጥራሕ ኢና ሒዝና ዘለና። ስለዚ እቲ ምዝገባ ካብ ዝሓፀር ግዜ ክዕፆ ድዩ ዋላ ይቕፅል እዩ? ክሳብ መዓዝ ዘሎ እቲ ምዝገባ እሞ ጋይስ? I think ዕለት 30 ግድን ክንዓጹ ኢና። ስለዚ ዕለት 30 ወዲና ድሕሩ ክላስ ኢና ነጅምር፣ ሬጉላር ዝኾነ ክላስ። ክሳብ ዕለት 30 ነቶም ተመዝጊቦም ዝጸንሑ ሓበሬታታት ምሃብ እዩ። እቶም ሓበሬታታት ድማ ካብ ዝመጽእ ዘሎ ሰሙን ጀሚርና እንታይ መጽሓፍ ገዝኡ ከም ዘለዎም፣ ክላስ ከመይ ክኸውን ከም ዘለዎ፣ ሰዓታት ናይቲ ክላስ፣ ምኽንያቱ ከምቲ ዓንተቦ ቀዲምካ ዝበልካዮ ላይቭ ስለ ንህቦ እቲ ክላስ ቀጥታ ምስ መምህር ኢንተርኣክት እናገበሩ ሕቶ እናሓተቱ ካብ ደቂ ክላሶም ሕቶ ክሰምዑ ከለዉ ሕቶኦም ክኸውን ይኽእል እዩ፣ ዘይረኣይዎ ኣንግል እናረኣዩ ዲስካስ ዝገብርሉ መድረኽ ስለ ዝኾነ እቲ ናይ ምምሃር ምስትምሃርን እቲ ናይ መጻሕፍቲ ናይ ሰዓታት ገለመለ ወላ እቲ ዙም ኣበይ ከም ንሰደሎም እንታይ ከም እንገብሮም ንሕብረሎም መድረኽ እዩ ዝኸውን ማለት እዩ። ካብ ዕለት 30 ግን ምዝገባ ኣይንቅበልን ኢና። ፕሊስ ጋይስ፣ ምናልባት ንዓኹም እንድሕር ዘይጠቒሙኩም፣ እንድሕር ተማሂርኩም ቅድሚ ሕጂ ኮይንኩም ንኻልኦት ሰባት እውን ክጠቕሞም ስለ ዝኽእል ኣብዚ ዘለኹም ኩላኹም እንድሕር ሓደ ሰብ እንድሕር ኣብ ዩቱብ ድዩ ኣብ ፌስቡክ ድዩ ወሲዱ እቲኣ ሊንክ እንድሕር ሸር ኢልዋ ናብ ብዙሓት ሰባት ክትበጽሕ ትኽእል እሞ እቲኦም ዘይበጽሕዎም ኣሕዋትና ኸዓ ወይ ከዓ ክመሃሩ ዝደልዩ ኣሕዋትና ክመሃሩሉን ክጥቀሙሉን ይኽእሉ ማለት እዩ። ስለዚ እቲ ዕድል ንሓንቲ ወርሒ ስለ ዘላ ኣብዚኣ ወርሒ እዚኣ ክምዝገቡ ስለ ዘለዎም ከይተዓጸወት ከላ ናብ ብዙሓት ሰባት ሸር እንድሕር ገርኩሞ that would be awesome and thank you for sharing። ኩላኹም እቲኦም ሸር ትገብሩ ዘለኹም፣ እቲኦም ሳብስክራይብ ትገብሩ ዘለኹም፣ እቶም ላይክ እናገበርኩም ድዩ እቶም ኮመንት እናጻሓፍኩም ተተባብዑና ኸዓ ኩሉ ግዜ ሓደ ካብቲ ሓይሊ ዝኾነና ማለት እዩ። ኣነ ብነብሰይ ሓይሊ ዝኾነኒ ማለት እዩ። ሓደ ሓደ ግዜ እንድሕር ትምህሮ ሰብ ዘየሎ ኮይኑ እንታይ ክትገብር ትመጽእ ወይ ዝሰምዕ ሰብ እንድሕር ዘየሎ ኮይኑ እንታይ ክትገብር ትመጽእ ማለት። ስለዚ ኣብ ዘለኹም ግን ኩሉ ግዜ ስለቲ ትህቡና ደገፍን ምትብባዕን ከዓ ናይ ኩሉ ግዜ ምስጋናይ ክብ ዝበለ ማለት እዩ። ኣኪል ሓወይ ኣብ መወዳእታ ምናልባት ካብቲ ዝመደብክዎ ግዜ ንላዕሊ ዳርጋ ሒዘካ ኣለኹ። 4 ደቂቃ እየን ዘለዋና፣ 2 ሰዓት ልክዕ ንዓጽዋ ኢና። ስለዚ እንድሕር ትብሎ እንተሃሊካ ኮይኑ ወይ ድማ ናይ መወዳእታ ምኽሪ ትህበና እንተሃሊካ ኮይኑ ብኣ ጌርና ክንዛዝም። ታንክ ዩ ማእከል ሓወይ ንዝሃብካኒ ዕድል። ንኩሎም ምሳና ዘምሰዩ ኣሕዋት ድማ ኣዝየ የመስግን። ምኽንያቱ ንምንታይ ዘመስግኖም ድማ ብሱላት ሰባት ምዃኖም ዘርኢ ሓደ ክብሪ ሂቦምና እሞ እቲ ክብሪ ከዓ ንሰብ ጽን ኢልካ ምስማዕ ናይ መጀመርያ እንተን ክጠቅም ይኽእል እዩ ንዓና ኣብ ህይወትና ኢሎም ግዜኦም ምሳና ስለ ዘሕለፉ የመስግን። ንኩሎም ፋሚሊ ናይ ኤሪ ኢንቨስቲንግ ማለት እዩ ኣብ ፌስቡክ፣ ኣብ ዩቲዩብ፣ ኣብ ቲክቶክ ኣብ ኩሉ ዘለዉ። ካብኡ ቀጺለ ድማ ንዓኻ እውን ከመስግነካ እፈቱ። ምኽንያቱ እቲ ዝዓበየ መድረኽ ሰብ ከዳልወልካ ዝኽእል ናይ ንቕሓት መድረኽ እዩ እሞኒ ፍልጠት ምሃብ ብጣዕሚ ብጣዕሚ ዝበለጸ ነገር ስለ ዝኾነ ነዚ ዓይነት መድረኽ ስለ ዝኸፈትካ ብስም ቤት ትምህርትና ኣና ኢንተርናሽናል ትሬኒንግ ሰንተር መሳርሕተይ ብገዛእ ርእሰይ ናይ ኩሉ ክነመስግነካ ንፈቱ። ታንክ ዩ ማእከል ሓወይ። ንኩሉ ሰብ በዚ ኣጋጣሚ ከዘኻኽሮ ዝፈቲ ግን ኩሉ ዘተግብሮ ኩሉ ግዜ ኣብ ፍልጠት ክርከብ። ፍልጠት እንድሕር ደኣ ኣሎ ኩሉ ለውጢ ኣሎ። ናይ ሃገር ለውጢ ክመጽእ ይኽእል እዩ ካብ ፍልጠት፣ ናይ ስድራ ቤት ለውጢ ክመጽእ ይኽእል እዩ፣ ኣብ ናይ ቢዝነስ ክመጽእ ይኽእል እዩ፣ ኣብ ናይ ህይወት ኣነባብራ ኣብ ዝተፈላለየ መድረኻት ማለት። ስለዚ እዚኦም እንድሕር ደኣ ተኸቲልና ናይ ፍልጠት መስርሕ፣ ምኽንያቱ ንቕሓት ብገዛእ ርእሱ ሪዋርድ ኣለዎ እዩ። ኣብኡ እንድሕር ደኣ ተረኺብና ድማ ጽባሕ ንግሆ ዝበለጸ መድረኽ ክነስተማቕር ኢና ብሓባር ኢለ ይኣምን ማለት እዩ። የቐንየለይ። ታንክ ዩ ኣኪል ሓወይ። ስለዚ ደጊመ ከዘኻኽረኩም ዝደሊ ሓንቲ ወርሒ ኣትሪፍዋ ዘሎ ካብ ሎማዓንቲ ክምዝገቡ ይኽእሉ እዮም፣ ራይት? ካብ ሎማዓንቲ። ያ፣ ምዝገባ ኦረዲ ክሳብ 30 40 ሰባት ከማን ተመዝጊቦም ኣለዉ ጀነራል። ድሮ ምዝገባ ኢና ዘለና ሕጂ። ጽቡቕ። ስለዚ ኣብዚ ሓጻር ግዜ ስለ ዘላ ፕሊስ ናብ ኩሎም ሸር ግበርዎ፣ ከምኡ እውን ሰባት ካልኦት ክጥቀምሉ። ኣነ እውን ኣኪል ሓወይ ስለቲ ኩሉ ተመኩሮኻን ግዜኻን ዓቕምኻን ዘለካን ካይበቐካ ነዚኦም ተኸታተልቲ ወይ ድማ ነዚ ቻነል ቫልዩ ክትህብ ወይ ድማ ዋጋ ክትውስኸሉ ዝመጻኻ ስለቲ ኩሉ ዝገበርካልና ብዙሕ የመስግን ብስመይን ብስም ኩሎም ተኸታተልቲ። And I hope ኩለኹም ካብ ዘለኹም ኩሉ ግዜ ዝብሎ ነገር ሓደ ነገር ኣሎ መትከለይ ማለት እዩ። ናተይ ትምህርቲ ዘቕርቦ ንዝኾነ ሰብ ምናልባት ንኩሉ ሰብ ደይ ክጠቅም ይኽእል እዩ፣ ግን ንዝኾነ ይኹን ፍጡር ግን ከም ዘይጎድእ ግን ይኣምን እየ ማለት እዩ። ስለዚ ርግጸኛ መብዛሕትኹም ጠቒምኩም ክኸውን ይኽእል እዩ። ካብ ኣኽሊሉ ብዙሕ ነገር ተማሂርኩም ክትኮኑ ትኽእሉ ኢኹም። እቶም ዘይተማሃርኩም ኣነ እኳ ብነብሰይ እንድሕር ሪኢኹማ ኩሉ ግዜ ኖት ክሕዝ ጸኒሐ ኣለኹ ማለት እዩ። ስለዚ it's always good ኖት ክትሕዝ ማለት እዩ። ሓደ ሓደ ግዜ ትም ኢልና ብዋዛ ጥራይ እንድሕር ንሪኦ ኸይና ክንመሃር ኣይንኽእልና ማለት እዩ። እንታይ ዝበሃል ዘረባ ኣሎ? መጀመርታ ተመሃር እንታይ ከም ትመሃር፣ ከመይ ከም ትመሃር፣ ዳሕራይ ተመሃር እንታይ ከም ትመሃር። ሕጂ ከመይ ጌርካ ከም ትመሃር ተዘይፈሊጥካ እንታይ ትመሃር ክትፈልጥ ኣይትኽእልን ኢኻ። ወላ እውን እንተፈሊጥካዮ እንታይ ከም ትመሃር ወላ ሓንቲ ትርጉም ኣይክህልዎን እዩ። ምክንያቱ ኣይክትሕዞን ኢኻ፣ ኣይክተብሎን ኢኻ ማለት እዩ። ስለዚ ብዝተኻእለኩም ኩላኹም ነዚ ቪድዮ ደጋጊምኩም ስምዕዎ፣ ምናልባት ናይ ኣኽሊሉ ደጋጊምኩም ስምዕዎ፣ ከምኡ እውን ኣቲኹም ኣብቲ ናቱ ክላስ እውን ክትመሃሩ ንኩላኹም የተባብዕ። ናይ ኤሪ ኢንቨስቲንግ ኣብ ዩቱብ ኣየምፃኻን ኣለኻ፣ ዩቱብ ይሓምዮ ኣለኹ። እዚኣ ንፅበዮ ኣለና ኣብ ቀረባ ግዜ ከፍተልና። ሎማዓንቲ ኣብ ቅድሚ ኩሉ ሰብ ክነግረኩም ብዙሕ ግዜ ነጊርና ኢና፣ ግን ሆፕፉሊ ኣብ ቀረባ ግዜ ዩቱብ ከምፃልና ክንፅበዮ ኢና። ተዘይከይኑ ግን ኣብዚኣ ወወጢጥና ክነምፅኦ ኢና ማለት እዩ። ስለዚ ኣነ እውን ብዙሕ የመስግን ኣኪሉ ሓወይ፣ ኩላኹም ክቡራት ተኸታተልቲ ስለቲ ኣብ ዓለም ዝኸበረ ነገር፣ ፕሪሸስ ዝኾነ ነገር ኣብ ዓለም ግዜኹም ሰዊእኹም 2 ሰዓት ምሉእ ካብ ህይወትኩም ስለ ዝሃብኩምና ብዙሕ ነመስግን። ተስፋ ይገብር ከዓ ንእሽቶ ነገር ተማሂርኩም ክትኮኑ። ተጠቒመኩም ከም ኩሉ ግዜ ናብ ኩሉ ሰባት ሸር ግበርዎ። ኣኽሊሉ ሓወይ ኣብ ቀፃሊ ኣለና። Thank you so much። ሰላም መዓልቲ። ኣዝየ የመስግን። Thank you, thank you ማእከል ሓወይ፣ ብሉፅ ኢኻ። Thank you ኩልኩም ተኸታተልትና ከዓኒ። Thank you ኣኪሉ ሓወይ።